ኣድሓኖም ናምበር 1፣ መዓረግ ሃይለ ናምበር 2፣ ተስፉ ተኽለጼን ናምበር 3፣ ኤደን እንድርያስ ናምበር 4፣ በረኸት ተወልደ ናምበር 5፣ ኣምለሰት ክፍሎም ናምበር 6፣ ኣረይ ዘርጋብር ናምበር 7፣ ሰብተን ኤደን ናምበር 8፣ ወዲ ኪዳነ ናምበር 9፣ ተስፋልደት ባይረ ናምበር 10፣ መድሓነ ሃይለ፣ እስያስ ኣብርሃ፣ ተስፊት ኣሚነ፣ ናደው እዙ፣ ሚርያም ካሕሳይ፣ ጂዲ ጂዲ፣ ወይኒ ኣስራት፣ እስያስ ስዮም፣ ዮሴፍ ወልዳይ። ብሓፈሻ ብምሉእኹም ንጉስ ጫካ፣ ምስግና፣ ሓጎስ ሃብተ፣ እንድዮ ጌ፣ ሳባ ሳቢና፣ ተስፋ ማርያም መርቆስ፣ መድሓነ ሃይለ፣ እስጢፋኖስ ግርማይ፣ የማነ በርሄ፣ ተስፋልደት ባይረ፣ ኣቶ ብርሃን ቀላቲ። ሓፈሻ ብምልእኹም ሰላም። ሼር ኤንድ ኢንቫይት ግበርዎ፣ ግዜኹም ቁጥብ። ሼር ኤንድ ኢንቫይት። ናበይ ድሕር ድሕሪ ኣበይ ኣበይ? ዮዲት ዮዲት ዓንዳይ ኣስራት፣ ኣብርሀት ረዘነ፣ ወጋሕታ ግብፃዊ፣ ሞጎስ ግርማይ፣ በረኸት ተወልደ፣ ገብረ ሚካኤል ዕርዲ ጀጋኑ፣ ወዲ ቀሺ ቀሺ፣ ወዲ ጎንጨ፣ ማይክ ሃይለ፣ እስጢፋኖስ ግርማይ፣ ዩኤን ሳበር፣ ሃብቶም ወዲ ሓበላ፣ ኩልኹም ካብ ላዕሊ ስጋዕ ታሕቲ ሰላም ሰላም ብሓበራ። ሼር ኤንድ ኢንቫይት። መፀኩም ኮብራ፣ ትካሎ ጎመራ፣ በሊሕ ጭመራ፣ ዋርሳይ ጎመራ። ኤርትራ ዝፀመኮ የዕረ፣ በሊልካ ሓቅነት ሳዕረ። ኖ፣ ኖ፣ ኖ። ቶም ትድውሉ ዘለኹም ኣይፍቀድን እዩ። ፕሊዝ፣ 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 ፕሊዝ። ካቮሊ፣ ኣታቶም ትድውሉ ዘለኹም ስነ ስርዓት ግበሩ። ስነ ስርዓት፣ ስነ ስርዓት። እንታይ ኢና ጌርናኩም? ፕሊዝ። ሽቱቢታት። ብሎክ ክገብር እየ ሕጂ። ኣነ ነግር ኣለኹ። ብሎክ ክገብረኩም እየ፣ ብሎክ። ብሎክ ክገብር እየ። ኣብዛ ሕጂ። ሕጂ ዝደወለለይ ኣነ ኣየናሕስን እየ፣ ነግረኩም ኣለኹ። ወስደካ እየ። ዳዕቢ ሰኺራ፣ ጸሓርኩኹም በለት፣ ዝራ ጨሚራ፣ ሳሬት ሓሪቓቶ፣ ንሕጂ ታሲራ፣ ንህቢ ኸሚልዎ፣ ንፈጣሕ እንጀራ፣ እቶም ብዙሓት ኣስማት፣ ኣቃጽሮም ኮብራ፣ ሃላይ ዝርዕቆ፣ ንኽብሪ ኤሪትራ። መጻኩም ኮብራ፣ ድካዮ ኣውራ፣ በሊሕ ጭማራ፣ ዋርሳይ ጎመራ። ንዓበል፣ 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 ንዓ፣ ንዓ፣ ደንጒካ፣ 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 ሓቅኻ፣ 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 ሓቅኻ። ክእትወካ እዩ። ምድሪ እንተንቀጥቀጠ፣ እንተተናወጸ፣ ኣሕመድ መሓመድ ኤንዲ ቴዲ ሮዚ ዳይናዞር ተመጸ፣ ኣብ ዓንኬል። ኣሎ ጅግና ህዝቢ፣ ጸኑዕ ዝረገጸ፣ ዋልታ ሓድነትና፣ ዘይስበር ዘይግጸ፣ ኣሎ ካሎ ዋርሳይ፣ እምባ ዝፈለጸ፣ እሳተ ጎመራ፣ ካብ ኣኽራን ዝወጸ፣ ጎመራ። ኮብራ። ኮብራ። ወጸኩም ኮብራ። ራይ። ሼር ኤንድ ኢንቫይት በልዎም። ኣሃ። ኣሃ። ከምኡ ዲኻ? ሓደ ግዜ ንሪእተወካ። ባዕልኻ መጺኻ፣ ባዕልኻ መጺኻ። ሕራይ። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ምውሳን ድማ ክቡር መሰል ኣለዎ። ሕራይ። መጀመርያ መደብና መደብ ደቂ ሓደ ልቢ ከምቲ ልሙድ ከመይ ውዒልኩም፣ ከመይ ኣምሲኹም? ሰላም ከም ትብሉኒ ዋላ እኳ ሓንቲ መዓልቲ ክንዲ ፍረ ኣድሪ ትኸውን እውን ተጠራጢረ ኣይፈልጥን። እቲ ንምንታይ እንተኢልኩምኒ ሰላም ዝዘርእ ህዝቢ እንኮ ኣብ ዓለምና ህዝብና ህዝቢ ኤርትራ ስለ ዝኾነ ሰላም ክንዘርእ ኣብ ዘለናዮ ኸዓ ግድን ባህሪ እዩ። ስለዚ ኣነ ኩሉ ግዜ ከምቲ ድብሎ ግን ከመይ ውዒልኩም፣ ከመይ ሓዲርኩም፣ ከመይ ቀኒኹም ክብል ግድን ስለ ዝኾነ ሰላም ከም ትብሉኒ ግን ኣይጠራጠርን። ሕራይ እምበዓር ሎሚ ምሸት ኣርእስትና ምናልባት ሎማዓንቲ ዓርቢ እዩ። መደብና ኩሉ ግዜ ዓርቢ መደብ ምዝንጋዕ እዩ። ምዝንጋዕ ግዜ እንተረኺብና ኩሉ ግዜ እንታይ እዩ ቀዳምነት ክመሓላለፍ ዝግብኦ ስለ ንብል እቲ ቀዳምነት ሎማዓንቲ ክመሓላለፍ ዝደለኽዎ ነገር ግን ሓደ ህፁፅ ዘድልዮ ኣወንታዊ ወይ እውን ኣሉታዊ እንድሕር ኣብ ቅድሜኻ ጸኒሕካ ወይ እውን እንተሪእኻ ብኸመይ ከቕርቦ እየ እንታይ ኮነ ሓይሽ ትብል ስለ ዝኾነ ሕጂ ኩሉ ግዜ ኣርእስቲ ናይ ሎሚ ምሸት እቲ ምዝንጋዕ ግዜ እንተርኪብና ክንዘናጋዕ ተዘይኮይነ ግን ካልእ መዓልቲ እውን ስለ ዘለና ቀዳምነት ዝሰራዕኽዋ ግን ኮሓልትና መሲለን መንቆርቲ መራሕቲ ዓለምና ኣብ ኣህጉር ኣፍሪቃ ዝጥቀማሉ ሜላታት እንታይ ይመስል? ምክንያቱ ኮሓልትኻ እየን ዝመስላ፣ መንቆርትኻ እየን ግን። ምክንያቱ እዘን መራሕቲ ዓለምና ንብለን ዘለና፣ እዚ ንሪኦ ዘለና ስቴርሶ ናይ ዓለም፣ እዘን ሓያላት ንብለን ዘለና ብማሕበር ይኹን ብግሩፕ ተወዲበን ነዛ ንሪኣ ዘለና ናይ ደሴት ሰላም እግዚኣብሄር ዝፈጠራ ግን ንሳቶም ናይ ኩናት፣ ናይ ሓዊ፣ ናይ ቅትለት፣ ናይ መሓረድቲ ገይሮማ ዘለዉ እንኮ መን እዮም? መራሕቲ ዓለምና እዮም። ስለዚ እዚኦም እንታይ እዮም ግን ዝመስሉ? ቅድም ኮሓልቲ፣ ኮሓልቲ መሲሎም ግን እንታይ እዮም? መንቆርቲ። እዚ ዝጥቀሙሉ ሜላታት ግን እንታይ ይመስል ንሎም ምሸት? እቲ መደብና መደብ ደቂ ሓደ ልቢ ኩሉ ግዜ ከምቲ ኩሉ ግዜ ንብሎ ቅድም እቲ መድረኽ ንዓኹም እዩ። ዝጥቀሙሉ ሜላታት ኣብ ኣህጉር ኣፍሪቃ እንታይ ኮን ይመስል? ኩሉ ግዜ እቲ ቀዳማይ ቻርጅ ንዓኹም ስለ ዝኾነ ኣነ ከዓ ብደይ ቻርጅ ስለ ዘይሰርሕ እቲ ቀዳማይ ንዓኹም እየ፣ ግን ምድዋል ኣይፍቀድን እዩ። ነፍሲ ወከፍ ግን ኣነ ሓንቲ ነገር ክለዋበኩም፣ ካብ ብሎክ ትኾኑ እቶም ትፃረፉ እንተገደፍኩም ሓይሽ፣ እንተሰማዕኹም ግን ፅቡቕ እዩ። እዚ መደብና መደብ ደቂ ሓደ ልቢ ንብሙሉእና ዝጥርንፉን ስለ ዝኾነ ዝኣነ ደዮ ዝኣነ እየ ድብል ዝሃለኻ ሃሎ ኣብዚ ብዘይገድስ። ንሕና ግን ብዛዕባ ኣህጉር ኣፍሪቃ ንዛረብ ስለ ዘለና እተን ንሪአን ዘለና ስቴርሶ ናይ ዓለም ኮሓልትና መሲለን መንቆርትና ግን ዝጥቀማሉ ሜላታት እንታይ ይመስል? እዚ ሜላታት እዚ ሕጂ ኩሉ ግዜ ሃብታም ተመክሮ ዘለኩም ቅድም ንዓኹም ክበኩም ስለ ዝደሊ ቅድም ንዓኹም ከዓ ክበኩም እየ። ስለዚ ርእይቶኹም ኣፍስሱ። ክሳብ ሃይ ትብሉኒ ግን ሙዚቃ እዚኣ ንገዛ ርእሳ እውን ህዝቢ ንምግዛእ ዝቐርብ ዝኾነ ምክንያት ተልእኾ እሞ ሃይ በሉኒ ጥራይ። ካብዛ ሕጂ ደላ ግን ብዙሕ ኣሎ ዘይተነበበ። ህዝብን ሰማይ ተተላበ፣ ከም ዓይኒ መርፍእ ኩሉ ተጸበበ። ኣርጎ ተብሎ። ሓጢስካ ናይ ኩሉ መፍትሕ ናትካ ጨቢጥካ፣ ተጋዳላይ ዝብሎኻይ እንታይ እዩ ክብለካይ? ምድርን ሰማይን እንተተላበበ፣ ከም ዓይኒ መርፍእ ኩሉ ተጸበበ። ኣድኡ ተብሎ ሓቂ ተጠቂስካ፣ ናይ ኩሉ መፍትሕ ናትካ ጨቢጥካ፣ ተጋዳላይ ዝብሎኻይ እንታይ እዩ ክብለካይ? ከም ወዲ ኣራዊት መሮርካ ትቕመጥ፣ ልዕሊ 20 ዓመት ብረትካ ትቕመጥ። መንኩበይ ርብሪቡ ወጺእካ ኣይፈልጥ፣ ትኣምን ብርሕኻ ኣይፈልጥ። ከም ትዕወት ትኣምን መሊስካ ትሓንን። ብትዕቢት ዓዊሮም ቡምባ ረሲዎም፣ ከም ወራዶ መርዓ ሆና ኣቦ መፅዮም፣ ክሓኩኻ ፍጹም ካብ ናይ ዓለም፣ ክሓኩኻ እምበር ካብ ናይ ዓለም። ክገድፉኻ ካብ ርሑቕ ወይሎም፣ ፋይዳ ይብሎም ሓናኒ ሓቂ ወሳኒ። ክገድፉና ካብ ርሑቕ ወይሎም፣ ፋይዳ ይብሎም ሓናኒ ሓቂ ወሳኒ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ ተጸበበ። ኣድኡ ተብሎ ሓቂ ፈንቲስካ፣ ናይ ኩሉ መፍትሕ ናትካ ጨቢጥካ፣ ተጋዳላይ ዝብሎኻይ እንታይ እዩ ክብለካይ? ኣየናይ ህቡር እዩ መዝገብካ ዝጥሕስ፣ ብቀይሕ ኣምላኻን ትርኮ ክላሓስ፣ ጀነራላት ሶቭየት ኣቢልካ ይታንታነን፣ ናይ ክረምሊን ጌታዮ፣ ውስጥ ናይ ክረምሊን ጌታዮ ሲለኒ፣ ዋጋ ናይ ኩሉ ነዊሕ ተጋድሎ፣ ካሕሳ ናይ ኩሉ ሓፋሽ ተጋድሎ፣ ኣብ ሻኻ ሓርነት ትሕምበለላ፣ ራህዋ ትፈተላ ጽቡቕ መዓልትና። ራህዋ ንኸፍተላ ሓንቲ መዓልትላ። ራህዋ ትፈተላ ሓንቲ መዓልትላ። ክገድፉኻ ካብ ርሑቕ ወዮም፣ ፋይዳ ይብሉን ምልኩ ሓናኒ ሓቂ ወሳኒ። ክገድፉና ካብ ርሑቕ ወዮም፣ ፋይዳ ይብሉን ምልኩ ሓናኒ ሓቂ ወሳኒ። ሕራይ እምበኣር፣ ከምቲ ልሙድ ኩሉ ግዜ ሃይ በሉኒ ኢኹም። መስመር ንዓኹም ክበኩም እየ። ሃይ ዝበልኩም እውን ኣለኹም መስለኒ እንተዘይተጋግየ። ሕራይ፣ ናብኡ ክሕልፈኩም እየ። ኦኬ። ዋህለሉ፣ ዋህለሉ ቁርጠይ። ኣብ መንገዲ ዝብል ተልእኾ ኣለዋ። ሰውራ ናይ ሓፋሽ። ኣርዑት ናይ መግዛእቲ። ካብ ትጽቢት ሓፋሽ። መንጢሎም ኮለስቲ። ይጸበይዎ ደኣ ናይ ሓዘኖም መዓልቲ። ብዘየገድስ ኣባይቲ ውላድና ኣብ ዝተናውሐን መሪርን ቃልስና ሓይሊ ጸላኢ ኣብ ስሩዕ ሓዳሽ ኤሪትራ ክንሃንጽ ብደምና። ወይለኻ ጸጋ። ራይ፣ ኦኬ። ደሓን እቶም ሃይ ትብሉ ዘለኹም፣ ዕድል ክህበኩም እየ። ናብ መደብና ክንሰግር ኢና። ደሓር ከስምዓኩም እየ፣ ደሓን ጸገም የለን። ኣለና ሓደ ሓደ ሙዚቃታት። ኦኬ። ዓወት ንሓፋሽ። ዓወት ንኤሪትርያ፣ ሶሪ። ዓወት ንኤሪትርያ። ሰላም ዓወት። መርሓባ። መርሓባ፣ ከመይ ውዒልካ ዓወት? ሓንቲ ኸን ይኹን። ግርም፣ ግርም፣ ግርም። መስመር ዘለኹም። ክንደይ እኳ ደኣ፣ ክንደይ እኳ ደኣ፣ 300 ካብ 100 ኢሎም እናወሰኸ እዩ ዝኸይድ ዘሎ። ከምኡ ክኸውን ኢና ንደሊ። ሕራይ፣ እንታይ ትብለና ኣብዚ ናይ ሎሚ ምሸት ኣርእስትና? ናይ ሎሚ ምሸት ኣርእስትና ኳሓልቲ ክመስሉ ኣንቆርቲ እንድያ ትብል? እወ፣ እወ፣ ኳሓልቲ መሲለን መንቆርቲ መራሕቲ ናይ ዓለምና ዝጥቀማሉ ሜላታት ኣብ ልዕሊ ኣህጉር ኣፍሪቃ እንታይ ይመስል? ሕጂ፣ ብጣዕሚ ጽብቕቲ እያ እዚኣ ኣርእስቲ። ሕጂ ኣብቲ ፈለማ ሃገራት ኣፍሪቃ፣ ብቀደመን ኣፍሪቃ ምስ ዘቆርጻ እንድየን፣ ብመሰረቱ ኣብቲ ብወግዒ ዝኣትዋን ኣፍሪቃ ኣብ ድሕሪ ናይ በርሊን ኮንፈረንስ 1884፣ ንኣፍሪቃ ብኣካል መጺአን፣ ሃብታን ጉልበታን ንክጉሕጉሓ እየን ኣትየን። ደሓር፣ ኣብ ዝነበረ ካልኣይ ኲናት ዓለም ምስ ተዛዘመ፣ እተን ሓያላት ኮይነን ዝወጻ ንዐአን መሳርሒ ዝኾነን፣ ውድብ ሕቡራት ሃገራት ብ1945 እየን ዘቑማ። እዚ ዝተቖመ ውድብ ሕቡራት ሃገራት ንሃገራት ዘይኮነ፣ ነተን ሽዑ ሓያላት ኮይነን ዝወጻ ሃገራት ዝጠቅም እዩ። ስለዚ ኣብዚ ግዜ እዚ ንኣምሰሉ ንሃገራት ኣፍሪቃ ንምምልአን፣ ገሊአን ካብቲ ገዛ እዚአን፣ ገሊአን ካብቲ ገዛ እዚአን ናጽነተን ክህባ እየን ጀሚሩ። እወ። እዚ ግን ብምሉኡ ኣብ ትሕቲ ቁጽጽረን እዩ። ብፍላይ ኣብቲ ዝተገበረ ናይ 1945 ኮንፈረንሳት ብዙሕ እዩ። ንኤርትራ ሕጂ እዛ መጺእካ ንኤርትራ ንኢትዮጵያ ክትህብኣ ዝውስና ካብቲ ዕለት እዩ ዝጅምር። ምክንያቱ ወጻእ ስለ ዘለዋ ካብ ኣፍሪቃ። ስጋዕ ሕጂ ንዓለምና ዝብጽብጻን ዝውርዋን ዘለዋ ከዓ እሰን። ብፍላይ ናይ እዘን ምዕራብ ኣፍሪቃታት ዛሪኻን ዝብለን ፈረንሳ እንታይ ገይራተን ብሓደ ጸብጺብካ ይውዳእ እዩ። ብምሉእ ናይዘን ምብራቕ ኣፍሪቃ ካብ ቅድም ሶማል ሒዝካ ንሶማል ካብቲ ኣብ ሓያል ዝነበረት ከም ትደክም ክሳብ ንዚምባብወ፣ ስለ ዘይተጻዕደት ብቁጠባ ባይታ ከም ትዘብጥ ዝገበራ እሱ እዩ እቲ ውዲት። ኩለን ሃገራት ኣፍሪቃ በቃ NGO ኣምሲለን፣ ረድኤት ኣምሲለን፣ ገለ ኣምሲለን፣ ዝገርመካ ናይ ዓለም ሃብቲ እቲ 50 ሚእታዊ ኣብ ኣፍሪቃ እዩ ዘሎ። ህዝቢ ኣፍሪቃ ግን ብምሉኡ ብጉድለት ንቕሓት፣ ብዘይ ምስትውዓል፣ ብዘሎ ዓብለልነት ናይተን ሃገራት፣ ናይተን ኳሓልቲ ዝበሃላ፣ መንቆርቲ ዝበሃላ፣ ንጠቕመኩም ኣለና እንዳበላ NGO እንዳሰደዳ፣ ናን ገቨርንመንታል ኔሽንስ ማለት እዩ። ነቲ ሃገር፣ ብሙሉእ ሃገራት ተዕብየነን። ኦኬ። ደቡብ ሱዳን ተሪኢኻያ ሕጂ ገና ምስ ተፈለየት 6 ወርሒ ኣይመለትን እየን። ክልተ ዓበይቲ ጥርዚ እዚኦም፣ ሃብታም ከላ፣ እቲ ህዝቢ ምስ ሪኢኻ ናይ ሎሚ መዓልቲ ዝብሎ ዘሎ ዜናታት ኣብ ትሕቲ ሕሱም ዓጸቦ ኣትዮም ረድኤት ከመይ ኣቱ ምቅላስ ኣለዉ። ረድኤት ደቡብ ሱዳን እታ መሬት ክትረድእ እምበር ክትርዳእ ኣይግባእን እዩ። ሃብታም መሬት ሕጂ እንታይ እዩ፣ ብመሰረቱ ህዝቢ ኣፍሪቃ ብሓፈሻ ንሕናን ከባቢናን ከዓ ብፍላይ፣ ነዚታት ብንቕሓት እዩ ክፀሮ ዝግብኦ። ሕጂ ገለ ሃገራት እንታይ ገብራ? ነታ ጎረቤተን ዘላ ሃገር ይሃርምኣ። ሕጂ እንታይ እዩ ንሱ? ንገዛእ ነብሰን እውን ጉድኣት እዩ። ገለ ሰባት ተዛሪእኻ ኣብ ናይ 40ታት ዝነበረ ናትና ኣብ ሃገርና መፂእካ ርኢኻዮ። እቶም ነታ ሃገር ብትካቦ፣ ወቲ መሰረቱ እቲ ሓሳብ እኮ ናይቶም ምዕራባውያን እኳ እንተኾነ፣ ኣብኡ ግን ብትካቦ ዝተዋፈሩ ኤርትራውያን ነይሮም። ነዚ ሕጂ መሳርሒ ክኾኑ ዘይነበሮም ኮይኖሞ። ረሽን ተቆሪና፣ ዝተቆረነ ድሌቶም ዝገበሩ ግሒፎሞም። ሕጂ ህዝቢ ኤርትራ ናጽነቱ እንዳደለየ ከሎ፣ ከምቲ ናይ ጃን ፓስተር ዳላስ ዝበሎ ናይ ቅድሚ ፌደሬሽን፣ ህዝቢ ኤርትራ ናጽነቱ እኮ ደሊ ዝነበረ፣ ናይ ወጻኢ ጉዳይ ናይ ኣሜሪካ ዝነበረ ጃን ፓስተር ዳላስ ዝበሎ፣ ህዝቢ ኤርትራ ናጽነቱ እኮ ደሊ ዝነበረ፣ ንረብሓና ክንብል ምስ ፈታዊትና ኢትዮጵያ ክትቁረን ወሲና ኣለና። ብውሳነ ናቶም እዩ። ደሓር ሕጂ ቆሪኖምና ኣለዉ እዚኣ። ደሓር ናቶ ሃገር ኢሉ 1988 እንታይ ኮይኖም ሽዑ? እዚ ኩሉ ፌደሬሽን ክፈርስ፣ እዚ ኩሉ ህዝብና ክሕረድ፣ እዚ ኩሉ ዓድና ክንደድ፣ ብምሉኡ ክንሳቐ ከለና ቁሊሕ ዘይበሉና፣ ናቶ ምስ ፈረሰ ክሳብ ሸሞንተ ደብዳቤ ኣሜሪካ ንህዝባዊ ግንባር ክትልእኽ ጀሚራ ማለት እዩ። እንታይ እዩ እዚ? ከጥፍኡና፣ ከጥፍኡና እዩ። ኣብቲ ግዜ እቲ ኣብቲ ሓራ መሬት ኤርትራ ዝነበረ ህዝቢ ኤርትራ ከይተረፈ ክሳብ ኣብ ዝተሓተ ደረጃ ዝነበሩ ኣብ ኣኼባ እዩ ወሪዱ። እንታይ እዩ ዝበሎ? ህዝብና እንታይ እዩ ሽዑ? ካበይ ህዝቢ ከም ተወለድና እያ ዝብለካ ዘሎ። ህዝብና እንታይ እዩ? መረብ ጥራይ። ገሪዶም። መረብ፣ ብምሉእ እቲ ቪድዮታት ክትሪኦ ትኽእል ኢኻ፣ ኣብቲ ግዜ ዝነበረ። ብምሉእ ህዝብታት ተኣኪቡ ኣብ ዝኾነ ቦታታት ሓራ ኤርትራ ዝርከብ ዝነበረ ህዝቢ መረብ ጥራይ ክሰግር ኣለዎ። ቅናታይ ንፈትሕ ኢና፣ መረብ ጥራይ ክሰግር። ሕጂ ህዝቢ ኣፍሪቃ ከምዚ ተዝብል ነይሩ፣ እሰን እውን ነቓዕ ኣይምረኸባን። እቲ ቀንዲ ነዚ ዝገብራ ዘሎ ከዓ ሃብቲ ናይ ኣፍሪቃ ምምዝማዝ እዩ። ንሕና ምስ ዝኾነ ከባቢ ጸገም ዝበሃል ዘለና ሕብረተሰብ ኣይኮነን። እዚ ካብ ዓመት ናብ ዓመት ዝሰግር ዘሎ እገዳ ዝኾነ ጭብጢ ዘይብሉ እንታይ እዩ? ንዓና ጸቕጦም፣ ንዓና ደቂሶም ናብ ረብሖም ንምቕያር እዩ። ሓንቲ ሃገር ከምዚ ገይራ ክሳብ ክንደይ እያ ክትጻወሮ? ስለዚ ሃገራት ኣፍሪቃ ብምሉአን እየን ክጽዕራ ዘለወን ነዚ ካብዚ ጸልማት እዚ ክወጻ። ዝኣክል ሃብቲ እናሃለወንሲ ኣብተን ቁጠባ ዘይብለን ሃገራት ናበን ተሰዲድካ ዝግበር ዘሎ እንታይ ሕጂ መሳርሒ ምዃን እዩ። ነቲ ቅድም ኣብ ምብራቕ ኣፍሪቃ እኮ ብዙሕ ኣይነበርና። ኣብቲ ምዕራብ ኣፍሪቃ ካብ 16 ክፍለ ዘበን ክሳብ ኣብ መጀመርታ 19 ክፍለ ዘበን ዝነበረ ናይ ባርነት መሊሶም ኣብ መወዳእታ 19 ክፍለ ዘበን ኣብ 1884 ድሕሪ በርሊን ኮንፈረንስ ንብሎ ዘለና ናብ ኣፍሪቃ መጺኦም ሃብትና ወዒጡ መጺኦም። ደሓር ድሕሪ ካልኣይ ኲናት ዓለም ከዓ እንታይ ይገብሩና ኣለዉ? ኣብ ሃገራትና ቅልውላው ፈጢሮም ካብቲ ሃገር ከም ንወፅእ ደድሕሪኦም ከም ንመፅእ ገይሮም ገና ካብ ባርነት ያውፁናን ማለት እዩ። ሕጂ እዚ ብንቕሓት ኢና ክንስዕሮ ዘለና። ንዓና ወላ ሓንቲ ሃገር ጠቕመና የለን። ንዓና ረድኤት ዝህቡኻ ፃዕዳ ካብ ጅቡ ቅርሺ ይህበካ እዩ። ቅርሺ ተሂቡካ ካብ 100 ይደሊ ካባኻ። ስለዚ ብንቕሓት ምፍላጡ የድሊ። ሃገራት ኣፍሪቃ ካብኡ ዝጉሕጉሕዎ ሃብቲ ማዕረ የብሉን። ሽዑ ረድኤት ኢሎም ካብቲ 100 ፐርሰንት ዝወሰድዎ 1 ፐርሰንት ይወስድዎ። እቲ 1 ፐርሰንት ከዓ ነቶም ኣብኡ ዘለዉ ሓለፍቲ ገለ ገይሮም፣ ገለ ገይሮም፣ ገለ ገይሮም፣ በቃ ኢሎም እቲ ዘሎ ከዓ እቲኦም ዘለዉ መራሕቲ ከዓ ይጥርንፉ። ናይጄርያ ሕጂ ሻሙናይ ደረጃ እያ ትስራዕ ብሃብቲ ካብተን ናይ ነዳዲ ዝበሃላ ናይ ዓለም። ናይጄርያ ኣብ ታሕቲ ክትሪኦ ከለካ እንታይ ኮይኑ? ቦኮ ሓራም ዝበሃል ፈጢሮም። ቦኮ ሓራም ዝበሃል ፈጢሮም ከም ዘይሰርሕ ገይሮም። ሃገር ክቆጻጸሩ ኣብ ዘይክእል ገይሮም። ሕጂ እዚ ብመሰረቱ ፈለማ ገዛና እዩ ንሕና ከነፅሪ ዘለና። ክሳብ ሕጂ እዞም ናህና ሓተላ ኣይፀረዩን። በዓል ሓሙሽተ መፂኦም፣ ዘይመመፂኦም። ሕጂ ከዓ እዚኣ በዘው ዘላ በጀካ ቁማር ካብ ዘይፍለጥ እዛ ምስ ነገርካ ንህልካ ፈርዩ። እዚኦም ሕጂ እቶም ናህና ክሳብ ክንደይ ይኽፀሮም ሰብ? ኣብዚ ሕጂ መንግስቲ ናህና ክፀሮ ክሳብ ክንደይ ይኽፀሮ? ሓደ እዛ ንግሆ ንግሆ ኩሉ ግዜ ክትፀሮ ኮይንካ ሰብ ገዛ ትገብረሉ ኮይንካ፣ ጽባሕ ንግሆ ከቢድ እዩ። ምክንያቱ እቶም ቅድሚ ሕጂ ኣብ ጉዳይ ሃገርና መፅእ ካልእ ካልእ እዩ። እቶም ቅድሚ ሕጂ ንሃገር ዘባሳቡ ዝነበሩ ደቆም ምስ ደቂ እቲ ኣብቲ በረኻ ብጥሙይ ከብዱ ብዕሩቕ ዝበሃሉ ጠፊ ብዙ እዮም ተማሂሮም ኩሉ ብነፃ ገይሮም ማለት እዩ። ዋላ ሓንቲ እዛ ኤርትራ ምስ እዮም ማለት እዩ። መሬት ተኮይና ኣብዚ ሕርሻ እዩ። ሕጂ ርአ እቲ ሃገር ማለት እዩ። ማለት ስጋ ሕጂ ይኸውን ይኸውን ዘሎ። ሕጂ እዚ ሓደ መፍትሒ ክግበረሉ ዝኽእል ፅቡቅ እዩ። ምክንያቱ ከፅዎ ትክእል ኣለካ ኩሉ ግዜ። ሕራይ፣ ምናልባት ቀዳማይ ደዋላይ ኢኻ ዘለኻ፣ እቲ ዕድል ቁሩብ ዋላ ምጥጥ ኣቢለ ክበካ፣ እንታይ ክብለካ ደሊ ኣለኹ መስለካ? ምናልባት ሕጂ እቲ ትብሎ ዘለኻ እቲ ቀዳማይ ውዲት ኣብ ነንሕድሕድካ ሓዊ ኣጒድካ ክኸውን ኣለዎ። ሓዊ ምስ ኣጎድካ፣ ሓው ንሓው ክሳድ ምስ ተመናጠለት ኢኻ እቲ ረብሓታት ትረክብ። ጸላኢ ኩሉ ግዜ እሱ እዩ ድራሩ፣ ካልእ ድራር የብሉን። እንቶ ብሃይማኖት ኣምሲልካ፣ እንቶ ብዓሌት ኣምሲልካ። ምናልባት ግን ሕጂ ንስኻ እዚ ኣህጉር ኣፍሪቃ ሲ ክዕግስኦ ድኽእል ኣለዋ ዶ ትብል ሕጂ? ወይ እውን ሲ ቁሩብ ካብ ሕሉፈን ተማሂረን ሲ ይጥቀማሉ ኣለዋ ዶ ትብል ሕጂ እዚ ኣህጉር ኣፍሪቃ? ካብ ሕሉፈን ሲ ተማሂረን ሕሰቦ። ካብ 1884 ኢኻ ትብል ዘለኻ፣ ኣብዚ ናይ በርሊን ኮንፈረንስ ዝነበረ ሕግታት ዝጸደቐ፣ ክሳብ ናይ ኤርትራ 1945 ዝነበረ፣ ስቲል ኣብ ኣፍሪቃ እውን ኣለዋ ስጋዕ ሕጂ። ቁሩብ ሲ እቶም መራሕቲ ኣፍሪቃ ሲ ይርድኦም ዶ? ወይ እውን ካብዚ ዓዘቕቲ ዝወፁ ዶ ትብል? እንታይ ይመስለካ ብናትካ? ነዊሕ ዓመት እዩ ዘድሊ። ካብዚ ዘለዎ ክወፁ ነዊሕ እዩ ዘድሊ። ኣዝዩ ነዊሕ ዓመታት እዩ ዘድሊ። ብቐጥታ ሓደ መራሒ ምፅእ ኢሉ እንታይ ይገብር? ብዛዕባ ጉጅልኡ ጥራይ ይሓስብ፣ ብዛዕባ ከባቢኡ ጥራይ ይሓስብ፣ ብዛዕባ ብሄሩ ጥራይ ይሓስብ፣ ብዛዕባ ሃይማኖቱ ጥራይ ይሓስብ። ኣብ ከምዚ ደረጃ እንዳወሪድካ፣ ብመሰረቱ ሃገር ክትወርድ ኣይትኽእልን ኢኻ። ቀደም እዚ ኣብ ኣፍሪቃ ቅድሚ 120 ዓመት ብደረጃ ሃገር ዝቖመት ኣይነበረትናን። በብጥቕሚ ነይሩ ከምኡ። ሕጂ ኣብኡ ወሪድካ ምዕባለ ርከብ ዶ? ሕጂ ንስኻ ምስ ዓለም ክትከይድ ኣለካ። ብደረጃ ሃገራት ትመሓደር ኣላ ዓለም፣ ብደረጃ ሃገር ትመሓደር ኣላ። ሕጂ ሃገራት ኣፍሪቃ እንታይ ኮይነን ኣለዋ? ነቲ ንዕአን ደርብሐን ኣለዋ። ሕጂ ጽቡቕ ዝኾነ፣ ንኣብነት ገለ ሃገራት ሕጂ ኣብ ደሓን ዝኾነ ደረጃ ዝተማህራሉ ነቲ ጉዳይ ኣለዋ። ግን እተን ከባቢአን ዘለዋ ሃገራት እንተ ኣትቕጥቕኦን ኮይነን ጨንቃኻ ዓብይ ኣይክእላን እዩ። ንኣብነት ከምዚ ናይ ኤርትራ ማለት እዩ። ኣብ ሓድነቱ ሕጂ ህዝቢ ዚምባብወ ኣብ ሓድነት ናይቲ ህዝቢ ብዙሕ ዝንቀፍ ኣይኮነን። ደሓን ዝኾነ ንቕሓት ኣለዎ ህዝቢ። ወላ ሕጂ ከምዚ ክንሪኦ ዝቐለና ማለት እዩ። ኣብ ህዝቢ ንኣፍሪቃ ማለትካ ዲኻ ሕጂ? እወ፣ ኣብ ኣፍሪቃ እንዲና ዘለና። ክመሓየሽ ይኽእል እዩ፣ ግን ብዙሕ ጻዕሪ የድሊ። ሕጂ ምናልባት ሕጂ ኣብ ህዝቢ ንምጻእ፣ ህዝብን ህዝቢ ኣፍሪቃ ካብ ጎረቤት ናብ ጎረቤት ኣቀባብላ፣ ከመይ ይቀባበሉ ትብል? ሲ ሕራይ እቲ ወታደራዊ ምግፋፍ ህዝብን ህዝቢ ሲ ምናልባት ኣብዚ ዲያስፖራ ዘለና ሕራይ ንሪኦ፣ ጎረቤት ንጎረቤት ሕጋዊ እንተኾንካስ ኩሉ ሻዕ ጽቡቕ እዩ። ግን ኣብ ኣፍሪቃ ከ ካብ ጎረቤት ናብ ጎረቤት ክትከይድ እቲ ህዝቢ ናዕቢ ፈጥረልካ ዶ? ወይ ብጽቡቕ ዶ ቅበለካ ከምዚ ናይ እዚአን ዝማዕበላ ሃገራት ትብል ብናትካ ርእይቶ? ሕጂ እሱ እንታይ እዩ ዝውስኖ መሲልካ? እቲ ሜድያ ናይቲ ሃገራት እዩ ዝውስኖ። ሃገራት ኣፍሪቃ ብመሰረቱ ኣብ 1963 ዝተመስረተ ውድብ ሓድነት ኣፍሪቃ ንኣፍሪቃ ኣይሰርሐን። እሱ እዩ ክሰርሕ ነይርዎ። ክሳብ ሕጂ እሱ ጅሆ እዩ ተታሒዙ ዘሎ። እቶም ዓበይቲ ፖለቲከኛታት እኮ ሕጂ ናይ ኣፍሪቃ ይዛረቡ እኮ እዮም ጅሆ ተታሒዙ ከም ዘሎ። ምክንያቱ ንኣፍሪቃ ኣይሰርሐን። ወላ ሓንቲ ንኣፍሪቃ ዝበትሖ ፍታሕ ካብታ ተመስረታ 1963 ወላ ሓንቲ ፍታሕ የለን። ኣብታ ዝደለይዋ ሃገር ከ እዮም ኮፍ ኣቢሎማ። ኣብታ ባዕሎም ዝሰርሕዋ ሃገር። ንሕና ሰሪሓ ኢና ንብላ ንዓ። ኣብኣ እዮም ኮፍ ኣቢሎም እቲ ማእከላ። ክሳብ ሕጂ ነቲ ንኣፍሪቃ ደው ዝበለ ኣይኮነን። ካልእ ኣካል ዝውረ እዩ። ንረብሓ ካልኦት ዝሰርሕ እዩ። ምክንያቱ እሱ እንተ ደኣ ጎዲሉ፣ ንምንታይ ናይ ሓደ ዞባ፣ ንኣብነት ኢጋድ እንተ ደኣ ሃልያ፣ ኢጋድ ነጻ ፓስፖርት ክትገብሮ ትኽእል ኢኻ። እቲ ህዝቢ ነንሕድሕዱ ክረዳዳእ ክትገብሮ ትኽእል ኢኻ። እዚ ግን ናይ ደገ ሓይልታት ምትእትታው ምስ ዘይህልዎ ጥራይ እዩ። ዋላ ናይ ሓባር ባጽያ እውን ክትገብር ትኽእል ኢኻ፣ እንተ ደኣ ከምኡ ኮይኑ። ክሳብ ሕጂ ግን ኢጋድ ተመስሪቱ። ኢጋድ ኣብኡ ከሎ ተቖጽዩ። ካልኦት ኣካላት ተቖጻጺሮም ሒዞሞ ማለት እዩ። ኦኬ። ኣፍሪቃ እውን ከምኡ። ስለዚ ብሓጺሩ ግዜ ክወስድ ይኽእል እዩ። ግዜ ምስ ወሰደ ግን ኣብ ንቡር ክንምለስ ንኽእል ኢና። ትጽቢታት እዩ ሕጂ፣ ትንቢት እዩ። ጻዕሪ ደኣ የግድ ጻዕሪ ኣለዎ እምበር ነዊሕ። ምክንያቱ እቲ ዝምስረት እንተ ውድብ ሓድነት ኣፍሪቃ ኮይኑ ኣፍሪቃውያን ዝዝውርዎ ንረብሓ ኣፍሪቃውያን ከዓ ደው ዝበለ 24 ሰዓት ካብ ጎስጓሳት ክገብር ክኽእል ኣለዎ። እዚ ጥራይ ምስ ዝኸውን እዩ ንሕና ክንብሎ ንኽእል። እንተዘይኮይኑ ክኸውን ኣይክእልን። ኣፍሪቃውያን ኢድ ጸዓዱ ምጥማት ክሳብ ዘየቋረጹ ኣፍሪቃ ነጻ ክትከውን ኣይትኽእልን። ኢድካ ዊጥ ምባል እንተ ደኣ ሃልያ፣ እዚ ምስዚ ኩሉ ሃብታ ኣብ ኣፍሪቃ ልዕሊ ፍርቂ 50 ሚእታዊት ናይ ሙሉእ ዓለም፣ ናይ ሙሉእ ዓለም ተደሚሩ ማዕረ ናይ ኣፍሪቃ ይመጽእ እዩ ዘሎ። ሕጂ ዊጥ ዘብል ኢዶም የብሎምን። እቶም ደልዮም ኣስራሕቲ ገይሮም ከምጽዎም ይኽእሉ እዮም። ሕጂ ዊጥ እንተ ደኣ ኢድ መጽያ፣ ዝኣክል ሃብቲ ከለካ ክትዓቢ ትኽእል ኢኻ። ሕጂ እዚ ግን ኩሉ እቲ ሓድነት ኣፍሪቃ ዝበሃል ዘሎ፣ ሕጂ ኣብዚ ንሕና ደረጃ ኮይንና ኣብዚ ዝዛረበሉ ርእይቶ ምዝራብ እምበር፣ ዝቕየር ኣይኮነን። ግን እቲ ሓድነት ኣፍሪካ ዝበሃል ብኣፍሪካውያን ዝዝወር ሓደ ራእይ ዘለዎ፣ ሓደ ቪዥን ዘለዎ ክኸውን ክኽእል ኣለዎ። ከምዚ ምስ ዘይከውን ኣፍሪካ ክትቅየር ኣይትኽእልን እያ። ሓንቲ ሃገር ከዓ ንበይና ከዓ ክትዓቢ ትኽእል እያ ተጨቢጣ። ምክንያቱ እታ ሓንቲ በቲ ትኹትኻ፣ ሓንቲ በቲ ክትቆጡኻ እያ። እዛ እታ ሓንቲ በቲ ሓደ ዝዝወር ኮይና ጅሆ እታ ሃገር፣ ንኣብነት እስኻ እዛ ንቡዕ ኮይንካ ሰራሕተኛ ኮይንካ፣ ኣነ እዛ ሕማቕ ኮይነ ኣብ መገዲ መፅየ እዛ ለኺፈካ እሞ ፈጊጋኒ፣ እስኻ እንዳ ፖሊስ ትኸይድ፣ ኣነ ከዓ እንዳ ሕክምና ይኸይድ። ተወዲኣ፣ ክልተ የፍለጦ። ስለዚ ንቕሓት የድሊ፣ ፃዕሪ የድሊ። እንደገና መስዋእቲ ከዓ ከድልዮም እዩ። ንኣብነት ኣብኡ ክትመርሕ ኮይንካ ማለት እዩ። ከምዚ ናይ ምዕራብ ኣፍሪካ ዝረኣኻዮ ዝነበረ፣ እንተ ቸጊርካ ኣብ 60ታት ክሳብ ድሕሪኡ ዝነበረ ይቐትልዎም እዮም ነይሮም እቶም መራሕቲ። ብደቂ ዓዶም ገይሮም እዮም ዝቐትልዎም። ንሓውኻ ኣሕሊፍካ ዘይምሃብ እዩ። እዎ፣ ግን ኣብ ኣፍሪቃ ግን ስቲል ስጋ ሕጂ ይሰርሕ ኣሎ። ስጋ ሕጂ ይሰርሕ ኣሎ። ስጋ ሕጂ። ኦኬ። ሕራይ። ዓወት፣ ከይሕዘካ። ዓወት ንኤሪትራ። ሕራይ፣ ኣዝየ የመስግነካ ወሎና፣ ኣዝየ የመስግነካ ስለቲ ሰፊሕ መግለጺኻ። ብስመይን ብስም መደብ ደቂ ሓደ ልብን ልዑል ምስጋና ኣብጽሓ። ታንክ ዩ። ንኹሎም ተኸታተልቲ ሰላም በለለይ። መርሓባ፣ መርሓባ። ታንክ ዩ። ሕራይ፣ እቶም ድሒርኩም ዝመጻኹም ሰላም ሰላም ንምሉእኹም ክበኩም እየ ድሓን በብናትኩም ሪጋ። ኦኬ። ኦኬ፣ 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 ኦኬ። ሓጎስ በርሀ። ሰላማት ሓጎስ። ሄሎ። መርሓባ ሄኖካ። መርሓባ፣ መርሓባ። መርሓባ፣ መርሓባ። ከመይ ኣምሲኻ? ሰላም፣ እግዚኣብሔር ይመስገን። ደሓን ዲኻ? ጽቡቕ፣ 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 ጽቡቕ። ትከታተለና ኣለኻ መስለኒ። ኣርእስቲ ምድጋም ኣድልየካ ድዩ? ኖ፣ ኣየድልየንን እዩ፣ ኣየድልየንን። ሰማዕ፣ እከታተለኩም ጸኒሐ። እሞ ክጅምር ዶ? ሕራይ ጅምር፣ ብጻይ ሓጎስ። ዋሊ፣ ሕጂ እዚ ጋህዲ እዩ። ምናልባት ኣብዚ ሓወይ ክዛረቦ ዝጸንሐ፣ ሕጂ ዓወት ክዛረቦ ዝጸንሐ ገለ ገለ ቁሩብ እኳ ዘይተቐበልክዎ ነገር ኣሎ። ህዝቢ ኣፍሪቃ ኣብዚ እዋን እዚ ኩሉ ዓለም ርሕቕ ርሕቕ ዝበሉ ከባቢታት ኣለውዋ እንድዮም። ህዝቢ ኤርትራ ብፍላይ ሕጂ እዚ እዋን እዚ ካብ ኣብ ቁጠባ ተዘይኮነ ኣብ ምዕባለ ዳርጋ ሓንቲ ኮይና እያ ዓለም ክብሎ ደሊ። ካልእ ኣነ ክቕጽል ደልየ ኣለኹ። ሕጂ ኣብዚ እዋን እዚ እተን ክዕንግላኻ ደልየን ዘንቁራኻ ዲኻ ዝበልካያ እታ ኣርእስቲ? ዝኹሕላኻ መሲለን ዘንቁራኻ። እወ፣ ዝኹሕላኻ መሲለንስ ዘንቁራኻ። ብርግጽ እሳ እያ እታ ኣርእስቲ። ሕጂ ኣብዚ ቀረባ እዋን ወያነ ንዘለዋ ጭንቀትን ሕማም ርእስን ነታ ትማሊ ትማሊ ብእልፊ ኣእላፋት ሰብ ኣልቦ ነፈርቲ ከይተረፈ የዕጢቖማ ዝነበሩ ኢትዮጵያ ኣንጻር ኤርትራ፣ ሕጂ እንታይ ይብሉ ኣለዉ? ኣብ ምፍራሶም ምስዚኦም ተሃላሊኽና ኣየዋጽኣናን እዩ። ማዕቐብ ኣይሰርሐ፣ ገለ ኣይሰርሐ፣ ተጸዊዑ ኣምባሳደር ኣሜሪካ ኣብ ኢትዮጵያ ሕጂ ነዚ ጉዳይ ብዕቱብ ሒዙ ኣብ እዋን ምፍራሶም ዘየዋጽኦም ምዃኑ ምስ ፈለጡ፣ ጉዳይ ኤርትራ ብዕቱብ ሒዝናዮ ኣለና፣ ክንሰርሓሉ ኢና እዮም ኢሎም ሒዞሞ ዘለዉ። ኣብ መቐለ እውን ሕጂ ለንቅነ ኣርባዕተ ዝኣባላታ ኮሚቴ ኣቑሞም፣ ኢትዮጵያ ወያነ፣ ባድመ ክንቦም ኣለና፣ ባድመ ከይሃብና ሰላም ኣይንረክብን ኢና። እዚ ምስ ኮነ ከዓኒ ተቃወምቲ ብኢትዮጵያ ዘለዉ ኢትዮጵያ ከይትቕበሎም፣ ብኤርትራ ዘለዉ እውን ከምኡ ክልቲኦም ዘለዎም ተቃወምቲ ከዕንዉ ዶ ገለመለ ዝበሃል ኣርእስቲ ኣምፂኦም። እዚ ናይ ኣሜሪካ ፍሕቶ እዩ። ኩሉ ግዜ፣ ኩሉ ግዜ ኣነ ዝኾነ ኤርትራዊ ሎሚ እኮ ፈሊጥዎ እዩ ክነግረካ። ኤርትራዊ ዘይኮነ ዝኾነ ኣፍሪካዊ ካብ ኤርትራ፣ ካብ ኣሜሪካ ይኹን ካብ ዓዲ እንግሊዝ ይኹን ካብዘን ርእሰ ሃያላን ዝበሃላ ሃገራት ሰናይ ክሓስባሉ እየን ንህዝቢ ኣፍሪቃ። ንዓና ፍሉይ ወፅዓ ናይ ዓድና ስለ ዝምልከተና ፍሉይ ወፅዓ ኮይኑ ስምዓና ክኸውን። ኦፊሻሊ ግን ንኣፍሪቃ ዝበሃል ብመሰረቱ ነዚ ዓዲ ጸጋን ዓዲ ኩሉ ነገርን፣ ርእሱ ከየቅንዕ ሓደ ምሁር እንድሕር ብዛዕባ ኣፍሪቃ ይኹን ብዛዕባ ዓለም ክሓስብ ዝኽእል ሰብ እንድሕር መጺኡ ብማሕበር ዩኒቨርሲቲ ተባሂሉ ነቲ ዘለዎ ጥሩይ ርእሲ ኣለዎ ተባሂሉ ተገዚኡ ንኣሜሪካ እዩ ዝኸይድ። እዚ ማለት እንታይ እዩ? ኣፍሪቃዊ ንኣፍሪቃ ከይሓስብ ወይ ከዓ ኤርትራዊ ንኤርትራዊ ከይሓስብ ዝገብርዎ ሽርሕታት እዩ። ስለዚ ነዚኦም ይጠቕሙ እዮም ኢሉ ኣብ ኣፍሪቃ ሎሚ ከም ሰብ ዝቕበሎም ኣሎ ኢለ ኣይኣምንን እየ ኣነ። ክሳብቶም በደዊ ማለት እዩ፣ ክሳብቶም ዝዘሓሩ ዝተሓቱ ሕብረተሰብ እዚ፣ ነዚኦም ብጸጋ እዮም ዝሓስቡልና ክብል ዝኽእል ሰብ ኣሎ ኢለ ኣይኣምንን እየ ኣነ። ኣለኻ? ሰማዕካ ኣለኹ፣ ሰማዕካ ኣለኹ፣ ቀጽል፣ ሰማዕካ ኣለኹ፣ ሰማዕካ ኣለኹ። ኦኬ። እዚኦም እዚ ሰናይ ይሓስቡልና እዮም ኢልካ ምሕሳብ ጠቕላላ ዘይሕሰብ እዩ። ከምኡ ዝሓስብ ሰብ እውን የለን ኣብዚ እዋን እዚ። ምኽንያቱ ሓደ ነገር ከዘክረኩም እየ ኣነ፣ ምናልባት ድሕሪ ክመልሰኩም በዓል ወዲ ጣባ እውን ስለ ዘለዉ ነዚ ጉዳይ ስለ ዝፈልጥዎ፣ ብዙሓት መምሃራን ኣለዎ እዚ ገዛ በዚ ኣጋጣሚ ከመስግኖ እፈቱ። Thank you. ኣብ 95፣ 96፣ 97 ዓመተ ምህረት ኦሳማ ቢንላደን እዚ ኣብ ከሰላን ካርቱምን እዩ ነይሩ። ኣብዚ እዋን እዚ ቻርለስ ዝበሃል ኢጣልያዊ ማፍያ ኣሜሪካ ትደልዮ ዝነበረት ማዕረ ቢንላደን ኣብ ሱዳን ሃዲሙ ኮፍ ኢሉ ስለ ዝነበረ ኣረክቡና ምስ በልዎም ንሱዳን ኣረኪቦሞ። ኣብቲ ግዜ እቲ ይዝክር ኣነ ኦሳማ ቢንላደን ከ ክነረክበኩም ዶ ኢሎሞም። ኖ ኖ ኣየድልየናን ኢሎሞም። ስለ ዘየድልዮም ኣይኮኑን ኣየድልየናን ኢሎም ኣብቲ እዋን። ዕላምኦም ናይ ኦሳማ ቢንላደን ናቱ ስርዓት ንምስፍሕፋሕ ኣብ ኤርትራ ኩልኩም ትፈልጥዎ 96 ክንደይ ህዝቢ ተዓርዩ ወፂኡ። ኦሳማ ቢንላደን ኤርትራ ንምፍራስ ዝሰርሕ ስለ ዝነበረ ኤርትራ ምስ ኣፍረሳ ከዓ ንሶም ናይ ጅሃድ ቦታ ኣላ ኢሎም ኣትዮም ኮፍ ክብልዋ እዮም ይነብሩ ነይሮም። ብኢትዮጵያ ተፈተኑ፣ ብጅቡቲ ተፈተኑ፣ ብሱዳን እውን ፈቲኖም፣ ብኩሉ ዝፍትኑና ንዓና ሓደ ካብ ኣፍሪቃ ኣፍሪቃ ምኳን ጥራሕ ዘይኮነ ኣብቲ ተደላይ ቦታ ስለ ዘለና ንሕና ዕድልና ኮይኑ ኤርትራ በፂሕና ንዓና እዚ ቦታ እዚ ንዓና መብፅሑ ቀንዲ ተጠመቲ ጌርና ዝኾነ ዛዕባ ግን ዓለም ካብ ትፍጠር ኮይና ንነብር ንሕና ኔርና። ኣሜሪካ እኮ ድሕሬና እያ ተጌራ 200 300 ዓመት እያ ኣሜሪካ እዚ ሕጂ ማዕቢላ ዘላ ግን ተሓቢኣ ትነብር ስለ ዝነበረት ንምዕባለ ንዓለም ቀዲማቶ። ንዓና ግን ካብ ቀደም ካብ ቀደም ካብ ግብፂ ከይተረፉ ግብፂ ኢትዮጵያ ትበሃል ስለ ዝነበረት ምስ ኤርትራ ገይሮም ኣባይ ገዲቦም ብማይ ብጎረሮኦም ከይሕዝዎም ንዓና 30 መዓልቲ 30 ታቦት ሰዲዶምልና። በዚ ታቦት እዚ ዝኾነ ሰብ በዚ በዓል እዚ ዝኾነ ሰብ ከይሰርሕ፣ ክትዓጽድ ኣይትኽእል፣ ክትሓርስ ኣይትኽእል፣ ክትምሕዝ ኣይትኽእል፣ ክትዓቢ ትኽእልን ኢኻ ማለት እዩ ተዘይሰሪሕኻ። ሎማዓንቲ ክንዲ ሕርሾም ክኣርዩ ዝውዕሉ ተተና በዓል እዩ ቀዳሚ ኣብ ናረጋዊ ኣብ ነተኽለዶ ገለ መለ ገለ እንዳበሉ ማይ መፅዩ ሕውስ የብሎ ወይ ይዕንብብ ወይ ከሎ በኩል ክንደይ ፀገም እዮም ፈጢሮምልና። ግብፂ ከይተረፉ በዓል ግብፂ በዓል ሮማንያ ሕጂ ከዓ ብዓብዩ ምስተን ተዓጢቖናሉ ማለት እዩ። ስለዚ ዝኾነ ሰብ ዝኾነ ፃዕዳ እቶም ምዕብላት ዝበሃሉ ከዓ ብፍላይ ንዓና ሰናይ ይሓስቡልና እዮም ኢልካ ምሕሳብ ክኩሕሉና ኣይክእሉን እዮም። ዋላ ኣምሲሎም ክነግረካ ከም ቁርና ተዘይ ኮይኖም ክኩሕሉና ናባና ገፂኦም መፂኦም ኣይፈልጡን እዮም። እዚኣ ክትፈልጥዋ ይደሊ። ምናልባት ኣብቲ ናይ መወዳእታ ኣቢልካ ከዓ ክትበና ሓይሽ፣ ምክንያቱ ወዲ ጣባ ስለ ዘሎ። ኦኬ። ይኣኽልና ኣነ ብል መቸም። ሕራይ፣ ታንኪዩ ሓጎስ በርሀ፣ የመስግነካ ስለቲ ሰፊሕ ሃብታም ተመኩሮኻ። ብስመይን ብስም መደብ ደቂ ሓደ ልብን ልዑል ምስጋና ክብሪ ንብጻሕ። ኣቐንየለይ ብዝኾነ። ታንኪዩ። የቐንየለይ፣ የቐንየለይ። ታንኪዩ። መርሓባ። ራይ። ኦኬይ፣ ኣለኹም ብዙሓት። እስኪ ንወዲ ጣባ ክንቦ ኢና ቅድም። ጣባ መስመር ተለኻ ትቕበለና ተስፋ ንገብር። ቅልቅል ኢልካ ጸኒሕካ እንተዘይደፊርናካ ኣለኻ መስለኒ፣ እንተዘይተጋግየ ግዜ እንተለካ። ወዲ ጣባ እንተለኻ ኣለኒ፣ እንተዘይብልካ ግን ምልክት ግበረለይ፣ ጸሓፈለይ። ሰላም ወዲ ጣባ። ጥዕና ሃቦም፣ ጥዕና ሃቦም፣ ጥዕና ሃቦም። መድፍዕ ድሓን፣ እንኳዕ ድሓን መጻኻ። ሰላም እዩ፣ ሰላም። ድሓን ዲኻ? እስኪ ድምፂ፣ እታ ድምፅኻሲ እንዳወሰኸት እያ ደኣ ትኸይድ እምበር ትትሕት ኣላ። ኣብ ስራሕ እንደ ዘለኹ። ኣብ ስራሕ ዲኻ ዘለኻ? ኦህ፣ ኦህ፣ ኣትዩ ኣሎ ኢሎም ንኻ፣ ንማና ከምስቲ ብዙሕ ሳይረኣኹኻን ከማን ጸኒሐ። ናይ ሻሂ ዕረፍቲ ነይረ፣ ክሰምዓኩም ወልፊ ኮይኑ። ኦህ፣ እሞ እንታይ ሓጻር ትበና ዲኻስ ወላ ኣይጥዕምን? ሰንበት ፕሮግራም ንግበር። እዛ ዓባይ ኣርእስቲ እያ። እዚኣ ዓባይ ኣርእስቲ እያ፣ ወላ ድሓን ከም ክፋል ክንገብረላ፣ ምኽንያቱ ቀዳማይ ካልኣይ ክፋል ኢልና እውን፣ ምኽንያቱ ርእስቲ ዓቢ ስለ ዝኾነ። ሰንበት ተገይርካዮ ጽቡቕ ኣስፊሕና እንታሽም ምርኣና። ካላስ እሞ፣ ካላስ ደሓን። ናይ ኣፍሪቃ ብዙሕ ክዝረበሉ ዝግብኦ ነገር ኣሎ መስለኒ። ማስን ኣዌርነስ ክርዳእና ኩልና። ተነኺፎሞ ጸኒሖም ቁሩብ እየ ሰሚዐ፣ ግን ናይ ኣፍሪቃ ጉዳይ እሱ ጥራይ ኣይኮነን። እቲ ጸገም፣ እቲ መግዛእቲ ኣብ ግዜ ኮሎኒያሊዝም ዝነበረ እሱ ክትሪእዎ ኣለኩም። ዘይተፈትሐ ሽግር ኣሎ። ዋላ ንሕና ድዩ ዋላ ናይ ካልኦት ድዩ፣ ኣፍሪቃ ፍሉይ ከምዚ ሰውራ እዩ ዘድልዮ፣ ሪቮሉሽን። ግን ከመይ ኢልካ ትብገስ፣ ከመይ ኢልካ ትመፅእ? ሕጂ ፈቲና ፀሊእናስ ኣብ ትሕቲ ዘመናዊ መግዛእቲ ኢና ዘለና። ኦኬ፣ ራይ። እቲ መግዛእቲ ዝበሃል ገና ኣይተፈትሐን። I think ኣነ ግዜ ስለ ዘይብለይ ሶሪ በለለይ፣ ግን ሰንበት ተቆፂርኩም ፅቡቅ እዩ። ቆፅረካ ኢና። ግዜ ዘለካ ሰንበት። ክንቆፅረካ ኢና፣ ክንቆፅረካ ኢና። ድሓን እዚ ብቀዳማይ ክፋል ክንዛዝሞ ኢና። ብቀዳማይ ካልኣይ ክፋል ክንብሎ ኢና። ድሓን ከነቆፅረካ ኢና። ብዝያዳ ንሕና ጠርቆሽ ክንብል ኢና ብዓቕምና ብድሕሪኻ። ድሓር ግን ዕድል ክንበካ ኢና ሰንበት። ታንክ ዩ፣ ታንክ ዩ። ራይ ኣለኹም ካልኦት እውን ዕድል ክበኩም እየ። ከምዚ ዝሰማዕኩሞ እዩ፣ ቅሬታ እብለኩም ኣሎ፣ ምክንያቱ ስራሕ እዩ ዘሎ። ኦኬ። ኦኬ። ሕራይ። ወልደዝጊ፣ ወልደዝጊ ፍስሓፅየን፣ ወልደዝጊ ፍስሓፅየን። ሰላም ወልደዝጊ፣ ከመይ ምሽኻ? መርሓባ፣ ከመይ ተምስዩ ኣሕዋት? ሰላም፣ ሰላም፣ ሰላም። ከታተለና ኣለኻ ዲኻ? እወ፣ ከታተል ፀኒሐ ኣጋጣሚ እታ ኦኬ፣ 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 ቀፅል፣ ቀፅል፣ ቀፅል። ሕጂ እንታይ ኣላ መሲልካ ሄኖክ ሓወይ፣ እታ ኣርእስቲ ኣንቆርቲ መሲሎም ሲ ኳሓልቲ ትብል ዘላ። ኖ፣ ኖ፣ ኖ። ኳሓልቲ መሲሎም ሲ መንቆርቲ። እንድሕር ከንቁሩኻ ፈሊጥካ ደኣ እንታይ ኢልካ ክትኳሓል? ቅድም ክትኳሓል እዮም ዝብሉኻ። ሕራይ፣ ቀፅል። ኣነ ሕጂ ሓፈሻዊ ንዑ ኣይሓፍኮን ኣለኹ። ከመይ ግን ኣነ ብሓፈሻ እንታይ ክዛረብ ዘሎ መሲልካ? ብሓፂሩ እቲ ኣህጉር ኣፍሪቃ ዝበሃል፣ ብፍላይ ሕጂ ኣብቲ ቀርኒ ኣፍሪቃ ተመፂና፣ ብሓፈሻ ከዓ ኣህጉር ኣፍሪቃ ተመፂና፣ ናይ ብሓቂ እቶም ናይ ኢደ በዛ ወይ ከዓ ብናይ እዘን ምዕራባውያን ዝምራሕ ኮይኑ እዩ ዘሎ። ሎሚ ጥራሕ ኣይኮነን ዘሎ፣ ካብ ቀደም እዩ ዝነበረ። ነዚ ከዓ እቶም መራሕቲ ናይቲ ኣህጉር ኣፍሪቃ ዘለዉ ወይ ከዓ እቲ ህዝቢ ኣፍሪቃ እንተዘይነቂሑሉን ፍፁም እቲ ጉዳይ ክዕረ ኢልካ ዘይሕስብ። እንታይ ዳ ክገብር ኣለዎ? ንኣብነት ኤርትራ ንባዕላ ሓደ ተበግሶ ትወስድ እያ። እቲ ተበግሶ እንታይ ይመስል? ነቲ ኣብ ከባቢኣ ዘሎ ኸ እንታይ ዓይነት ኣወንታ ክኸውን ይኽእል ኢላ ኣብ ትብገሰሉ ግዜ፣ እተን ኣብ ከባቢኣ ዘለዋ ኢድ ቪዛ ናይተን ምዕራባውያን ስለ ዝኾና ብቐጥታ ናይ ኤርትራ ዝሃርማ እያ። ምክንያቱ ፅባሕ ንግሆ ኤርትራ ኣብነት እንተኮይና ካብዚ ኩሉ ዝመዓት እንድሕር ወፂኣ ህዝቢ ኣፍሪቃ እውን ጫቕጫቕ ክብል እዩ። ነቶም ንዕኦም ዝመርሕዎም እውን ወጊድ ክብልዎም እዮም። ሕጂ እንታይ ክገብሩ ኣለዎም? ነተን ኣብነታውያን ዝኾና ኣህጉራውያን ኣፍሪቃ ናይ ከምዚ ዓይነት ካብ ኢደ ቪዛ ክወፃ ዝደልያ ምጥቋስ ብምን በተን ኣብ ጎረባብተን ዝርከባ ማለት እዩ። ከምኡ ኢልካ ንኣብነት ኣነ ሕጂ ነዊሕ ከይኸድኩ ኣብዚ ናይ 2000 ዓመተ ምህረት ዝነበረ ግጭት ኤርትራን ኢትዮጵያን ምስ ተዛዘመ ብቐጥታ ምስ ሱዳን ኣብ ዝኸፍአ ዓዘቕቲ ኣብ ዝኸፍእ ኩናት ኣቲና ነርና ኢና። ማለት ሕጂ ከምኡ ክብለካ ከለኹ ኣጋጣሚ በቲ ደቡብ ሱዳን ኣትዮም ሰፊሕ መሬት ናብ ሱዳን ምስ ሓዙ እዚ ብኤርትራ ዝተገብረ እዩ ተባሂሉ ክዝረብ ከሎን ብቐጥታ ኣብቲ ግዜ ትዝክሩ እንተኮይንኩም ክሳብ ክንደይ ብርጋደር ጀነራላት ናይ ሚኒስትር ወፃኢ ጉዳያት ዝነበሮም ሓንቲ ሄሊኮፕተር ሓንቲ ነፋሪት ሒዛ ዝተሓምሸሸት ናይ ነፋሪት ሱዳን ነይራ ኣብቲ ግዜ እቲ። እንታይ ኢሎም ኣብ ልዕሊ ኤርትራ ሽዑ? ኣብ ልዕሊ ኤርትራ ግቡእ ስጉምቲ ህፁፅ ክንወስድ ኢና ኢሎም ማለት እዩ። ብምንታይ መሰረት? በቲ ዕሪፍና እንዳበልና ከለና ብሃንደበት ግን በዛ ኣክልና ስለምንታይ ንደቡብ ሱዳን ትሕግዝ ኣላ ተባሂሉ ማለት እዩ። ካልእ ነዊሕ ከይከድና እውን እዚ ናይ ትማል ትማሊ ድሕሪ ግጭት ኤርትራን ኢትዮጵያን ኣብዚ ቀረባ ግዜ ምስ ጅቡቲ እውን ኣብ ኩናት ኣቲና። ስለምንታይ ኣቲና? መሬትና ፍሉጥ እዩ፣ ዓንዲ ዘለዎ እዩ። እዚ ድፍኢት ናይ ምዕራባውያን ዘለዎ ነቲ ሃገር ኣይተቐስርዋ፣ ፅባሕ እዛ ሃገር እዚኣ ኣብነታዊት ናይ ልምዓት ኮይና ትነብር እያ። ንስኹም ግን ከምዛ ዘለኹማ እንድሕር ቀፂልኩም ኣብ ስልጣን እውን ክትነብሩ ኣሰካፊ ግዜ ስለ ዝኾነ ንኤርትራ ዝቐስዋ ዝብል ዝዓይነቱ እዮም ዝብሉ ዘለዉ። ስለዚ እቲ እንኮ ህዝቢ ኣፍሪቃ ኣፍሪቃ ካብዚ ኩሉ ኢደበዳት ናፃ ክወፅእ እንተ ደኣ ኮይኑ መጀመርያ ልክዕ ኣሰር ናይ ህዝብን መንግስትን ኤርትራ እንድሕር ሒዙ እንድሕር ተኸቲሉ ጥራሕ እዩ ኣብ ዝለዓለ ዓወት ክበፅሕ ዝኽእል። ኤርትራ በቲ ዘለዋ ዓቕማ ኣብ ልምዓት በቲ ዘለዋ ዓቕሚ ኣብ ልምዓት ኣብ ዝኾነ ነገራት ትውዕል ኣላ። ካልኦት ሃገራት ኣፍሪቃ እውን ይውዕላ እየን ከዓ። ግን እንታይ እየን ኮይነን ዘላ? በተን ናይ ካልኦት ሃገራት መብዛሕትአን ተፀልየንን ላዕሊ የማን ፀጋም ድሕሪት ቅድሚት ክብላ ከም ዘይክእላ ኣረጋጊፀንን ካብቲ ጉዳይ እቲ ክወፃ ከዓ ኣይክእላንን። ድሕሪ ክንደይ ግዜ ህዝቢ ጫቕ ጫቕ ምስ በለ ህዝቢ ንባዕሉ ህዝቢ ንህዝቢ ምስ ተባልዐ ጥራሕ እየን እንታይ ክገብራ ከም ዘለወን እቲ ህዝቢ ክፈርድ ዝኽእል። ኣነ እዚ እየ ክብል ዝኽእል። ታንክ ዩ ሄኖክ ሓወይ። ታንክ ዩ ወልደዝጊ፣ የመስግነካ። ታንክ ዩ። ሕራይ። ፋኒኤል ሃይለ። ወኩም እየ ብዙሓት ኣለኹም ሪጋ። ፋኒኤል ሃይለ። ፋኒኤል ሃይለ። መርሓባ ሄኖክ። መርሓባ ፋኒ፣ ከመይ ኣምሲኻ? ሰላም ድዩ? ሰላም፣ ከመይ ኩልኹም? ኩሉ ሰላም እዩ፣ ሰላም፣ ሰላም። ትከታተለና ኣለኻ መስለኒ። መርሓባ። እዋ፣ እንታይ ድየ ክብል ደልያ መሲልካ? እዛ ኣፍሪቃ ትበሃል ኣህጉር ኣፍሪቃ ሲ ኣብዚ ዓለምና በይና የላን። ኣብ ኣፍሪቃ ሓደ ዓብዪ ሰውራ የድሊ ኣሎ። ምናልባት ሰብ ስለ ዘይርድኦ ብዛዕባ ኤርትራ፣ ኤርትራ፣ ኤርትራ እዩ ዝዛረብ። ኤርትራ እቲ ክፉእ ህይወት ኣሕሊፍና ኢና ነዚ ሕጂ ሒዝናዮ ዘለና መድረኽ ሒዝና ዘለና። ካልኦት ኣፍሪቃ ነዚ ኤርትራ ረኺባቶ ዘላ ኣካይዳን ኣመራርሓን ንኽትረኽቦ ሓደ ገዚፍ ዝኾነ ቃልሲ፣ ሓደ ገዚፍ ዝኾነ ሰውራ የድሊ ኣሎ ኣፍሪቃ። በይንና ኮና ኣብዚ እናተጨፍሊቕና ንነብር ዘለና። እሱ ክንዲ ዝኾነ ህዝቢ መንግስቲ ኤርትራ ወይ ከዓ ህዝቢ ኤርትራ ኣይምርከኽን ስለ ዝበለ፣ ኣይግብርን ስለ ዝበለ ነዘን ምዕቡላት ወይ ኣሜሪካ ወይ ካልኦት ዓዲ እንግሊዝ ዝበሃል ኣይግብርን ስለ ዝበለ እዩ እዚ ኩሉ ቁጠባ እገዳን ካልእን ካልእን ዝመፀ ዘሎ። እዚ ሕጂ ምስ ኢትዮጵያ ናይ ትማሊ ግጭታት ገለን ገለን ካልእ ስራሕ፣ ከቢድ ስራሕ እዩ ተሰሪሑ ኣብ ኤርትራ። ዋላ ሕጂ እውን እዚ ኤምባሲ ኣሜሪካ ኣብ ኢትዮጵያ ነቲ ጉዳይ ሒዘ ኣለኹ ገለ ዝብል ዘሎ ኣብ ፍንጮም ኣትዩ ስለ ዝሰርሰሮ ጥራይ ኢትዮጵያ ትበታተን ስለ ዘላ ሓንቲ መማረፂት ንኤርትራ ምሓዝ ነቲ ከባቢ ንክትቆፃፀሮ ኢሎም ዝመፁ እምበር ፈትዮሙና ኣይኮኑን ሕጂ እውን ነዚ ዝገብርዎ ዘለዉ። ፅቡቕ ዕድል ንዓና ግን ዶብና እንድሕር ተሓንፂፁ ምናልባት ምዕባሌታትና ከይኸውን። እዛ ኣፍሪቃ፣ ኣህጉር ኣፍሪቃ ትበሃል ግን ሓደ ዓብዪ ሰውራ የድሊ ኣሎ። እምበር ዝኾነ መራሒ ናይ ኣፍሪቃ እዚኣ ግበር ክትነብር እዚኣ ኣይትገብር ትጠፍእ እዩ። ኣብ ኤርትራና እውን ንዝተፈላለዩ መራሕቲ ናህና ክንደይ ፈተነታት ዘይተገብረ እዩ። ንፕሬዚደንት ኢሳያስ ክንደይ ፈተነታት ተገይሩ ንምቕታል ኣይተዓወቱን። ሕጂ እውን እንታይ እዩ? ዋላ ሕጂ እውን ኣሜሪካ ፈትዮምና ዘይኮኑ ነዚ ሕጂ ዝብልዎ ዘለዉ እዚ ንረብሓታት ናቶም ጥራይ ኣብ ኢትዮጵያ ንኸይትበታተን ዝወስድዎ ስጉምቲ እዩ እምበር ንኤርትራ ሓልዮምላ ኣይፈልጡን እዮም፣ ክሓልዩላ ከዓ ኣይክእሉን እዮም። ትማል ትማል ምስ ሱዳን እንታይ ስጉምቲ ወሲዶም ኣሜሪካ ንሪኦም ኣለና። ብዙሕ ንኤርትራ ክፅበሉ ስለ ዘይክእል ግን ተመሊሶም ሕጂ ካብ ቁጠባ እገዳ ገለ ብሉ ኣለዉ። ተዘይኮይኑ ትማልሲ ኣመርኪኾማ እዮም ምስ ሱዳን። ናይ በዓል ሳውት ሱዳን እንድሕር ርኢናዮ በዓል ጆን ጋራንግ ክቕተሉ ከለዉ ሲ ዓለም ኣብ ሓደ እንዳተጠርነፈት ሱዳን ኣብ ክልተ ክትክፈል ኣይንደልን ኢና። ንመሰልና ተቓሊስና መሰልና ረኺብና ኣለና። ሓንቲ ሱዳን ሰላም ዘለዋ ሱዳን ኢና ክንነብር ምስ በለ ኢኻ ቀቲሎሞ። ከመይ ኢሎም ቀቲሎሞ? ኢድ ናይ በዓል ኡጋንዳ ዘለዎ መስርሕ እዩ። ሕጂ እቲ እዛ ኣፍሪቃና ከቢድ ዝኾነ ቃልሲ የድልያ ኣሎ። ነዚ ቃልሲ እዚ ኣዝዮም ውፉያት ንህይወቶም ንህዝቢ ዝውፍዩ መራሕቲ ከይረኸበት ኣፍሪቃ ክትዓቢ እያ ዝብል ርእይቶ የብለይን። ቀኒየለይ። ኣዝየ የመስግነካ ፋኒ፣ ታንክ ዩ። ቀኒየለይ። ኦኬ። ሕራይ። ካልኦት እውን ኣለኹም ክበኩም ይዕድል። ሓደ በዚ ኣብቲ ሕጓ ክእትዎ ደልየ ጸኒሐ። ሕራይ። ኣሕመድ ዑስማን። ኣሕመድ ዑስማን። ኣሕመድ ዑስማን። ተለኻ? መርሓባ። መርሓባ ኣሕመድ። መርሓባ፣ መርሓባ። ከመይ ኣምሲኻ? ደሓን ዶ? ሰላም፣ ሰላም። ከመይ ጥዕና? ኸይር፣ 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 ኸይር። ጽቡቕ። ትከታተለና ኣለኻ ኣብ ላይን ዲኻ ዘለኻ? እወ፣ ኣብ ላይን ኣለኹ። እንታይ ናይ ሎሚ መደብ? ናይ ሎሚ መደብና እንታይ ይብል መስለካ? ኳሓልትና መሲለን መንቆርቲ መራሕቲ ዓለምና ኣብ ኣህጉር ኣፍሪቃ እቲ ጠንቂ ወይ ከዓ እቲ ምስልነት እንታይ ይመስል? ኦኬ፣ ኣነ ሕጂ ኣብ ርሑቕ ኣለኹ እሞ ክከታተላ እየ፣ ግን ድሓር ክምለሰካ እየ። ሓራይ፣ ሓራይ። ኦኬ። ኤደን እንድርያስ። ኤደን እንድርያስ። ሄሎ። ሄሎ፣ ኤደን፣ ከመይ ኣምሲኺ? ከመይ ኣምሲኹም ኩላኹም ብሓበራ? ዋላ ክንደይ እኳ ደኣ ሰላም፣ ሰላም እዩ። ብወገንኪ ኩሉ ኼር ድዩ? ሰናይ፣ ሰናይ ወርቁ፣ እሻ። ሕራይ፣ ግርም ገበርኪ እዩ። ኣነ ኸኣ ዛራ እየ ደለኹ። መና ከም ዝበዝሕ ድሓር ክንርኢ ኢና። ሕራይ፣ እንታይ ክትብልና ኣርእስትና ትከታተልና ኣለኺ መስለኒ? እዎ፣ እዚኣ ደኣ ንኽህድ ኢላ ግን በታ ዓቕመይ ክፍትን እየ። ሕራይ፣ ፈትኒ። ከምዚ ክገልፅዎ ዝፀንሑ ዳርጋ ገሊፆም እዮም ኩሉ። ከምዚ ወዲ ኣባ ዝበሎሲ ምዕቡል መግዛእቲ እዩ። ምኽንያቱ ፈረስትን ገበርትን ንሳቶም እዮም። ፈቲኻ ዘይኮነ መረስተኪ ኢሎሞ፣ መጅቡራ ዓሰላ ብሉ ሱዳናውያን። ከይተቐጭሲ ከይፈተወት ስግዳን ዘብል። ኣብዚ ግን እቲ ዘድሊ ንቕሓት ጥራሕ እዩ። ንቕሓት፣ እተን ሃገራት ኣፍሪቃ ከዓኒ ብሓደ እንድሕር ጥምረት ገይረን ዝኾነ ብኮ ከየእተዋ እንድሕር ብሓደ ሰሚረን ዝኾነ ዋላ እንታይ ይኹኑ ሲ ክብልዎን ኣይክእሉን እዮም። ግን ኣብዚ እንታይ ኣሎ መሲልካ፣ ረብሓታት ኣሎ። ረብሓታት ገይሮም ብኢደ ዙር ኢንዳይሬክት ገይሮም ነንሕድሕዱ ከም ዝበኣስ ከምዚ ካብ ኤርትራ ካብ ሙሉእ ኣፍሪቃ ርአዮ ፍልሰት መንእሰይ ንባዕሉ ዝዓበየ ሃስያ እዩ። ንምንታይ ፍልሰት መንእሰያት ገይሮም? ምኽንያቱ፣ ነቲ መንእሰይ ኣውፂእኻ ንኩሉ ጓሕጒሕካ ኣውፂእኻ ካብ ዓዱ ኣብቲ ሃገራት ከዓ ባዕልኻ ኮፍ ምባል እያ። ከምዚ ናይ በዓል ሊብያ ርአ፣ ሊብያ ባዕሎም ክስታይ ዝገብሮ እዩ። ኩሉ ብኢንዳይሬክት ከዓኒ ባዕሎም ክስታይ ይገብሮም። እዚ ኩሉ መቕዘፍትን ክስታይን ከዓ መፅእ ኣሎ። ባዕሎም ይምውልዎም፣ ባዕሎም ክስታይ ይገብሮም፣ ተመሊሶም ከዓኒ ክስታይ ይገብሮም። ሕጂ ኣብዚ ረብሓታት እዩ። እሶም ንኣፍሪቃ ዝኾነ ንኹን ኣይግድሶምን እዩ። እንታይ ኢና ንሕና? እቲ ፀገም ከዓ ፈረድትን ገበርትን ንሶም ኮይኖም ከዓ እቲ ሽግር እምበር። ኣብዚ ከመይ ጌርካ ነቒሕካ ብሓደ ክስታይ ትኸውን፣ ከምዛ ወዲ ኣፈወርቂ ዝገበራ ናይ ኣፍሪቃ ሙሉእ ክስታይ ብሓደ ጥርናፈ ሓደ ወዲ ኣፈወርቂ እዩ ዘሎ ፕረዚደንት ናህና ማለት እዩ። ግን ረብሓታት ኣሎ፣ ኩሉ ሓደ ኣይኮነን። በዓል ሱዳን ሕጂ ናቶም ረብሓ እዮም ዝገብሩ። ርአዮም ሕጂ ቀደም ክስታይ ይገብሩ ነይሮም፣ ኤርትራውያን ድዩ ዋላ ስደተኛ ገገፊጦም ዩሮፕ ስለ ዝምውሎም ይህብዎም ኣለዉ። መስለሓ ዓለም መስለሓኦም እዮም ዝርእዩ እምበር ናይ ክስታይ የለን። ጥምረት ዘለካ ግን ክትዕወት ትኽእል ኢኻ። ኦኬ። ኣብዚ ምንቃሕ ጥራሕ እዩ ዘድሊ በቃ። ሕራይ፣ ሕራይ። Thank you. You welcome, you welcome. Thank you. ኦኬ፣ ቀኒለይ። ሰላም በለለይ። ሕራይ፣ ሰላምታ ከጠዓም ይብሉ ከለዉ ብፀይቲ ኤደን እንድርያስ። Thank you. ሕራይ። ኦኬ፣ ኦኬ፣ ኦኬ። ብጻይ ዕርዲ። መርሓባ፣ ብጻይ ዕርዲ። መርሓባ፣ ብጻይ ዕርዲ፣ ከመይ ኣምሲኻ? ሰላም፣ ኣላህ ይመስገን። ደሓን ኣምሲኻ? ሰናይ፣ ሰናይ፣ ሰናይ። ከታተለና ኣለኻ መስለኒ። ያ፣ ያ፣ እከታተል ኣለኹ። ኦኬ፣ ሕራይ። መጀመርያ ነዞም ዘይሰዓቱን ዘይሕለሉን ደቂ ዝሙዑት ህዝቢ መደብና መደብ ደቂ ሓደ ልቢ ሰላምታ ኣብጽሓለይ። ሰላምታኻ ጣዕሚ እዮም ዝብሉ ዘለዉ ከምዚ ትፈልጦም። መርሓባ። ኦኬ። ናይ ሎም ምሸት ኣርእስትኻ ክውሕራ መሲለን ዘንቁራ እያ መስለኒ ትብል ተዘይተጋግየ። You're right, you're right። ተተጋገኻን። እወ፣ ሕጂ እንታይ እየ ክብል ኣነ፣ ምናልባሽ ናይ ኣፍሪቃ ንብል ኣለና። ኣና ብዛዕባ ናይ ኣፍሪቃ ዘይኮና ብዛዕባ ሃገርና ጥራሕ ኢና ንዛረብ። ምክንያቱ እዘን ኣፍሪቃ ኢልና ንሕና ማለት ኤርትራ ሃገርና ኣብ ኣፍሪቃ ክሳብ ዝሃለወት ዋላ እኳ ምስቲ ናይ ዞባታት ዋላ እኳ ክንዛረብ ዋላ እኳ ተኸኣልና፣ ብሓፈሻ ግን ኣተን ኣፍሪቃ ኢልና ንዛረበለን ዘለና ሃገራት ናይ ደቡብ ይኹና ናይ ሰሜን ዘየገድስ፣ እዚአን ኣብ ልዕሊ ህዝቢ ኤርትራ ወይ ኣብ ኤርትራ ሃገርና እንታይ እዩ ስነ ሓሳብን እንድሕር ኢልካ፣ ካብተን ናይ ኩኩሕላ ኢለን ዘንቁራ ፃዕዳ ቁማል ካብኦም ዘፍሊ ነገር የብሎምን። ከመይ እንተዛ ኢልካ መጀመርያ እሳተን ነብሰን መሓሸን ነይሩ። እሳተን ከዓ መጋበርያ ናይ ምዕራባውያን ሃገራት ደኣ እምበር ምሳና ኣብ ኣፍሪቃ ኣብቲ ኣብ ልዕሊ ኤርትራ ዝተገብረ ውዲት ብምዕራባውያን ሃገራት ዝተገብረ ጌና እውን ኣብቲ ናይ ኣብ ኣፍሪቃ ዘለዋ ሃገራት ንሳተን እውን ዝኣተዎ ወይ ኢድ ዘለወን ስለ ዝኾና፣ ንሕና ግን ከም ኤርትራውያን ኣብ ሃገርና ንዘሎ ተፃብኦታት ናይ ውሽጢ ይኹን ናይ ደገ ምስ ናይ ኣፍሪቃ ተኣሳሲርካ ዘይኮነ ንሕና ጥራሕ ኢና ክንፀብዕ ዘለና፣ ንሕና ኢና ክንፀንዕ ዘለና። ምክንያቱ እንታይ እዩ ኣብዚ ሕጂ ከምዚ ክብሉ ፋኒኤል ሃይለ ክብሉ ዝፀንሐ ማለት እዩ። እዘን ውድብ ሕቡራት ሃገራት ወይ እዘን ኩኩሕላ ኢለን ዘንቁራ ኣብዚ ሕጂ ዝዛረብዎ ዘለዋ ወይ ኣብዚ ሕጂ ኣውፅአንኦ ዘለዋ፣ ኢትዮጵያ ካብ ባድመ ክትወፅእ፣ እቲ ዘሎ ዕስኩር ናይ ተቃወምቲ ዝበሃሉ ጠጠው ከብልዎ ኣብ ኢትዮጵያ፣ ከምኡ እውን ጎኒ ጎኒ ኣብ ኤርትራ ዘሎ እዚ ምስሉይነት ጥራሕ እየ ኣነ ክብሎ ዝኽእል። ምክንያቱ ከምዚ ክብሎ ዝፀንሐ ድሕሪ ወያኔ ኣብዚ ሰዓት እዚ እንድሕሪ ጠጠው ክትብል እንተ ደኣ ኮይና ወይ ህላውነታ ክረጋገፅ እንተ ደኣ ኮይኑ መጀመርያ ንኤርትራ ኣታክ ምግባር እዩ። ንኤርትራ ኣታክ ምስ ገበርካ ጥራሕ እዩ ወያኔ ኣብ ሰዓት እዚ ህላውነቱን ጠጠው ክብልን ከም ዝኽእል። እሱ ስለ ዝኣመነ እያ ሕጂ እውን ከምኡ ዝብላ ዘለዋ ማለት እዩ። እዚ ምስሉይነት በዚ ክንደናገር የብልና ንሕና ኤርትራውያን። ካልኣይ መንግስቲ ኤርትራ እዚ ተፀባይነት ተንበርካኽነት ስለ ዘይኣምን ፀኒዑ በታ ዘላቶ ዓቕሚ ይሰርሕ ኣሎ። ካብኣተን ተፀባይ ስለ ዘይኮነ፣ ኣብአን ስለ ዘይተመርከኸ፣ ኣብአን ስለ ዘይተመፅወተ፣ ገና እተን ኣብ ኣፍሪቃ ዘለዋ እውን ተመፅወቲ ናይተን ምዕራባውያን ሃገራት ኮይነን ዘለዋ ኣብነት ናይ ኤርትራ መታን ንኸይኮና፣ ኣብነት ናይ ኤርትራ እንተ ደኣ ኮይነን እተን ኣብ ኣፍሪቃ ዘለዋ ሃገራት፣ እተን ርእሰ ሓያላን ምዕራባውያን ሃገራት እውን ረብሓታተን ክጎድለን ስለ ዝኽእል ቀዳምነት ኣታክ ንኤርትራ እዩ ዘሎ። ምክንያቱ ቁሪ ኣበይ ዘሊኻ ኣብ ኩትናት እቶም ዕጡቓት ከ ትሑዛት ኣብ ኣፍሪቃ ዘለዋ እተን ኣብ ስቴርቶ ናይዘን ናይ ዓለምና ኮይነን ረብሓ ናይ ርእሰ ሓያላን ምዕራባውያን ሃገራት ኮይነን ዘለዋ እሳተን ትሑዛት እየን። እሳተን ትሑዛት ስለ ዝኾና ገና ሕጂ ግን እቲ ተፃብኦታት ሕጂ እውን እንተ ብውሽጢ ይኹን እንተ ብናይ ደገ ብዝተፈላለየ መንገድታት መልክዓቱ እናቐየረ ኣብ ልዕሊ ኤርትራ ዝመፅእ ዘሎ ሽርሕን ጉርሕን ተንኮልን ማእልያ ዘይብሉ እዩ። እዚ ከዓኒ ሎሚ ጥራሕ ዘይኮነ ቀደም እዩ። ኣብ ቀደም ስቲል ክሳብ ሕጂ እውን ይቕፅል ኣሎ። ስለዚ እንታይ ኢና ክንገብር ዘለና ንሕና? ኩሉ ግዜ ንቕሓትናን ምስትውዓልናን ክብ ክብል ክኽእል ኣለዎ። መንእሰይ ስለ ተሰደ ህዝቢ ኤርትራ ካብ ሃገሩ ስለ ዝወፀ ኣይኮነን። ከውፅኦ ዝኸኣላ ምኽንያት ፍሉጥ ነገር እዩ። ነዚ ዘይፈልጥ ሰብ እንተ ደኣ ሃልዩ፣ ኣነ ከም ሰብ ማለት እዩ ቁሩብ የብለካ እዩ። ምክንያቱ ፍሉጥን ንፁርን እዩ። ኣብ ሃገር ፀገም ክህሉ እንተ ደኣ ኣሎ እንድሕር ንብል ሃሊና፣ ነቲ ፀገም ቀንዲ ጠንቂ ዝኾና ከዓኒ መን እየን እንተ ደኣ ኢልና፣ እዘን ኩኩሕላ ኢለን ዘንቁራ ርእሰ ሓያላን ምዕራባውያን ሃገራት። ስለዚ ንሕና ሕጂ ኣብ ሰዓት እዚ እንታይ ኢና ክንገብር ዘለና? ስለ ዝወፃእና ጥራሕ ዘይኮና፣ ገና እቲ ተንኮላት፣ እቲ ዝተሓዝ ዘሎ ኣብ ልዕሌና፣ ኣብ ሓድነትና ይኹን ኣብ ሃገርና ዘለወን ጠመተ ናይ ምጉባጥ ወይ ናይ በለፅ፣ ነቲ ዘሎ ፀጋታት ኣብ ምግባት ለይትን መዓልትን ከይድቀሳ ዝሓድራ ዘለዋ፣ ነዚ ጸኒዑ ንዘሎ ተጻብኦታት ዝምክት ዘሎ ህዝብን መንግስትን ኣብ ጎኑ ጠጠው ኢልካ ንዘሎ ብመትከል ጠጠው ኢልካ ምቅዋም ጥራሕ እዩ። ነዚ ከዓኒ ነፍሲ ወከፍ ብሃገሩ ዝሓምም መትከላዊ ኤርትራዊ ዝኾነ ፅኑዕ ዝኾነ ህዝቢ ዘለዎ ንቕሓት ዝያዳ ንቕሓት ደሊቡ ንቅድሚት ጥራሕ ክስጉም ጥራሕ እዩ ዘለዎ። እዚ ሽሕን ጉርሕን እዚ ንሕና ፈሊጥናዮስ ነቒሕናሎስ ገና ሕጂ እውን እንታይ ከም ዝመፅእ እውን ንፈልጥ ኣለና። ስለዚ እዚ ነገራት እዚ ክህሉ ምዃኑ ብሕጂ እውን ገና ከቋርፆ ከም ዘይክእላ ካልእ መልክዓቱ እናቀየረ ክመፅእ ምዃኑ ጥራሕ ንሕና ክንኣምን ክንክእል ኣለና። ነዚ ግን ንሕና እንታይ ኢና ክንገብር ዘለና? ብፍቅርን ስኒትን ብምክብባርን ይህን ምሂን ተባሂልና ሓደ ኣካል ኮይንና ኢድን ጓንትን ኮይንና ንክመፀና ንዝኽእል ተፃብኦታት ዝያዳ ካብቲ ዘለና ንቕሓት ንላዕሊ ንቕሓትና ክብ ኣቢልና ብመትከል ብሓባር ንቅድሚት ጥራሕ ክንስጉም ክንክእል ኣለና ጥራሕ እዩ። ስለዚ ኣጆኹም፣ ኣጆና፣ ፅኑዕ ህዝቢ እዩ ዘለና፣ ፅኑዕ መንግስቲ እዩ ዘለና። ንቅድሚት ጥራሕ ብርሃን እዩ ዘሎ ቅድሜና። ሕጂ እውን ዝመፀ ይምፃእ፣ ካብ መትከልና የማን ፀጋም ድሕሪት ቅድሚት ዘብለና ነገር የለን። ንቅድሚት ጥራሕ ኣጆኹም፣ ኣጆና ክብል እየ ዝፈቱ። ስለዚ ስለቲ ዝሃብካኒ ዕድል ካብ ልቢ እንዳመስገንኩ ክብርን ሞጎስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ታንክ ዩ፣ ታንክ ዩ። ኣመስግነካ ብጻይ ዓርዲ። ታንክ ዩ። ኣነ እውን የቐንየለይ። ሕራይ፣ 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 ሕራይ። ኦኬ። I come back. ኦኬ። ኣሕመድ ዑስማን፣ ካልኣይ ግዜ ተመሊስካ ኣለኻ። ኦኬ። መርሓባ ሄኖክ። መርሓባ ኣሕመድ፣ ከመይ ኣምሲኻ? ደሓን ዶ? ጽቡቕ፣ ጽቡቕ። ብጣዕሚ ሓያል ዝኾነ ቶፒክ ኢኻ ሒዝካ መፂኻ ዘለኻ ሎማዓንቲ። ኦኬ፣ go ahead በል። ብጣዕሚ የመስግነካ። You welcome, you welcome። ቀኒለይ ኣነ እውን። ግን ኣነ ብሕፅር ዝበለት ክልተ ፍሬም ኣላትኒ ክብላ ዝኽእል። ዓለም ንህዝቢ ኤርትራ ሕጂ ኮነን በዲላቶ። ካብ ዘበነ እኒ እኒ ቅድም ኣቦሓጎታትና ይኹኑ ኣቦታትና ይኹኑ ኣብ ግዜ ትሩብል ዝነበረሉ እዋን ሽዑ ዓለም ንኤርትራ ክታይ ገይራታ። ሕጂ ይኮነን፣ ሕጂ ሓድሽ ኣይኮነን። ስጋብ እዛ ለይቲ ሎሚ ህዝባዊ ግንባር ብፅፍሩን ብኢዱን ብስርሑን ብተግባሩን ኣብዚ ደረጃ እዚ ዝበፅሐ። ስለዚ ብኸምኡ እዩ ከዓኒ ሓምድ እድሪስ ዓዋተ ቅድም ብፌደሬሽን ምስ ተቆረና ብሃይለ ስላሴ ብደርጊ በዓል ሽዕብ በዓል ዖና በዓል ገለ እቲ ታሪኽና እሞ ንፍለጦ። እቲ ዝሓለፍናዮ እቲ ህይወት እቲ ኤርትራዊ ክንደይ ኣብ ሽዕብ ኣሕዋትና ሞይቶም፣ ክንደይ ኣብ ሽዕብ ብዖና ኣቦታትናን ኣዴታትናን ብጥይትን ብክስታይን እናሞቱ ኣበይ ኣለኹም ኢላትና ትፈልጥ ዓለም። ሕጂ ከዓ ፍልሰት ናይ መንእሰያት ኢሎም ጀሚሮሞ ዘለዉ ንዓና ሓንቲ ክስታይ ዝገበሩልና ነገር የብሎም። ብኢድናን ብፅፍርና ግን ዘይሕለል ኤርትራዊ ዘይሕለል ህዝባዊ ግንባር ስለ ዘለና ውድብና ውድብ ህዝባዊ ግንባር ኣብዚ ደረጃ ክንበፅሕ ክኢልና። ርአ 26 ዓመት ሓንቲ መዓልቲ ኣማሪሩ ዘይፈልጥ ህዝቢ ኤርትራ ሎሚ ብናይ ሕርጊጎ ከመይ ሓሊፉ ብኤሌክትሪክን ብማይን ፀጊቡ ይነብር ኣሎ። ሓንቲ ነገር ግን ኩሉ ግዜ ኣነ ኣብ ሓንጎለይ ክስታይ ትገብረኒ ኣብ ዓለም ብፍላይ ኣብ ኣፍሪቃ መንእሰያት ንጥቕምና ኢልና ተሰዲድና፣ ግን ዝኾነ ኤርትራዊ ኣብ ውሽጢ ይኹን ኣብ ወፃኢ እቲ ዝወፀ ይኹን እቲ ዝሃለወ ኣብዛ ዓዲ ንኤርትራ ኣሕሊፉ ዝህብ ወይ ሓደ ዝተረግመ ብወለዱ ይኹን እንተዘይኮይኑ ንኽጥዕመና ኢልና ንነብር ኣለና። ግን ንኤርትራ ኣሕሊፉ ዝህብ መንእሰይ የብልናን። ንሳቶም ይመስሎም ዝኸውን እዚ ማስ ሜድያ ሕጂ ኣብ ዘለናዮ ሰዓት ናይ ሓንጎል ኲናት ኢና ዘለና። እዚ ናይ ሓንጎል ኲናት ከዓኒ ይምህምን እዩ። ምናልባት ንሳቶም ይፅበዩ ይኾኑ። ነቲ መንእሰያት ከመይ ጌርካ ወዲብካ ክስታይ ክትገብር ገለ መለ፣ እዚ ዘይሕሰብ እዩ። ዘይሕሰብ እዩ፣ ዘይከውን እዩ ከዓ። ምክንያቱ ቅድም ኣይተዓወቱን፣ ሎሚ ኣይዕወቱን እዮም፣ ፅባሕ ከዓ ኣይዕወቱን። እዚኣ ክልተ። ካልኣይቲ፣ ኣብዛ ሰዓት እዚኣ ንሕና ኤርትራውያን ቀደም ብኢድና፣ ሎሚ ብኢድና፣ ፅባሕ ብኢድና። ነፍሲ ወከፍ ሰብ ኣብ ዕላማና፣ ካብ ዕላማና ዘስሕበና ሰብ ብምንም ተኣምር የለን። ክህሉ ከማን ኣይኮነን። እዚኣ ክብል ይኽእል። ኦኬ። ካልእ ንሕና በቲ ተዋሂብና ዘሎ ዕድል ኢቭን ካብ ዓድና ወፂና ማለት ወፂና የለናን ማለት ኣይኮነን። ንሳቶም ይመስሎም ይኸውን፣ ግን ንሕና ኣብዛ ሰዓት እዚኣ ከም ሓደ ልቢ፣ ከም ሓደ ኢድን ጓንትን ኮይንና ክንጓዓዝ ክንክእል ኣለና። እዚ ተቃዋማይ ኢና ገለመለ ገለመለ ዝበሃል ነገር የለን፣ ኣይሰርሕን። ቅድም ዘይሰርሐ ሕጂ ከዓ ክሰርሕ ኣይክእልን። ንህዝባዊ ግንባር ከውድቕ እየ ኢሉ ዝሓስብ ሰብ እንድሕር ደኣ ኣሎ፣ የዋህነት እዩ ወይ ዕሽነት እዩ። ኣይክእልን። ቅድም ኣይነበረን፣ ሕጂ እውን ክህሉ ይክእልን። ህዝባዊ ግንባር ከም ቀደሙ፣ ከም ቀደሙ ኣነ ኣለኹ እናበለ እዩ ተሰዊኡ፣ ኣነ ኣለኹ እናበለ እዩ ዝነብር ዘሎ። ስጋብ ሕጂ፣ ስጋብ ሕጂ ዓለም ንህዝባዊ ግንባር ብታሪኹ እምበር ብታሪኹን ብስሩን እያ ትፈልጦ። ርአ፣ ዝኾነ ሕንፍሽፍሽ ክፈጥር እንከሎ ኣብ በዓል ኬንያ፣ ኣብ በዓል ግብፂ፣ ኣብ በዓል ገለ ሞር ዛን ን18 ዓመት ዝኣክል ኤሌክትሪክ ኣይነበሮን ህዝቢ ኤርትራ። ግን ኣማሪሩ ይፈልጥ ዶ? ኣማሪርና ይንፈልጥ እዩ። ይፈልጥ እዩ። ኦኬ፣ ደሓን ሎሚ ክሓልፍ እዩ፣ ደሓን ፀገም የብልናን ገለመለ እንዳበልና ሓሊፍናያ። ሕጂ ከዓኒ ኣብ ራህዋ ኣቲና። ስለዚ ሕጂ እውን ከም ቀደምና ኣብ መንጎና ዝኾነ ነገር ከይእተና ከም ቀደምና ንቃለስ። ሕጂ እቲ ቃልሲ ተወዲኡ፣ ቃልሲ ዝበሃል ነገር የለን። ድሕሪ ሕጂ ቃልሲ ዝበሃል ነገር የለን። እቲ ቃልሲ ኣብ ምንታይ እዩ ዘሎ? ኣብ ማስ ሜድያ እዩ ዘሎ። ኣብ ማስ ሜድያ ብሓቂ ካብ ሙሉእ ልበይ እየ ዘመስግነካ ሄኖክ፣ በቲ ሒዝካዮ ዘለኻ ቀፅል። ንሰይ እዛ ናይ ማስ ሜድያ፣ እዛ ናይ ማስ ሜድያ ጥራይ ንሕና ከተዕውተና ትኽእል። እዛ ማስ ሜድያ ፅቡቅ ጌርና ንሓይላ፣ ፅቡቅ ጌርና ንፅዓረላ፣ ዓለም ክልተ ግዜ ክትዛረብ እያ። ቅድም ካብ ብ1900 ዘመነ ጣልያን ጀሚራ ስጋብ ሕጂ ንኤርትራ ብስሪኣ ትፈልጣ፣ ብስሪኣ ትፈልጣ፣ ሕጂ እውን ክትፈልጣ እያ። Thank you. You welcome. ኣዝየ የመስግነካ ኣሕመድ ዑስማን ስለቲ ሰፊሕ መግለፂኻ፣ ሃብታም ተመኩሮኻ፣ ኣዝየ የመስግነካ። ቀኒለይ ኣሕመድ። ኦኬ። ሽኩረን ሓቢቢ። ኦኬ። ኣራይ። ኦኬ፣ ኦኬ። ከሰተ ሓጎስ፣ ብጻይ ከሰተ ሓጎስ። ብጻይ ከሰተ ሓጎስ። ብጻይ ከሰተ ሓጎስ። መርሓባ ሄኖክ። መርሓባ፣ መርሓባ። ከመይ ኣምሲኻ? ሰላም እዩ፣ ደሓን ዶ ኣምሲኹም? ሰላም፣ ሰላም፣ ሰላም። ትከታተለና ኣለኻ መስለኒ። እወ፣ እከታተለኩም ኣለኹ። ሕራይ፣ ቀጽል። ከመይ ይስማዕ ኣለኹም? ጽቡቕ፣ ጽቡቕ ኣለኻ፣ ጽቡቕ፣ ጽቡቕ ኣለኻ። ሕራይ። ብቐዳምነት፣ ሰላም መበለለይ ካብ ላዕሊ፣ ካብ ታሕቲ። ሰላምታኻ ጣዕም ግን ድኾነ ድምፂ ኣሎ ከባቢኻ። እስኪ ድኾነ ሓሸኽሸኽ ይብል ኣሎ። ኦኬ። ሕጂ ቀጽል፣ ቀጽል፣ ቀጽል። ሕራይ፣ ሕጂ እቲ ቀዳምነት፣ ኣብዚ ርእስቲ እዚ ክንርድኦ ዘለና ሓንቲ ሃገር፣ ረብሓታታ ከም ተቐድም፣ ረብሓታታ ከም ተገድሳ፣ ንረብሓታታ ከም ትዓዪ፣ ምርዳእ የድሊ ኮይኑ ይስምዓኒ ኣነ። ምኽንያቱ ከምኡ ኸዓ እዩ ኣብዛ ዓለምና ንሪኦ ዘለና ነፍሲ ወከፍ ሃገር ረብሓታታ እያ ተቐድም። ምኽንያቱ ረብሓታታ ከተቐድም ከላ፣ ረብሓታታ ምስ ተቐድም ጥራይ ንኽትህሉ ይኹን ንሓዋሪ ንዕቤትን ብልጽግናን እውን ክተምጽኦ ትኽእል፣ ረብሓታት ምስ ዝህልዋ ጥራይ እዩ። ምኽንያቱ እዛ ዓለምና ኩሉ ግዜ ከም ንሪኦ፣ ቀዳምነታት ኣብቲ ሰሪዑ ወይ ከም ሓደ ሜላ ከም ዓብዪ ስትራተጂ ሒዙ ዝዓየሉ ዘሎ እዚ ንሪኦ ዘለና እዩ። እዚ ካብ ኮነ፣ እዚ ሕጂ ዝኽተልዎ ዘለዉ እዚኦም ምዕቡላት ሃገራት ቀዳማይ ዓለም ኢልና ንጽውዐን ሎሚ ዘይኮነ እዚ ከም ዓብዪ ስትራተጂ ወይ ከም ሜላ ዝጥቀማሉ ዘለዋ ካብ ቀደም ኣትሒዘን ክጥቀማሉ ዝጸንሓን ክዓያሉ ዝጸንሓን፣ ሓደ ሕቡእ ስውር ኣጀንዳ ኮይኑ ዝቕጽል ዘሎን ብሕጂ እውን ዝቕጽል ምዃኑ ክንርድኦ ኣለና። ኣብዚ ሕጂ ነፍሲ ወከፍ ሰብ ወይ ክንርድኦ ዘለና፣ ከመይ ኢልና ኢና ንሕና ኣፍሪቃውያን ካብዚ ክንወጽእ ዝግባኣና እንተኢልና፣ ኩሉ ግዜ ንሕና ምስ ንነቅሕ፣ ንሕና ፖለቲካዊ፣ ማሕበራውን ቁጠባውን ባህላውን ዓይና ወይ ሰሪሕና እንተዘይወፂና፣ ኩሉ ግዜ ግዳይ ናይዚኦም ኮይንና ክንነብር ከም ንኽእል ርዱእ ነገር እዩ። ኣብዚ ናይ እዚ ምዕራባዊ ሓይሊ ኩሉ ግዜ ኣብ ርእሲ ኣፍሪቃ ዘሎ ኣጠማምታ ወይ ኣረኣእያ ሓደ ከቢድ ወይ ዓቢ ወፍሪ እናካየደ፣ ከምዚ ንሪኦ ዘለና ኣብ ኣፍሪቃ እንታይ ይግበር ወይ እንታይ ይስራሕ ኣሎ፣ እዚ ንሪኦ ዘለና ሓቂ እዩ። ኩለን ሃገራት ኣፍሪቃ እንተ ብዓሌት፣ እንተ ብሃይማኖት፣ እንተ ብዶብ፣ እዚ ኩሉ ዝግበር ዘሎ ብሰንኪ መራሕቲ ኣፍሪቃ ነቒሖም፣ ህዝቦም ወዲቦም፣ ዕጥቂ ናይ ፍልጠትን ስለ ዘዕጠቑ ደኣ እምበር፣ ኣዕጢቖም ነይሮም እንተትኾኑ፣ ህዝቦም ኣንቂሖም፣ ህዝቦም ወዲቦም፣ ህዝቦም ብትምህርቲ ድዩ ብዝተፈላለየ ነገር ኣፍሊጦም እንተትኾኑ ነይሮም፣ ግዳይ ናይዚኦም ንብሎም ዘለና ሰብ ረብሓ ሓይልታት ኣይምኾናን ነርና። ኮይኑ ግን፣ ከም ዝሪኦ ዘለና መራሕቲ ኣፍሪቃ ኩሉ ግዜ ኣብ ሽመትን ኩሉ ግዜ ኣብ ግበታን ኩሉ ግዜ ኣብ ሃረምረም ናይ ስልጣናት ይኹን ኣብ ናይ ረብሓታት ይኹን ኮይኖም ንባዕሎም ተቆማጢዖም ነቲ ህዝቢ ኣብ ሕሱም ድኽነትን ኣብ ሕሱም ድንቁርናን መሃይምነትን ከም ኣፍሪቃ ዘሎ ጸጋታት ሲ ኣበይ ኣሎ? ኣበይ ናይ እዚአን ካልእ ሃገራት ክፍለ ዓለምና እሞ ንኺድ። እዚኦም እኳ እንትርፎ ብርእሲ፣ እንትርፎ ብስነ ሓሳብ፣ ብትምህርትን ብኩሉ ደኣ ስዒሮምና እምበር፣ ብጸጋታት ይኹን ብሃብቲ ናይ መሬት ኣይኮኑን ኣብ ደረጃ ዝበፂሖም ዘለዉ። ስለዚ ንሕና ግን ግዳያት ንኸውን ኣለና። እዚ ክሓስቡ ሓቆም እዮም። ምኽንያቱ እሳቶም ናይ ነዊሕ ዝጠመተ ስትራተጂ ሓንፂፆም እዮም ዝኸዱ ዘለዉ። ክህልዉ፣ ክነብሩ ብፅቡቕ፣ ብምቾት፣ ደቆም ድዮም ደቂ ደቆም፣ ንዝመፅእ ጀነሬሽን ወይ ወለዶ እናሓሰቡ እዮም ዝኸዱ። እዚኦም ንሪኦም ዘለና ሰብ ረብሓ ሓይልታት ናይ ነዊሕ ዘቋመተ እናሓለሙ ሕልምታቶም ከዓ ተግባራዊ ክኸውን ከም ዘለዎ ኣበርቲዖም ከይደቀሱ ኣብ ሓሳብ እንታይ ክገብሩ ኣለዎም፣ እንታይ ክሰርሑ ኣለዎም፣ ረብሓታቶም ንምምላእ እንታይ ክዓዩ ከም ዘለዎ ንሳቶም ክሳብ ሕጂ ኣይደቀሱን። ግን መራሕቲ ኣፍሪቃ ደቂሶም፣ ህዝቢ ደቂሱ፣ ኣብ ግዳይ ድኽነትን ጥሜትን ዕርቃንን ዘስካሕክሕ ክሳብ ሕጂ ካብቲ ናይ ቀደም ዘበን ተመሊስና፣ ዘበነ ግላነት ከም ባሮት እውን ሕጂ ህዝቢ ኣፍሪቃ ዘሕዝን እንታይ ይኸውን ኣሎ? እዚ ንሪኦ ዘለና። እዚ ኩሉ እዚ ኣምፂእዎ ዘሎ እንታይ እዩ? መራሕትና ኣይነፍዑን፣ መራሕትና ኣይሓየሉን። እሞ ጸጋታቶም፣ ተጠቀምቲ ጸጋታቶም ኣይኮኑን። ንኹሉ ኣማእዚኖም፣ ንኹሉ ብጽቡቕ ምሕደራን ብቁኑዕ ዝኾነ ፖለቲካዊ መርሓን ኣመራርሓን ክመርሑ ነይሮም እንተትኾኑ፣ ኣብዚ ደረጃ በፂሕናዮ ዘለና እዋን ኣይምበፅሑን። እንተሪእና ሲ እዘን ምዕራባዊ ሓይልታት እንታይ እየን ዝገብረና ዘለዋ? እዚኦም ኣሕዋት ወይ ብፆት ከም ዝጠቕስዎ ዝፀንሑስ ሃገራት ኣፍሪቃ እሞ ንረኣየን፣ እንተ ብዓሌት፣ እንተ ብሃይማኖት፣ እንተ ብዶብ፣ ክሳብ ትሕቲ ኣብ እንዳታት ከይተረፉ መራሕቲ ሃይማኖት ተመሲሎም፣ ተሓጋገዝቲ ደገፍቲ ተመሲሎም ነቲ ህዝቢ ፋሕብትን ከም ዝብል፣ ነቲ ሓላፍነት ንሕድሕዱ ከም ዝቃተል፣ ናይ ዕልዋን ናይ ካልእ ዝግበር ዝስራሕ ዘሎ እዚ ኩሉ እዚ ውሪዳት እዚ ነቐዖም ኩሉ ከፋት ቦታ ወይ ናይቲ ዘይብቕዓት ኣመራርሓን ናይቲ ዘይንቕሓትን ዘምፅኦ እዩ። ኣብዚ ኩሉ ግዳይ ንሕና ንኸውን ዘለና። ስለዚ ኩሉ ግዜ ንሕና ክንሓስቦ ዘለና ክንሕይል ክንወፅእ እንተኮይንና ካብዚ ዘለናዮ ወይ ሃገራት ኣፍሪቃ ወይ መራሕቲ ሃገራት ኣፍሪቃ ንህዝቦም ወዲቦም ኣንቂሖም መልሚሎም ወናኒ መሬቱ ከም ዝኸውን እንተ ደኣ ገይሮም ንህዝቡን ሃገሩን ከም ዝሓልፍ ከም ዝስየፍ ከምዚ ናይ መንግስትና ዓቕሚ ወይ ስነ ሓሳብ ኣጥሪዎ ዘሎ ከይወነኑ ሕጂ እውን ክቕፅል እዩ። ገና ከምኡ እናበለ እቲ ሰብ ኣብ ዘይተደልየ ህዝቢ ኣፍሪቃ ከም ዝበታተን ፅባሕ ንግሆ እውን ኣብቲ ሃገር ክተርፍ ዝኽእል ኣነ ኣሻቓሊ እዩ። ኣብዚ ንሪኦ ዘለና ግዜ ብፍላይ ኣሻቓሊ እዩ። እዚኦም ከዓ እቲ ሕልሞም ልክዕ እዩ። ከመይ ጌርካ ፀጋታት ናይ ኣፍሪቃ ትምዝምዝ፣ ከመይ ጌርካ ፀጋታት ናይ ኣፍሪቃ ተጠቃሚ ትኸውን፣ እዚ ክጥቀሙ ተኮይኖም ከ እዚ ንብሎ ዘለና ሽግራት እናፈጠርካ፣ እዚ ንብሎ ዘለና ሽግር ዘይብሉ ህዝቢ ኣፍሪቃ ክኾነካን ካልእ እናበልካ ዝግበር ምትእትታዋትን ጣልቃታትን ኣብ ደይ ውራይካ ወይ ኣብ ደይ መኣድኻ እናፀናሕካ እዩ ኮይኑ ዘሎ። እንተሪእናዮ ሲ ሕብረት ኣፍሪቃ ብናይ መን ርእሲ እዩ ዝኸይድ? ሕብረት ተባሂሉ ጉባኤኡ ኣኼብኡ ባዕሉ ዘይመርሕ ብናይ ባዕዳውያን ርእሲ ስነ ሓሳብ ተኸቲሉ ፖለቲካዊ ስነ ሓሳብ ተኸቲሉ ዝዓይድ ዝሰርሕ እንተኮይኑስ ነብሱ ክኽእል ኣይከኣለን። ላእ ዝብል ነበረ ካብዚኦም መራሕቲ ኣፍሪቃ። እዚ ድማ መፈንቅለ መንግስቲ ተገይሩሉ ናይ ዚምባብዌ እንተሪእናዮ ባዕሉ ሙጋበ ኣብ መኣድና ስለምንታይ ትመፁና ኣለኹም? ኣብ መኣድኹም ዶ ተሳተፉና ኢኹም? ዝብለሉ ላእ ዝብለሉ ዝነበረ እዩ። እንተኾነ ግን ኩሎም ዝተመራስሑን ዝተጨማለቁን ስለ ዝኾኑ እታ ኢዶም ስለ ዘይነፅሀት ግን ደጋፍን ሓጋዝን ትረክብ ኣይነበረን። ኣብዘን ናይ ሃገራት ኤውሮጳ ክንርኢ ከለና ሕብረት ኣፍሪቃ ትሳተፍ ድያ? ኣብ ናይ ዩናይትድ ስቴትስ እንተኾነ ሕብረት ኣፍሪቃ ይሳተፍ ድዩ? ይዕደም ድዩ? ከመይ ኢሉ ደኣ ኣብ ጉዳይና ደኣ ወይ ኣብ ናይ ሕብረት ኣፍሪቃ ትሳተፍ? ሕጂ እዚ ንረኣዮ። ስለዚ ብርእሶም ክኸዱ ይከኣሉ እዩ። ርእስኻ እንድሕር ዘይኸድካ፣ ኣብ ዳንጋኻ እንድሕር ክትጓዓዝ ዘይክኢልካ፣ ኩሉ ግዜ ናይዚኦም ንሪኦም ዘለና ሓይልታት ግዳይ ኮንካ ኢኻ ትነብር። ነዚኦም ፈሊጥዎም ዘሎ መንግስቲ ኤርትራ ወይ ውድብ ህዝባዊ ግንባር እዩ። ሕራይ ኣዳዕዲዑ ብጻይ ከሰተ፣ ሕጂ ምናልባት እዚ ትብሎ ዘለኻ ምፍላጥ ድዮም ስኢኖሞ ወይስ እቲ ክድዓትን ዕሱብነትን ከም ኣመል እዮም ወሲዶሞ ወይ ስለ ዝፈርሕዎም ድዮም? እንታይ ጸገም ትብል? ምናልባት ኣህጉር ኣፍሪቃ ከም ዝንብሎ ኣብ ዓለም እቲ ዝሃብተመ ጸጋታት እውን ኣህጉር ኣፍሪቃ እየን ዝውንና። ነዚ ጸጋታት እዚ ሒዝካ ነዘን ንሪአን ዘለና ናይ ምዕራባት ሃገራት ወይ ናይዘን ምዕራባውያን ሃገራት ኩሉ ግዜ ኢደ በዛ ናተን፣ ኩሉ ግዜ ሎሚ ጽባሕ፣ ሎሚ ጽባሕ፣ ዳርጋ 100 ዓመት ኮይኑ ሓሊፉ። ምክንያቱ ገሌና ሕራይ ሕጂ ተወሊድና ንበል፣ 26 ዓመት፣ ክንደይ ዓመት ዝገበራ ኣለዋ? በዓል እዘን ኣህጉር ኣፍሪቃ ክንደይ ዓመት ኣሎ ካብ መግዛእቲ ሓራ ካብ ዝኾና? ስቲል ግን ስጋዕ ሕጂ ብድኽነትን ኣብ ትሕቲ እዚ ንብሎ ዘለና ምዕራባውያን ይመሓደር ኣሎ። እንታይ እዩ ጸገም ትብሎ እስኻ ሕጂ ብወገን ናትካ? ሕጂ ኣብዚ እንታይ ክብለካ ዝደሊ፣ ሄኖክ፣ ሓደ ሓይሎም ኣይወፁን። ሓደ እቲኣ ርእሰ ምርኮሳ ትብል ዘላ ከም ነጥቢ ኣይተኸተልዋን። ብቀዳምነት እውን፣ ከይጠመኻ ከይፀማእኻ ኣብ ገነት ኣይትኣቱን ኢኻ ወይ ገነት ኣይትውንን ኢኻ። ክትጠሚ፣ ክትፀምእ፣ ክትዓርቕ፣ እንዳጠመኻ፣ እንዳፀማእኻ፣ እንዳዓረቕካ ከዓ ክትዓዪ፣ ኣበርቲዕኻ ክትሰርሕ ክትክእል ኣለካ። መራሕቲ ኣፍሪካ ግን ከምኡ ድዮም? ከምኡ እውን እቲ ስነ ሓሳብ ዝበሃል፣ እቲ ደረጃ ንቕሓት ዝበሃል እውን እቲ ህዝቢ እውን ንባዕሉ ኣይነቕሐን። ህዝቢ እኮ መን ድዩ ዘንቅሖ? ህዝቢ ኤርትራ ሲ ንኣብነት ንበል እሞ፣ ቅድሚ ቃልሲ፣ ቅድሚ ሰውራ ምጅማሩስ ከመይ እዩ ነይሩ? እንታይ ነይሩ? ድሕሪ ዶ ነቅሕ ወይሲ ኣብቲ ቅድሚ ሰውራ ምጅማሩ ህዝቢ ኤርትራ ተልና? ዋ፣ ሰውራ ምስ ተጀመረ፣ ሰውራ ምስ ተፈጥረ እዩ ህዝቢ ኤርትራ ክነቅሕ ክኢሉ። መን ከንቅሕዎ? መሪሑ። እቲ ውድብ ኮይኑ፣ ውድብ ከሎ ከም መንግስቲ ኮይኑ ናይ መንግስቲ ርእሲ ወኒኑ ዝኸይድ ዝነበረ ጎስጒሱ፣ ኣንቂሑ፣ ወዲቡ ንሃገሩን ንህዝቡን ከም ዝሓልፍን ከም ዝስየፍን ገይርዎ። እዚኦም መራሕቲ ኣፍሪቃ እዚኦም ንብሎም ዘለና ከዓ ከምዚ ገይሮም ኣበርቲዖም ኣይሰርሑን። ንህዝቦም ከነቃቅሑ፣ ንህዝቦም ክውድቡ፣ ንህዝቦም ኣብ ዝለዓለ ባይታ መንጠሪ ካብ ድኽነትን ካብ መሃይምነትን ከገላግልዎ ከናግፍዎ ኣይከኣሉን። ውዳቢኦም እውን ኩሉ ነገራት እዚ ዘምፅኦ ነገር ህዝቢ ተዘይነቂሑ ብዘይጠቅም ትካቦ ብዘይጠቅም ልማኖ እንዳኸደ ነተን ዝመፃ ዘለዋ ጥራይ ዝርኢ። ኣብ 2006 እንተሪእናያ ሲ እዘን ሓያላት እኳ እንታይ እየን ዝገብራ? እንኮነካ ኢና ገለ ሓላፋታት ገለ ነገራት ፈይ ኣብላልካ እሞ ሽኡ እቲ ካብቲ ባርነት ካብቲ ድኽነት ናይ ምውፃእ ተኽእሎ የለን ድሕሪ ዘይነቕሐ ኮይኑ። እንታይ ዝርኢ? ነቲአን ዝመፃ ዘለዋ ቁሩብ ቁራቦ ንዐን ክበልዕ ክሰቲ ማዕተቡ በትኽ። መንግስቲ ኤርትራ ኣብ 2006 ሲ ናይ ሓገዝን ደገፍን ተባሂሉ እንተ ደኣ ዝዝክሩ ኮንኩም ኣብ 2006 ህዝብና ገለ ገለ ቅሬታታት ነይርዎ። ኣብዚ ሕጂ ኣነ እቲ ቃለ መጠይቕ ዝገብርሉ ዝነበሩ እከታተሎ ነይረ። ዋ፣ እዚ ሓገዝ ደገፍሲ ዋላ ብናይ ማስ ሚድያ እውን መንግስቲ ኤርትራ ሓገዝ ኣይጽበን እዩ፣ ሓገዝ ኣይደልን እየ ኢልና ዝብል ከም ፕሮፓጋንዳ ከም ዜናታት እውን ይፍኖ ነይሩ። ስለዚ ኣብዚኣ ኣብ 2006 ፕሬዚደንት ሃገር ኤርትራ ኢሳያስ ኣፈወርቂ ተሓቲቱ ኣነ ሰምዖ ኣለኹ። ንምንታይ ኢና ንሕና ሲ ረድኤት ዘይንቕበል? ንምንታይ ንኣቢ ረድኤት ሲ እንታይ ፀገም ኣለዎ እቲ ረድኤት ተተቐበልና ዝብል ሕቶ ሓቲትዎ። ንሕና ኢልዎ ረድኤት ኣቢና ኣይንፈልጥን ኢና። እኳ ደኣ ንሕና ሲ ዝዓነወት ትሕተ ቅርፃ፣ ዝዓነወ ቁጠባ፣ ባዶ ዝፀንሐና ካዝናታት ተገምጢሉ ፀኒሕና ካዝናታት። ትማል ውድብ ነርና፣ ሕጂ መንግስቲ ኣቁምና ዘለና ሃገር ኢና። ንሕና እዛ ብሓንቲ ኢድና ዘይኮነስ ብክልተ ኢድና እምበር ምተቐበልና። ግን ከምኡ ድዩ? ንሕና ናይ ሰናይ ነገር ወይ ሓገዝ ደገፍ ሓደ ህያብ ክህበካ ወይ ከም ገባር ሰናይ ኮይኑ ክሕግዘካ ክድግፈካ ዝኽእል ጸሚእኻ ወይ ከዓ ንክትሃንጽ ንክትሰርሕ ደገፍ ዝህብ ተኮይኑ እንካ እዚኣ እሞ እዚኣ ግበር ዝብል ኣነ ሪኤ ሰሚዐ ኣይፍለጠንን። ንዓና ከዓ ኢልዎም ዋ ስውር መፃወድያ ዘይኮነስ መፃወድያ ቅድሜና ገይሩስ ኣብቲ መፃወድያ እተው ብለና። ሕጂ ሲ ስማዓኒ እስከ እቲ መፃወድያ ንእቶ ዶ ወይስ እስከ እንታይ ንግበር ኢሉ። ዋ ከመይ ጌርና መፃወድያ ንኣቱ? እሞ ንሕና ከዓ ንረድኤት ዝበሃል ንሓገዝ ንደገፍን እዚ ዝበልኩኻ እያ። ንሕና ከም ሃገር ትማል ትማል ካብ መግዛእቲ ተገላጊልና ታተድ ንብል ዘለና ኣብ ትሕቲ ድኽነት ንረክብ ዘለና ህዝብን ሃገር ኢና። ንሕና ረድኤት ኣይንኣብን፣ ግን መፃወድያታት ኣብ ቅድሜና እንዳሃለወ ዓይንና ሰም ኣቢልና እቲ መፃወድያ ኣይንኣቱን ኢና። ቅድሚ ሕጂ ንሕና ተቃሊስና ተጋዲልና ናፃ ሕርያ ናፃ ዲሞክራሲያዊ መንገዲ ሒዝና ርእስና ክኢልና ኢና ሰውራ ኣዕዊትና ወይ ተቃሊስና ኣቲና። ናይ ገለ ተመፅወቲ ናይ ገለ ዕሱባት ኮይና ኣገልገልትን ካልእን ኮይና ክንከይድ ኣይንደልን። ኣፃር ግን ረድኤት ዝበሃል ንሕና ኣይኣበናን። እታ ዝብለካ ዘለኹ መልሲ እዚኣ እዩ ሂብዎ። ስለዚ መራሕቲ ኣፍሪቃ ግን ነዚ ዝምልሱ ርእሲ፣ ነዚ ዝምልስ ስነ ሓሳብ ኣለዎም። ነናይ ርእዩ ነቲ ዘይጥቅም ቁሩብ ቁራቦ ስለ ዝርእዩ ነቲ ህዝቢ ኣብ ዘይተደልየ ድኽነት፣ ኣብ ዘይተደልየ ድሕረትን ድንቁርናን እትዮም እዚ ንሪኦ ዘለና ይኸውን ኣሎ። እዚ እዩ እምበር ዘይፈለጥዎ ነገር ኣይኮኑን። ንነፍሶም መስዋእቲ ከፍሉ እዩ ዘሎ እዩ። ምፍርራሕ፣ ምግብባዕን ካልእን ካልእን ከም ዘሎ ክትፈልጥ ኣለካ። እቲኣ ናይ CIA ትበሃል መርፍእ እንድሕር ወሲድካያ፣ ኮሎ ጌራ ካብኣ እንተዘይተገላጊልካ ክትመሓር ከም ዘይትኽእል ክትፈልጥ ኣለካ። ቅድሚ ሕጂ ዝሓለፉ መራሕቲ ኣፍሪቃ እኳ በዓል ሞቡቱ ኣለዉ። ኣበይ ከም ዝኣተዉ ሓቂቖም፣ ብምንታይ ዋላ እዝን እዝን ዘይበሃል ነገር እኮ። ብዙሓት ሃገራት ኣፍሪቃ ከምኡ ኣርኣያ ሱር በተኻዊ ነቕዲ፣ ተበጊሰን ዓየን ዳግማይ ትንሳኤ ሕውየት ክገብሩ ተበገሱ መራሕቲ ኣፍሪቃ ዝጠፍኡ እኮ ኣለዉ። ዋላ በዓል ጀንጎራ ንረኣዮ። በዓል ጀንጎራ እንኳ እንታይ ዓይነት ስነ ሓሳብን እንታይ ነይሩ፣ ከመይ ኣብ ርእሲ ተፈፂሙ ዝንሪኦ ዘለና መን እዩ ፈፃሚ ንፈልጦ እዩ። ስለዚ ኣነ ከምዚ ኢለ ነዚ ክምልሶ ይደሊ፣ ዘይፈልጥዎ ኣይኮኑን። ትብዓት፣ ፍርሒ፣ ኩሉ ነገር ተሓዋወሶ፣ ዘይንቕሓት፣ ዘይምሕያል፣ ዘይምብርታዕ እውን ኣሎ። ራይ ከሰተ ሓጎስ ኣዝየ የመስግነካ ስለቲ ሰፊሕ መግለፂኻ። የቐኒለይ። ኣነ እውን ብስመይ ብስም መደብ ደቂ ሓደ ልቢ ልዑል ምስጋና ክብርን ንብፅሓ። የቐኒለይ። መርሓባ፣ መርሓባ። ሰላም ለይቲ። ኣጆኹም ንከታተል ኣለና። ራይ። ኣጆኹም ጥራሕ። Thank you። ሓራይ መጀመርያ ኣዚና ነመስግነኩም እቶም ሰፊሕ ስነ ልቦናን ሓያል ስነ ሓሳብን ትውንኑ መደብና መደብ ደቂ ሓደ ልቢ ልዑል ምስጋና ኣብጻሕኹም። እምበዓር፣ ምናልባት እቲ ኣርእስቲ ከምቲ ዝበልናዮ ወይ ወዲ በሎ ወዲ ጣባ ሰፊሕ እቲ ርእስቲ ብሎሚ ዝውዳእ እውን ኣይክመስለንን እዩ። ምኽንያቱ ከምቲ ዝበልኩኹም ብሰፊሑ ደሓን ናይ ወዲ ጣባ ክንጎይና እውን ናብ ዝመጽእ ዘሎ ሰንበት ቆጺርና ኣሎ፣ ተቋጺርኩም ኣይበለና ፈጣሪ ማለት እዩ። በዚ ናይ ሎሚ ምሸት ግን ንሕና እንታይ ኢና ክንብል፣ ምናልባት ሰዓትን ፈረቓን ጌርና ኣለና ፕሮግራምና ካብ ዝጅምር። እቲ ተሪፍና ዘሎ እውን ምናልባት ግዜ እንተሎ ናይ ምዝንጋዕ እውን ክንገብር ኢና። ኣነ ኸዓ ንእሽተይ ቁርብተይ ትንተና ናተይ ክበሉ እየ ማለት እዩ። እዘን ኳሓልቲ መሲለን መንቆርቲ ንብለን ዘለና ኣብ ኣህጉር ኣፍሪቃ ዝጥቀማሉ ቀዳማይ ሽፋን ዲሞክራሲ እዩ ድብል። ሽፋን እዩ ብላዕሊ ገበር። ኣብቲ ውሽጢ እንታይ ኣሎ? ዓሌት፣ ሃይማኖት፣ ኣውራጃ፣ ቀቢላ፣ እንዳ ኣብቲ ውሽጢ እቲ መፅሓፍ። በቲ ላዕሊ ግን እንታይ ድብል? ዲሞክራሲያዊ ዝበሃል እዩ። እዚ ዲሞክራሲ ዝበሃል እንታይ ከ ትርጉሙ ዲሞክራሲ? ዲሞክራሲ ኣሎ ድዩ ኣብ ዓለም? እተን ከምኡ ድብላ ዝፅሕፋ ነቲ መፅሓፍቲ ኸ ዲሞክራሲ ኣብ ሃገረን ኣሎ ዶ? ኣሎ ድብለኒ ሰብ ሪኤ ኣይፈልጥን እየ። ካብ ኣህጉር ኣፍሪቃ ደይኮነ ካብ ኣህጉር ዓለም እቲ ሓያል እየ ትበሃል ኢምፓየር ዘላ ናይዚ ዘመንና ዘላ ኣሜሪካ እያ። ነዚ ኩሉ ቅየሳ ትጥቀመሉ ርእሰ ሓያላን ከዓ ንሳ እያ። ዲሞክራሲ ኣሎ ድዩ ኣብ ኣሜሪካ? ኣሎ ዝብለኒ ሰብ ተሎ ሕጂ ኢዱ ከውፅእ ክእል ክቦ ክእል እዩ። ዲሞክራሲ ዝበሃል እንተዝህሉ ነይረ ኣሜሪካ ቀያሕቲ ህንዳውያን ካብ ሱሮም ዘፅነተቶም ኣሜሪካ እያ። ዋይ መሰል ዘይተዋህቦም። ትማሊ ትማሊ ጸለምቲ ኣሜሪካ ፖሊስ ጸዓዱ እናቐተልዎም ከለዉ ዘይእስሩሎም ምኽንያት እቶም ጸዓዱ እንታይ ስለ ዝኾኑ እዮም? ዲሞክራሲ ኣሎ? እቲ ኣሜሪካዊ፣ እቲ ኣሜሪካዊ። እዚ እቲ ጸሊም ቆርበት ዝበሃል ግን ጊላነት እንተዘይኮይኑ፣ ባርነት ወይ ከዓ ስሌቭ እንተዘይኮይኑ መሰል ናይ ኣሜሪካዊ የብሉን። ዜግነት ኣለዎ። ሕጂ እንታይ እቲ ዜግነት? ወረቐት እዩ። ደም ግን የብሉን። ደም እንተዝህልዎ ነይሩ ማዕረ እቶም ጸዓዱ ይኾኑ ብዙሖም፣ ንጸዓዱ ግን ክወዳደርዎም ኣይከኣሉን። ምኽንያቱ እቲ ዓብላልትነት ተራ ዝበሃል እቶም ጸዓዱ ዋናታቱ ስለ ዝኾኑ። እሶም እንታይ እዮም? ምኒዋለ ናይቶም ጸዓዱ እዮም። እቲኦም ካልእ ካልእ ፕሮፌሽናል ዘለዎም፣ እቲኦም ከዓ ንግዚኡ ዝበልዑ ድሰትዩ፣ ኣብ ዘየድሊ ከዓ ደይ መዘይ ኢልካ ትእትዎ ማለት እዩ። ኣብ ዘየድሊ ናይ ሓሽሽ፣ ኣብ ዘየድሊ ናይ ድሮጋ፣ ኣብ ዘየድሊ ሓሸውየ ገበናዊ ድሎ ናብኡ ከም ዝዋፈሩ ይገብርዎም ንጸለምቲ። ጸለምቲ ሽዑ ኣብዚ ንሪኦ ዘለና ዘመን 2.5 ሚልዮን ዝኾኑ ኣብ እስር ቤት ኣለዉ ጸለምቲ ኣሜሪካ። ሕጂ ዲሞክራሲ በየናይ መንፅር እዩ? ጻዕዳ ከሎ ዶ እንተኢልካ፣ በጻብዕ ዝቑጸር ክህሉ ክእል ኣብ ጽቡቕ መደቀሲ ዘለዎ እስር ቤት። ጻዕዳ ኣሜሪካዊ ኣብ ደስካሕኽሕ ጋንታናሞ ይእሰርኒ። እሞ እቶም ክኹሕሉ ዝደልዩ ደንቁሩ ዘለዉ ደኣ ኣብ ገዝኦም ዘየጽረዩ ኣብ ገዛ እናማቶም ዝኸዱ ደኣ ስለምንታይ? ገዛኻ ዘየጽረኻ ገዛ እንዳማትካ ትኸይድ። ምኽንያቱ ንኣህጉር ኣፍሪቃ ከምዚ ንብለን ዘለና ሰብ ጸጋ ደኣ እምበር ሰብ ጸጋ ርእሲ ኣይኮናን ኣፍሪቃ። ሰብ ጸጋ ርእሲ ነይረን እንተትኾና ኣፍሪቃ ነዚ ኩሉ ዝወርድ ዘሎ ኣብ ርእሲአን ጸገም ኣምበይ ኣብ ድሕሪ ገዝአን ኣይምበጽሐን ነይሩ። እቲ ምስልነት ግን ዲሞክራሲ ትበሃል ኣላ። ንሳቶም እንታይ ገብሩ? ኣብ 4 ዓመት ኢና ንቕይር፣ ኣብ 8 ዓመት ኢና ንቕይር ሓደ ፕሬዚደንት ትብሉ። እቲ ፕሬዚደንት ድቕየር ኣብ ኣፍሪቃ ልክዕ ከምቲ ናትና ንግበር። እንታይ እዩ እቲ ናተን ስትራተጂ? ናተን ወዲ ኣቦይ ክስቶ፣ ወዲ ኣደይ ክስቶ ተባሂሉ ኣብ ደገ ተመሪጹ እዩ ድኸይድ። ህዝቢ ድመርጽ የለን። ናብዚ ዲያስፖራ ንሪኦ ዘለና ፓርላማ መሪጹ ተዘይኮይኑ ህዝቢ ክመርጽ ዓቕምን ብቕዓትን የብሉ። ዋላ እቲ ኣሰራርሓ ከማን ህዝቢ ኣይፈልጦን እዩ። ሪጋ ሒዙ ኣሎ፣ ክንድዚ ካብ ሚእቲ ብኮምፒተር፣ ክንድዚ ካብ ሚእቲ ላይክ ተገይሩሉ፣ ክንድዚ ካብ ሚእቲ ከዓ ክንድዚ ተሰሪሕሉ ተባሂሉ ፕሬዚደንት ናይ 4 ዓመት ተባሂሉ። ኣብ ራብዓይ ዓመት ከዓ ግድን ክደግም ኣለዎ ተባሂሉ ኩሉ ግዜ 8 ዓመት ሓደ ፕሬዚደንት ኣሎ፣ ኖርማል። ግን ኣሜሪካ ፕሬዚደንት ስለ ዝቐየረት ወይ ዘን ካልኦት ሃገር ፕሬዚደንት ስለ ዝቐየራ ኣብ ኣፍሪቃ ንምንታይ እየን ክኹሕላ ኢለን ዝኸዳ? ይኹሕላና ድየን ከ? ዝነቆረት እምበር ዝተኹሓለት ኣይረኣናን። ምኽንያቱ በቲ ላዕሊ እቲ ዲሞክራሲ ዝበሃል ኣብ ውሽጡ ከዓ እንታይ ኢለኩም? ሃይማኖት፣ ዓሌት፣ ኣውራጃ፣ እንዳነት እዩ ደሎ። ሃጉር ኣፍሪቃ ግን ክመሃራ ደይክእላስ እንታይ ስለ ዝኾነ? ምፍላጥ ድየን ስኢነንኦ? ምሁራት ድየን ዘይብለን ኮይነን? ወይስ ድኻታት እየን ኮይነን? ምኽንያቱ ሓደ ርእሲ ዘለዎ ሰብ ካብ ጎረቤት እዩ ዝምሃር። እንታይ ይብላ መስለኩም ኣቦታትና? ሓንቲ ምልክዕቲ ሰበይቲ ወይ ሰበይቲስ እንታይ ኢላ ብሉ? መልክዕ ጥራሕ ደኣ ሃበኒ እምበር ውሕልነት ካብ ጎረቤተይ ይልቅሖ ኢላ ሰበይቲ ትበሃል። መልክዕ ጥራይ ሃበኒ እምበር ውሕልነት ካብ ጎረቤተይ። ዋላ ገስረጥ ትኾን ካብ ጎረቤታ ትምሃር። እንታይ ኣደሊ ግን መልክዕ ግን ባዕላ ከተምፅኦ ስለ ዘይትኽእል እቲ ውሕልነት ግን ካብ ጎረቤታ ትልቅሖ ማለት እዩ። ወሓለ ሰበይቲ ተላታ ወሓለ። ኣህጉር ኣፍሪቃ ግን ነንሕድሕዲአን እታ ድማዕበለት ነታ ዘይማዕበለት ኣክንዲ ድተሓጋገዛ ነታ ድማዕበለት ንዓ ከጥፍኣ ከይደቀሳ ሓድራ። ነታ ድማዕበለት ካብ ኣህጉር ኣፍሪቃ ድማዕበለት እንተሪአን ናታ ተለቂሐን እንድሕር ቅዲ ናታ ድኸዳ ነይረን እንተትኾና እዘን ኣህጉር ኣፍሪቃ ብሙሉአን ዘን ኣብዚ ዘለዉ ንሪኦም ዘለና ምዕራባውያን ተሰዲዶም ኣብኡ ክበልዑ ምኸዱ። በርከ ዝበልዕዎን ዝሰትይዎን የለን። ካብ ኣህጉር ኣፍሪቃ ሓንቲ መዓልቲ ጠጠው እንተትብል ኩለን እዚአን ንብለን ዘለና ኣብ ኣደዳ ጸሊም ድኽነት ምኣተዋ። ንዝማዕበለ ኣክንዲ ትስዕቦ ነቲ ዝማዕበለ ክተጥፍእ ብምዕራባውያን ተመሪሕኻን ተላኢካን ከይደቀስካ ትሓድር። ምኽንያቱ እንታይ እዩ ዘርእየካ እዚ ሕጂ? መልክዕ ደኣ እምበር እዚኦም ውሕልነት ዝበሃል ኣየድልዮም። ውሕልነት ጥራሕ ደኣ እምበር መልክዕ ዝበሃል ኣየድልዮም ኢልካ ኣብቲ ውድድር እንድሕር እቲኻ ኩሎም እዞም ናይ ኣህጉር ኣፍሪቃ ብፍላይ ኣብዚ ምዕራብ ኣፍሪቃ ዘለዉ ኩሎም ጎዋን እንተበልናዮም ከ ደፍርሕን ደሰክፍን ኣይኮን። ኩሎም ዋላ ምናልባት ካብዚ ዝወፀት መን ይመርሓያ ብዘገድስ ድሓን ኣብኡ ኣይንኣቱን ኢና። ካብዚ ጣልቃታት እዚ ትወፅእ ኣላ ድያ? ካብዚ ንይምሰል ዲሞክራሲ ኣብቲ ውሽጡ ሃይማኖት፣ ዓሌት፣ ኣውራጃነት፣ እንዳነት ደሓማ ዘለዋ ሃገራት መነ መን እየን? እተን ደሓን ዝኾና ኣህጉር ከ በዓል መን እየን? እሱ ኩሉ ግዜ እንታይ እዩ? ከምቲ ሰበይቲ ዝበለቶ እቲ መልክዕ ኣሎ፣ እቲ ውሕልነት ከዓ ክትልቃሕ ትደልየ ሰብ ተለቂሓ ክትነብር ትኽእል እያ። ግን ትልቃሕ የለን። ኣክንዲ ትልቃሕ ትዕኑ ጥራይ ነተን ምዕቡላት ሃገራት ዝበሃል ወይ ከዓ ቅዲ ናይ ምዕራባውያን ሒዘን ዝኸዳ ወይ እውን ናይ ገዛእ ርእሰን ቅዲ ዘለወን ንሃገረን ብጸጥታ ይኹን ብዲሞክራሲ ዘይኮነ በቲ ንዕአን ዝጥዕመን ንህዝበን ኣመራርሓ ዝኸዳ ሃገር ንዕአን ክዕንዋ ከይደቀሳ ሓድራ። ኣብነት ነዛ ንሕና ተወሊድና ዝዓበናላ ሃገረ ሰማእታት ዝኾነት ኤርትራ ንበል። ኣርኣያ ናይ ቀርኒ ኣፍሪቃ ንኸይትኸውን ለይትን ቀትርን ኣፍሪቃውያን ደቂሶም ኣይሓድሩን እዮም። ነዚኣ ምዕራባውያን ከይመስለኩም ኣፍሪቃውያን፣ ኣፍሪቃውያን ኣብዚ ናትና እገዳ እገዳ ክትእገድ ኣለዋ ብሉ። በዓል ጋቦን ርኤናና ይፈልጣ፣ ኣበይ ይፈልጡ፣ ጸለምቲ ድዮም ቀያሕቲ ኣይፈልጥዋን እዮም። ኣብ ሊብያ ክመሓላለፍ ከሎ ርኤናና ኣይፈልጣን እየን፣ ግን እገዳ ክመሓላለፍ ንምንታይ እዩ ኢለን ክንዲ ዝጣበቓ እንታይ ኮይኑ እቲ ርእሲ ንፋጥ መሊኡ። ንፋጥ መለ ርእሲ እንታይ ኢኻ ክትእትወሉ? ሻምቦ ጌርካ ሓጺብካ የጽርን እዩ ሓንጎል። ምኽንያቱ እቲ ንፋጥ እንታይ እዩ? ንሓውኻ ንትሕቲ መሬት ክትእቱ፣ ንስኻ ተዓሲብካ ክትነብር፣ ንስኻ እግሪ እግሪ ናይ ጸዓዱ እንዳወልወልካ ክትነብር፣ እሱ ጥራይ። ሰብ ሓንቲ ግዜ ከም ድውለድ ካልኣይ ግዜ ከም ዘይምለስ ግን ኣይፈልጥን እዩ ድኾነ መርሓ ኣፍሪቃ። በጀካ እዚ ሓደ ኣብ ቀርኒ ኣፍሪቃ ድሎ ሓደ ግዜ ተወሊዱ ስም ጥራይ እምበር ገንዘብ ድበሃል ደይኣምን። ስም ሃገረ ኤርትራ ንኽኹልዕ ግን ከይደቀሰ ድሓድር። እዚ ካብ ኮነ እስኪ ሓንቲ ሃገር ከምጻልኩም እዩ ኣብነት። ሶማል እንታይ ትመስል? ኣብ ሶማል ወሪዱ ዘሎ ግፍዒ፣ ኣብ ሶማል ወሪዱ ዘሎ መቕተልቲ፣ ኣብ ሶማል ወሪዱ ዘሎ ዓሌትነት፣ እንኮ ካብ ኣፍሪቃ ሓንቲ ሃይማኖት እውን ሶማልያ። ሃይማኖትን ፖለቲካን እቲ ድኸፍአ ኣብ ዓለም ናዕቢ ድፈጥር። ምኽንያቱ ንወዲ ሰብ ክትሕዞ እንተደሊኻ ክልተ ፍሬኖ እየን ዘለዎ፣ ወይ ብፖለቲካ ወይ ብሃይማኖት ኢኻ ክትሕዞ ትኽእል። ህዝብን ባሕርን ማዕረ እዩ። ህዝቢ እንድሕር ተስዩ መትሓዚ የብሉን። ወይ ብፖለቲካ ከተንቅሖ ኣለካ፣ ወይ ከዓ ብሃይማኖት ከዓ ክትእምኖ ኣለካ። ኣመንቲ ምስልምና ካብ ኮኑ፣ ንኣላህ ካብ ዝኣምኑ ወይ ንኣምላኽ ካብ ዝኣምኑ ብሃይማኖት ኣይበኣስን እዮም። እንታይ ደኣ እሞ ኣብቲ ውሽጢ ሃይማኖት እንድሕር ዘይበኣስ? ካብ ሃመማ ሓኸለ ዘይፈልጥ እንድሕር ኮይኑ መርሓ ናይቲ ሃገር፣ ህዝቢ ናይቲ ሃገር ኣብ ሃመማ እውን ሓኸለ ክረክብ እዩ እንድሕር በሊሕ ኮይኑ። ሺዓን ሱናን ተባሂሎም ነቲ ሃይማኖት ከዓ ባዕላቶም ዝሰንዕዎ መፅሓፍቲ ከዓ የዳልዉ። ናይ ምስልምና ከይመስለኩም ባዕሎም ዝሰንዕዎ እዩ። ሓመድ ቅተል ዝብል መፅሓፍ ኣይፀሓፈን፣ ሕረድ ዝብል ኣይፀሓፈን፣ ባዕሎም ዝሰንዕዎ እዩ። ኣላህ እንተኢልካ፣ ኣምላኽ እንተኢልካ፣ እሱ እዩ ኩሉ። ኣብቲ ውሽጢ ኣላህ ኣምላኽ ግን እንታይ ይብሉ? ድርሳናት ዝበሃል ኣሎ፣ ዝደርስዎ ባዕላቶም። ፍልስፍና ናይ መን? ናይ ምዕራባውያን እዩ ሕጂ። ኣስላማይ ንክስታናይ እንተሓሪዱስ ይጸድቕ እዩ፣ ሸውዓተ ሕርያ ኣለዎ ኢሎም ጽሑፍሉ። መን እዮም እዚኦም ጽሒፎም? ንሃጉር ኣፍሪቃ ኹን ንሃጉር ነዘን ድኻታት ሃገር ሰላም ንኸይብ ዝተጻሕፈ መጽሓፍቲ እዩ ሕጂ። ሶማል እዚ ኩሉ ዝወርዳ ዘሎ ኣደራዕ ህዝባ ተጋሒጡ ኩሉ ንምዕራባዊ ከም ዝኸይድ ገይሮሞ። ምሁራን ሶማላውያን ብምሉኦም ኣብ ደገ ሰፊሮም። እቶም ርእሲ ዘይብሎም ኣብቲ ውሽጢ ሃገር ተሪፎም ነንሓድሕዲኦም ከዓ ብቡምባን ብብረትን ከም ዝቃተሉ ከዓ ገይሮሞም። እሳቶም ኣሕዋት እቃተሉ፣ ምዕራባውያን ከዓ ሃብቲ ናቶም ይጉሕጡ። ካብዚኣ ሕጂ እተን ኣብቲ ጎና ብድሕሪኣ ዘለዋ ክመሃራ ግብአን ዶ ነይሩ? ኣይመሃራን እየን ግን። ዝመሃሩ ርኢና ስለ ዘይንፈልጥ ኢና። እንተ ድመሃሩ ነይሮም ንኣፍሪቃ መድሓን። ንሓንቲ ሃገር ክትህረም ከላ፣ ንሓንቲ ሃገር ክትዓኑ ከላ፣ ኖ፣ ኣፍሪቃ ሕብረት ጌርካ፣ ናይ ብሓቂ ማለት እዩ፣ ኣፍሪቃ ሕብረት ጌርካ ንሓንቲ ሃገር ክትጥቃዕ ከላ ስለምንታይ ክብላ ግበአኒ? ንዓ ንኽትዓኑ ግን ኢደ በዛ ናታ ኩሉ ግዜ ልኡኻት ናቶም ዝኾኑ ጠጠው ኢላ እናዓነወት ኣእዳዎም ኣጣሚሮም ዝረኣዩ ኣህጉር ኣፍሪቃ ሓንቲ ብዛ ጎረቤት ናሃልኩም ሊብያ ትበሃል ሃገር። ሊብያ ከመይ ነይሩ ትፈልጡ እዮም? ደዘርት። ቀዛፊ ከመይ ቀይርዋ? ገነት ቀጠልያ። ብሊብያ ድመጻኻ ንሊብያ ዘይትፈልጥ የለኻን፣ ኣቐዲምካ ድመጻኻ። ሊብያ ክትዓኑ ከላ እንታይ እዩ ተገይሩ? ሊብያውያን ካብቲ ዝነበርዎ ገነት እዮም ዝጽበዩ። መን እዮም ግን? እቶም ገነት ከም ዘይትኸውን ዝፈልጡ ምዕራባውያን ምሂሩ፣ ምዕራባውያን ዓሲቡ ድመሃሮም ዝሰደዶም ብስም ሊብያውያን ተላእኹ ግን ኣሎ። ሊብያውያን ድዮም፣ ኣሜሪካውያን ድዮም፣ ፈረንሳውያን ድዮም፣ ካናዳውያን ድዮም ግን ዝፈልጥ ሰብ ኣሎ? የለን። ንሊብያ ክትዓኑ ቀዳመይቲ ታራ ዝነበራ ካብዘን ኣህጉር ናይ ምዕራብ ፈረንሳ እያ። ፈረንሳ 25% ብድቅሳ ክትበልዕ ከላ፣ እዚ ኩሉ ኣፅዋር ኣብ ሊብያ ድኸይድ ዝነበረ፣ እዞም ኩሎም ወታደራት ኣሰልጢና ትሰድ ነበረት ፈረንሳ። ድሕሪ ቀዛፊ ሊብያ በላ ደዘርት። መን ይዕንይዎ? ዋናታት። ብመን ገይሮም? በዞም ሓያላት ሰብ ርእሲ። ሊብያ ክትዓኑ ከላ ከዘን ውድብ ሕብረት ኣፍሪቃ ዝበሃላ ሓጊዘን ዶ? እወ፣ ንዕንወታ ሓጊዘን እየን። ንድሕነታ ግን ሓገዘት የለን። እቲ ንቕሓት ዘይምህላው እዩ። ኣህጉር ኣፍሪቃ ቅድም ንርእሰን እንተትፈልጥኦ ነይረን፣ ቅድም ንሓወን መድሓና፣ ቅድም ዝተሸገረ ሓወን ከዓ መድረራን መምስሓን ነይረን። ጸጋታተን ተጓሕጒሑ እንዳኸደ ብምዕራባውያን ግን ብሸውዓተ ሸሞንተ ሰባት ተመሪሑ ድኸይድ ወይ ከዓ ሸውዓተ ሸሞንተ ሰባት ኣብ ኣካውንቲ ኣብ ደገ ከፊትካ ክዳኖም ወርቂ፣ ጫማኦም ወርቂ፣ ኣእዛኖምን ነብሶምን ብምሉእ ወርቂ ተኸዲኖም ኸዱ። ህዝቦም ከዓ ኣብ ኣደዳ ድኽነትን ሞትን ጥሜትን ቅትለትን ግን ይኸይድ። ነቶም ኣህጉር ዝመርሓ መራሕቲ ከምዚኦም የለን፣ ከምዚኦም ጀጋኒ የለን፣ ማዕቤላ እንድያ ትድብጻሕ በጺሓ ኣፍሪቃ፣ እጆኹም ኣብ ጎንኹም ኣለና እንዳበላ ሃብቲ ናይቲ ሃገር ጓሕጒሐን ነቶም መጋበርያ ፕሬዚደንት ከዓ ሰማይ ጠቀስ ገብርዎ። ሃገር ተራእኻ ባምባ ብዓልየት ሃይማኖት እቲኻ ሽዑ ነታ ሃገር ድየላ ትገብር። ስትራቴጂያዊ ምዕራባዊ እዚ እቲ ሜላታት ናቶም ኩሉ ግዜ ከምዚ። እሞ እዚ ሊብያ ዘሎ ንብሎ ዘለና ሕጂ ኣብ ሊብያ ዝፍጸም ዘሎ ግፍዕታት ከ ካብ መን ኮን ተበጊሱ ኸውን? ስለምንታይ ከ ኣብዚ ሰዓት እዚ ሕጂ ዝወፅእ ዘሎ እቲ ቪድዮታት? ጸለምቲ ኣፍሪቃውያን ኣብ ዓለም ዘስካሕክሕ ኣቃትላ፣ ኣብ ዓለም ዘስካሕክሕ ዋላ ብሂስትሪ እውን ሰሚዕና ዘይንፈልጥ ኣይኮነን ዶ ብዓይንና ክንሪኦ፣ ኣብቲ ናይ ቀደም ዘመን ከማን ከም ዝተረኣየ ኣይፈልጥን። መን ብመን እዩ ግን? ኣፍሪቃውያን ብኣፍሪቃውያን፣ ሊብያውያን ኣፍሪቃውያን እዮም። እዞም ጸለምቲ ኣፍሪቃ ኣፍሪቃውያን እዮም። ንምንታይ ደኣ ከም ጤል ይሕረዱ ኣለዉ? ሕልፍ ሕልፍ ኢቱ እቲ ምሕራድ ተናዒቑስ ሰብ ቀልጢፉ ከይመውት ተባሂልካ ብሓዊ ምንዳድ ተጀሚሩ። ብክሳዱ ከይተሓርቶ ቀልጢፉ ከይመውት ቅድም ብሕቑን ብኸብዶን ብኢዱን ክትቆርጾ ኣለካ ተባሂሉኻ ስትራቴጂ ኸ ተኻይዱ። መዓስ ኣበይ? እዚ ካሜራታት እዚ ኸ መን ይዋንኡ? ኣህጉር ኣፍሪቃ ትፈልጦ ዶ ነዚ? ወላ ሓደ እንኳን ይፈልጦ ኣሎ ይብልን እየ ኣነ። እንተ ትፈልጥዎ ነይሮም ቀደም መግትኢ ምገበሩሉ ነይሮም። ሊብያውያን ከይመስለኩም ዝሓርድዎም ዘለዉ። ብስም ሊብያውያን ዝተላእኹ ዕሱባት ግን ንምንታይ እዮም ዝሓርድዎም ዘለዉ? ንጸለምቲ ኣፍሪቃ ዝቕጥቅጥዎም ዘለዉ። ኣብ መንጎ ኣህጉር ኣፍሪቃ ንዘላእለም ሰላም ከይነግስ፣ ኣብ ነንሕድሕድና ጸሊምን ጻዕዳን ተባሂልና ብኻራን ብሳንጃን ክንቃተል ጥራይ። ዝኾነ ጸሊም ኣፍሪቃዊ ንሊብያዊ እንተትረኽቦ መገዲ ክገድፎ ኣይክእልን እዩ። ስለምንታይ? እዚ ድግበር ዘሎ ቪድዮ ደይመደይ ኢለን በዓላተን ዝገበረኦ እዩ። ኣይምሰልኩም እቶም ኣረሜን ዝቐትልዎ ዘለዉ ነዚ ካሜራታት ዝሰድዎ ዘለዉ። እቲ ካሜራታት ሕቡእ ተባሂሉ ዝስደድ ዘሎ ካብዚአን ምዕራባውያን ተላኢኾም ዝኸዱ ናዕቢ ንኣፍሪቃውያን መታን ክኸውን ነቲ ኣደዳ ሞትን ስቃይን ክዝርጋሕ ኣለዎ ኣብ ዓለም። ንምንታይ? ንሕና ምስ ሊብያ ምስ ጎረቤት ይኹን ሰላምን ፍቕርን ክንገብር ከም ዘይንደሊ። ኣብ ልዕሊ ሊብያ ዘለና ኣረኣያ እቲ ድኸፍአ ኣፍሪቃ ብምልኣ ንኣፍሪቃ ክትጸንት ስለ ዘለዋ እዩ። ዝኾነ ጸሊም ሊብያዊ እንተኢልካ ንሊብያዊ ክትቀትሎ ኢኻ፣ ምኽንያቱ ሓውኻ እናቐተለ እናሓረደ ኢኻ ትሪኦ ዘለኻ። ሊብያውያን ድዮም ግን ናይ ብሓቂ እቶም ዝሓርዱ ዘለዉ? ካበይ ዝተገዝኡ እዮም? እንታይ ይኸሽንኖም? ናይ ብሓቂ ኸ ኣእምሮ ዘለዎም ድዮም? ኣብ 21 ክፍለ ዘመን ሰብ ከምዚ እንዳገበርካ ትሓርዶ፣ ሓዊ እንዳንደድካ ትሓርዶ? እዚኦም ኩሉ ግዜ ብኸብዶም ዝግዝኡ ዕሱባት ናይ ሓሽሽን ናይ ድሮጋን እዮም። ንህዝቢ ሊብያ ብምሉኡ ከም ዝውክሉ ጌርካ ግን ቪድዮ ካሜራ ጌርካ ይስደድ ኣሎ። ኣህጉርና ኣህጉር ኣፍሪቃ ግን ፈልጥዎ ዶ ነዚ ተመርዓቲ? ወላ ሓደ እኳ ኣሎ ይብልን እየ ኣነ ነዚ ስትራቴጂ እዚ ዝፈልጥ። ኣህዛብ ኣብ ልዕሲ ኣህዛብ ክተዋድኦም እንተዘይክኢልካ ንሕሳተን ዝረኽብኦ መኽስብ የለን። ኮርተ ገምጠል ዝበሃል ግን ኣዘራርባ ኣሎ። ነዚ ግፍዒ እዚ ቀዳመይቲ ተቃዊማቶ ዘላ ንይምሰል ኮሓሊት መሲላ መንቆሪት ግን ፈረንሳ ምዃና ሰሚዕኩሞ ዶ ለንቀነ ዜና? ፕረዚደንት ናይ ፈረንሳ ቀዳማይ ንኹንኖ ሊብያ ክትእገድ ኣለዋ ኢሉ ኣዋጅ ኣዊጁ። ሃገረ ሊብያ ክትዓኑ ኣለዋ ኢሎም ይዕንዮም ሲ፣ ሕጂ ከዓ ነዚ ቪድዮታት እዚ ተዘርጊዑ ቀዳማይ ሊብያ በዚ ዝግበር ዘሎ ግፍዒ ንኹንኖ ዝበለት ግን ፈረንሳ። ኣየስሕቐኩምን ዶ? ኣይገርመኩምን ዶ? እቶም ጓሓልቲ ዝመስሉ መንቆርቲ እዚኦም እዮም እቶም መራሕቲ ናይ ዓለምና። ቢልዮናት ዶላራት ሰሊዕኻ፣ ሃገር ብምሉእ የዕኒኻ፣ ሓው ንሓው ብሴፍ ኣቋራሪፅካ፣ ሕጂ ኮርተ ገምጠል ግን ኳሓልቲ መሲሎም መንቆርቲ ኣትዮም ሲ፣ ሕጂ ከዓ ነዚ ዝግበር ዘሎስ ሊብያ ክትእገድ ኣለዋ። ኣህጉር ኣፍሪቃ ኣብዚ ከዛረባ ኣለዋ ዶ? ኣህጉር ኣፍሪቃ ነዚ ከነቕሐናሉ ኣለዋ ዶ? የለዋን። ባዶ። ባዶ ተደመሮ ባዶ ይኸውን ባዶ። ኣብ ክሳዶም ወርቂ ዓቲሮም፣ ጫምኦም ወርቂ ለቢሶም፣ ካባ ወርቂ ተኸዲኖም ግን ንህዝቦም እናቕተሉ መራሕቲ ተባሂሎም ግን ስም ፕረዚደንት ዶ ቀዳማይ ሚኒስተር ዶ ካፒታል ዶ ርእሰ ማል ዶ ተባሂሎም ግን ይፅውዑ እዮም። ኣህጉር ኣፍሪቃ ካብ ዝበሃል ክምስረታ ከለዋ ምስአን ኢና ተመስሪትና። ብደረጃ ንቕሓትና ግን ኣብ ዓለም እቲ ዝደኸየ ኣተሓሳስባ ዘሎ ኣፍሪቃዊ። ስለምንታይ ብመራሕቲ? መራሕቲ ኣፍሪቃ ንኣፍሪቃ ንህዝቦም ንመሬቶም ጥራይ ኣይኮኑን ዝሸጡ ዘለዉ፣ ንህዝቦም ከማን ይሸጥዎ እዮም። ብምንታይ? ብንቕሓት። ንቕሓት ከም ዘይብሉ ገይሮም። ሰብ ንሰብ ክሓርድ ንመጀመርያ ግዜ ኣብ ኣፍሪቃ ይረአ፣ ኣብ ኤሽያ ይረአ ንርኢ ኣለና ምሽ? እዚአን እንታወት እየን? እንታወት እየን? በየን ዝመፀ እዩ? ህዝቢ እንተነቂሑ ኣብ ኤርትራ ሓደ ጨካን ኣምፂኻ እስከ ሕረዶ እንተትብሎ ሰብ ብክሳዱ ኣይሓርድን። ሓዉ እንድዶ እንተትብሎ ኣይሓርድን። ኣነ ሓወይ ንሓወይ ኣነ ጨካን እየ ድብል ሰብ ሓዉ ንሓዉ ብኻራ ድሓርድ የለን ኣብ ኤርትራ። ካበይ መፂኡ? ካብ ጸሎት ኣይኮነን፣ ንቕሓት እዩ። ኣህጉር ኣፍሪቃ ኣይትፈልጦን እያ ነዚ ንቕሓት ናይ ኤርትራ። ኤርትራ ኣብነት ናይ ኣህጉር ኣፍሪቃ ክትከውን ኣብኡ ኸይዶም ክመሃሩ ይግብኦም። ኣብኡ ኸይዶም ክዕለሙ ይግብኦም። ኣብኡ ኸይዶም ሓንጎሎም መሊኦም ክመፁ ይግብኦም። ግን ኣብ ተግባር የውዕልዎ ዶ እንተትብል ግን ኣየውዕልዎን እዮም። ንኤርትራ ከጥፍኡ ግን ኩሎም እንተ ብእገዳ እንተ ብወራር ግን ከይደቀሱ ሓድሩ። እዚ ኩሉ ዝግበር ዘሎ ግፍዒ ኣብ ሊብያ፣ ሊብያን ኣፍሪቃን ነንሕድሕድካ ንምውዳእ ሰራሕቱ ግን ባዕላቶም እዮም። ኣነ ይዝከረኒ ቀዛፊ ኣብ ዳዓንወሉ ዝነበረ ሲ እንታይ ይብሉ ነይሮም? ኣንሕና እቲ ዝለዓለ ኣፅዋር ዘፈረመት ፈረንሳ 25 ካብ ሚእቲ ሃብቲ ናይ ሊብያ ወርሓዊ ትጉሕጉሕ እያ። 25 ክብሎ ቢልዮናት ቢልዮናት ዶላራት ኣብ ወርሒ ማለት እዩ። እቲ ኩሉ ኣብ ሰሃራ ዝድርበ ዝነበረ ኣፅዋር ተፈሪሙ እዩ። ብመን? ብዕሱባት ደቂ ሊብያውያን። እዚ ንብረት እዚ ናትና እዩ ተባሂሉ ብ100 ድገዛእኻዮ ብ300 እንድሕር ኢልካ፣ 1000 ድገዛእኻዮ 40,000 እንድሕር ኢልካ፣ ፈትየን ከይፈተዋ ሕራየን ክብላ ምዃናት የለን። ዋና እንድሕር ኣጥፊእኻላ፣ ንህቢ እንድሕር ኣጠፊኡ የለን ተማና ህብ ትርጉም የብሎም። ወፊሮም ማዕራ ይሰርሑ፣ ወፊሮም ብሰላም ኣይምለሱን፣ ብድለዎ እዮም ጠፍኡ። እዚ ሕጂ ዝመፅእ ዘሎ ስትራተጂ ኣብ ሊብያ ብፀለምቲ ሓዊ እንዳነደዱ ቁልቁል ኣፎም እንዳተገብሩ ደይመ ደይለን ምዕራባውያን ዝገብርኦ ዘለዋ ንኣፍሪቃ ነንሕድሕድና ንምቅታል ኢሉ ዝተገብረ ስትራተጂ። ኣነ ይዝከረኒ ሓደ ፕሮፌሰር ድዕለለኒ፣ ሓደ መርሓ ናይ ኣሜሪካ ሲ ኣብ ልዕሊ ሰበይቱ ካልእ ሰበይቱ ገይሩ ተረኺቡ። ብሙሉአን ዓለማት ማስ ሜዳ ጭጭ ምስ በላ ንዕኡ ንምቕያር ኣሜሪካ ሓንቲ ቦምብ ፋብሪካ ናይ ሱዳን ናይ መድሃኒት ኣቃፂላታ። እዚ ብሙሉእ ዝነበረ ኣቓልቦ ናብ ሱዳን ትጉዒዙ። ስትራተጂ እዚ ሱዳናውያን እንታይ ክትገብሩ ኢኹም ትበልዎ? ንሕና ዳ ዓርቢ ዝነበረ ሓሙስን ሰኑይን ወሲኽና ጸሎት ንገብር፣ ንገብሮ ነገር የለን ኢሎም። እቲ ተጠምዚዙ ዝነበረ ናብቲ ናይ መራሒ ገዲፎም ናብኡ ከይዶም። እዚ ኣብ ሊብያ ዝፍጠር ዘሎ ስትራተጂ ከዓ ሕጂ ሓንጎል ኤርትራዊ ንምጥምዛዝ እዩ። ኣብ መንጎናን ኣብ መንጎ እዛ ለማኒት ማሕበር ለማኖ ትግራይ ተወጢሩ ዘሎ ወጥሪ ንህዝባዊ ወያነ ሓርነት ትግራይ ንምድሓን ተባሂሉ ኣእምሮና ናብኡ ንምጥምዛዝ ተባሂሉ ዓለም ዓለም ከይተቕልበሉ ኣብ መንጎ ኤርትራን ኢትዮጵያን ዘሎ ተባሂሉ ዝተፈጥረ ስትራቴጂያዊ ምዕራባውያን ኣናፍራ ቆቋሕ ዘይፈልጥ ሃዳናይን ግን ካብ ሃመማ ሓኸለ ክነውፅእ ግዴታናን ሓላፍነትናን። ኢትዮጵያ ዓባይ ሃገር፣ ኤርትራ ከዓ ጓላ ተባሂላ ኣብ ትሕቲኣ ክትቁረን ኣለዋ ካብ ትበሃል ካብ 1945 ኣትሒዝካ እዩ። ማሕበር ለማኖ ትግራይ ንማሕረድቲ ኣብ እንዳ ስጋ እንዳ ማቻላዮ ካብ ዝቐርቡ ዓመቶም ኣሕሊፎም ኣለዉ። እታ ትንፋስ ትድሕን ዶ ኾን? ዓለም ንዑቕ ኣተኩሮ ከይትገብረሉ ግን ሓድሽ ንምጥምዛዝ ተባሂሉ ግን ኣብ ናይ ዓመታት ተቐሚጡ ዝነበረ ቪድዮ ግን ዝርጋሕ ኣሎ ሕጂ። ብምሉኡ ኸ ናይ ሊብያ ዶ ኸውን እዚ ኩሉ ቪድዮታት እዚ ዝግበር ዘሎ? ኣበይ ናይ ኣህጉር ኮን ተፈጺሙ ኸውን እዚ? ኣላህ ወዓለም ዝፈልጦ ሰብ የለን። ብሊብያውያን ተባሂለን ግን ምዕራባውያን ትሕቡእ ካሜራ ባዕላተን እየን ዝሰርሓሉ። ንምዕራባውያን ነዚ ዝሰርሓሉ ግን ንሕና ኣብዚ ዘለናዮ ሕቶን ርእይቶን ከይመጽእ፣ ኣቓልቦ ኤርትራን ኢትዮጵያን ከይመጽእ፣ ሰላምን ፍቕርን ከይነግስ ኣብ ቀርኒ ኣፍሪቃ ሕጂ እንታይ ገይሮም? ንምዕራብ ኣፍሪቃ ከኣፊሮምና። ስለምንታይ? እዚ ኩሉ ግዜ ስትራተጂ ናይ ምዕራባውያን፣ ስትራተጂ ናይዞም ሓያላን ሃገራት ዝበሃል እዩ። ማንም እኳ ንኹን ማንም ኣብዚ ሕጂ ዘላቶ ኤርትራ ከም ሃገር ክትቀውም ኣህጉር ዓለም ዝበሃላ ኣይደልያን። ዝኸበደ ጾር ገዲፍካ ካልእ ጾር ክተምጽእ ኣለካ፣ ንዑ ንምጥምዛዝ ዝተገብረ እዩ። ብሓሙሽተ ሽዱሽተ ሰብ ዓለም ትምራሕ። ሰብ ራእሲ ማል እዮም ከኣሳቶም። እዚ ኩሉ ራእሲ ማል ከዓ ካብ ኣፍሪቃ እዩ ዝኸይድ። ብድቅሶም ከለዉ ሃብትና እናበልዑ ከይኣኽሎም ኣብ ነንሕድሕድና ከም ንቃተልን ሰላምን ርግኣትን ከምዚ የለ ከዓ ዝገብሩና ዘለዉ እንተበዚሖም 10 እዮም ዝኾኑ። ንኹሉ ዲያስፖራ ዘሎ ህዝቢ ንሕና ፈታዊና እምበር ጸላኢና ኣይኮነን። መራሕቶም ግን እቶም ውሑዳትን ስሱዓትን ገበቲ ርእሰ ማል ናይ ኣፍሪቃ ግን እሳቶም እዮም። ኤርትራ ከም ሃገር ብቕልጽማ እምበር ብፍትወት ናቶም እዛ ብድሕረይ ዘላ ኣብቲ ናቶም ቤት ጽሕፈት ክተንበልብል ኣይፈተውን። ይፍተዉ ኣይትፍተዉ ከም ሃገር ክትቀውም ከላ 1993 እዚኣ ክተንበልብል ከላ ደይበኸየ መራሕ ናይ ሃጉር ምዕራብ ኣፍሪቃ፣ ናይ ምዕራብ የለን፣ ደይበኸየ የለን። ሕጂ እውን እዛ ማሕበር ለማኖ ትግራይ እንዳ ማቻላዮ ቀሪባ ዘላ ንዓ ንምንዋሕ ተባሂሉ ወይ እውን ካልእ ንዕኦም ዘገልግሎም ሰብ ንምርካብ ተባሂሉ ነዚ ሓንጎሉ ንምጥምዛዝ ነዚ ንሪኦ ዘለና ሜድያታት ናበይ ከም ዝኸይድ ገይረኖ፣ ትኻቢለን ንሊብያ ከም ዝኸይድ ገይረኖ። እዚ ቪድዮታት እዚ መዓስ እዩ ተሰኒዱ? እዚ ፈላጢ ጥራሕ እዩ ዝፈልጦ። መን እዮም ሰኒዶሞ? ምዕራባውያን፣ እዞም ራእሲ ማል ዝገብሩ፣ እቶም ዝሓርዱ እሳቶም፣ ቪድዮታት ዝስንዱ እሳቶም፣ እቶም ዝልእኹ እሳቶም፣ ኣብ መንጎ ንሓዊ ዘሳውሩ ከዓ እሳቶም እዮም። ግን ንሕና ከም ኤርትራውያን ንፈልጦ ዶ ነዚ እንተይኮይና ከም ኣፍሪቃውያን እዩ ዘለና። ኢንጀነራል ኣፍሪቃዊ ነንሕድሕዲኡ ሓዊ ኮይኑ ሓብቲ ኮይኑ ኣክንዲ ድኸይድ ነታ ድማዕበለት ሃገር ክድምስስ ከይደቀሰ ሓድር ጫማ ናቶም ኮይኑ። ከም ኣህጉር ኤርትራ እዚ ሽርሕን ጉርሕን ኣብ ዓለምና ዝካየድ ሱር በተኽ እዩ። ጻዕዳ ቦታ ይብሉን ኣባና። እዞም ሓያላት ዝበሃሉ ቦታ ይብሎምን ኣባና። ኣነ ከሊአዮም ንስኹም ከሊእኹሞም ኣይኮነን። ነዊሕ ዝጥምት መሪሕ ውድብ ህዝባዊ ግንባር እዩ። ነዊሕ ዝጥምት ህዝቢ ህዝቢ ኤርትራ እዩ። ብናፓል እንዳተጠበስና ከለና እዘን ንብለን ዘለና ውድብ ሕብራት ሃገራት ተባሂለን ናይ ሓሶት ንዓና ሓንቲ መዓልቲ እንኳን ክረዳእና ርኤናና እውን ኣይፈልጣን እየን። እኳ ደኣ ንዓና ሞትና ንምቅልጣፍ ዘይተኣደነ ኣፅዋር ሓገዝ እንዳሃባ ንኢትዮጵያ፣ ዘይተኣደነ ጀነራላት ምሁራት እንዳሰደደት ንኢትዮጵያ ብናፓል ከይተረፈ ንሕና ተጠቢስና ኢና። ስለምንታይ እየን ድጠብሳና ግን? ጥራይ በቲ ናትና ወርቂ በቲ ናትና ፔትሮል ሃብቲ ከይመስለኩም። ብቐንዱ ባዮጂኦግራፊ ኣቀማምጣ ናይ ኤርትራ ንኣህጉር ኣፍሪቃ መቋጻጸሪ እቲ ዝመቀረ እዩ። ብባሕሪ ባሕሪ፣ ብሰማይ ሰማይ፣ ብምድሪ ምድሪ። እሱ ጥራይ ዘይኮነ ግን መሪሕ ውድብ ህዝባዊ ግንባርን ሓያል ህዝቢ ኤርትራን ግን ኣቐዲሙ ነትማን ስለ ዝፈልጥ ንምግዛእ ኣፍሪቃ ኣይከኣልን እዩ። ኣፍሪቃ ንኽትገዝእ እንተደሊኻ ቅድም ንሃገር ኣፍሪቃ ቅድሚ ምእታውኳ ንኤርትራ ደምስስ ዝብል ሕጊ ምዕራባውያን እዩ። ምዕራባውያን እዚ ስትራተጂ ናቶም፣ ምዕራባውያን እዚ ሕንጻጽ ናቶም። መጋበርያ ምዃን ከዓ እዚ ልሙድ ንሪኦ ዘለና ስርዓት ማሕበር ለማኖ ትግራይ ውድብ ህዝባዊ ግንባር ንህዝቢ ኤርትራ ንትግራይ ከም ትግራይ ኣቑምዎ። ትግራይ ኣብ ኢትዮጵያ ፍንፉን እዩ። ትግራይ ኣብ ዓለም ዝፈልጦ ሃመማ ጥራይ እዩ። ዘይከሓድ ሓቂ። ትግራዋይ ብ800 ልምን እምበር ትግራዋይ ከም ሰብ ጠጠው ኢሉ ዝዛረብ ኣይነበረን። ኣመሰራርታ ወያነ ሓርነት ትግራይ ንትግራይ ሓራ ተባሂሉ ብሸውዓተ ሸሞንተ ሰብ እዩ ተጀሚሩ። ቀለብ ካብ ህዝቢ የለን፣ ምርኻብ ምስ ዓለም የለን፣ ዝፈልጥዎ ነገር የለን። እታ እንኮ ኣማራፂ ካብኣ ተላኢኾም ኣብ ሳሕል ዝሰልጠኑ እዮም እቶም መራሕቶም። ሕጂ ንኤርትራ ከጥፍኡ ከይደቀሱ ዝሓድሩ ዘሎ። ኣብኣ ባዕላ ምሂራ ኣፅዋር ሓገዝ እንዳሃበት ወታደራታ እንዳዓለመት ትምክሕቲ ኣይኮነን። ትግራዋይ ክዕለም ከሎ ተዓሊም ጋእማን ዝበሃል ኣይፈልጥን እዩ። ጨርቂ ለላታ ጨርቂ ለይብላ፣ እዚ ጭርቃን ከይመስለኩም። ስኑድ ታሪክ እዚ። ኣኻብ ኣፈጣጥርኡ ግን መግዛእትን ድኽነትን ተረጊፁ እዩ። ትግራዋይ ኢትዮጵያዊ ምዃኑ ቀደም ኣይፈልጥ፣ ሕጂ እውን ኣይፈልጥን እኮ። ኢትዮጵያዊ ኣይኮነን እኮ ትግራዋይ። ትግራዋይ ፅግዕተኛ እዩ። ኣብ መንጎ ኢትዮጵያ ተፀጊዑ ዝተፈጥረ እዩ እምበር ኢትዮጵያዊ ዝብል መንነት የብሉን። መንነት የብሉን። ዝነገሰ እንተነገሰ ኣብ ኢትዮጵያ ኣምሓራይ ተነገሰ፣ ኦሮሞ ተነገሰ፣ ንትግራዋይ ልክዕ መፈተንታ ከምዚ ናይ ሃመማይ ሓውዜን ዘክሩ። መንግስቱ ሃይለ ማርያም ካብ ራሻ ደምፆ ኣፅዋር ንኽፍትን መፈተንታ ንህዝቢ ትግራይ እዩ ገይርዎ። ደይከሓድ ታሪክ እዩ። ቅድሚ ኣብ ሳሕል ምውሳዱ ደይንፍትኖም በዞም ኣህዛብ እዚኦም ሰርሕ ድዩ? ኣብ ዕዳጋ ሓውዜን ግን ፈቲንዎ። ስኑድ ታሪክ እዚ። ብሃመማ ፈቲንዎ ዝሰርሕ እዩ ተባሂሉ እዩ ንሳሕል ከይዱ። እዘን 30 ነፈርቲ ኣብ እስራኤል ዝተማሃሩ ንሳሕል ክወርዳ ከለዋ ቅድም ብሓውዜን እዩ ጀሚርዎ። ትግሬ ቅማላ ማጥፋው ክበሃል ከሎ ትግራዋይ ሱር ኣይነበሮን። ሱር ናቱ ዶ ክገበሮ? ሰብ ንዓኹን ኢኻ ድበሎ። ኢትዮጵያውያን ኢኹም ንዑ ኢትዮጵያውያን ኩኑ ድበሎ። ውድብ ህዝባዊ ግንባር ንህዝቢ ኤርትራ እዩ። ክሳብ 1996 ቤት ፅሕፈት ኣዲስ ኣበባ ናይ መለስ ብኤርትራውያን ብታንክታት ኤርትራውያን ድሕሉ። ንመሪሕነት ኣይተዓደሉን። ሰብ ክመርሑ ስትረፍ ንዖም ንኽትመርሖም ከማን ኣሸጋሪ። ኣቦታትና ቀደም ኢሎም እዮም ቅድሚ 100 ዓመት። ንትግራዋይ ክትመርሖ ስትረፍ ዋላ ክመርሓካ ስትረፍ ዋላ ንኽትመርሖ ከማን ኣሸጋሪ ኢልዎ። ምኽንያቱ እዛ ንሪኣ ዘለና ልቢ ናቶም ስለ ዝኾነ። ልቢ ትግራይ እንታይ ማለት እዩ? ኣብ ኤርትራ ቅድሚ 100 ዓመት ዝወፀ እዩ። ክገዝኣካ ስትረፍ ክትገዝኦ ከማን ኣሸጋሪ ዝበሉ ኣቦታትና እኮ እዮም። ዕንኪላሎ ስለ ዝኾነ። ትግራይ ከም ትግራይ ክትነብር ኣብ ዓለም እቲ ዝኹሉ ዝገበረላ ህዝቢ ኤርትራን መንግስቲ ኤርትራን ኣሜን ኢላ ጥራያ ክትቅበሎ ነይርዋ። ብሓድነትን ፍቅርን ክነብሩ ግብኦም ነይሩ። ንህዝቢ ኤርትራ ክሰግድሉ ግብኦም ተጋሩ። ንህዝቢ ኤርትራ ከኽብርዎ ግብኦም ተጋሩ። ንመንግስቲ ኤርትራ ክሰግድሉ ግብኦም መንግስቲ ትግራይ። ከም ትግራይ ደቆመ ንሶም እዩ። ከም ኢትዮጵያውያን መንነት ክወሃበኩም መንነት ናትኩም ኢትዮጵያዊ ኢሉ ዝኣመነሎም እሱ እዩ። ህዝባዊ ወያነ ሓርነት ትግራይ ማለት ንሓራ ንትግራይ። ኣምሓራ ኣብ ኣዲስ ኣበባ ኮፍ ኢሉ ከሎ፣ ኦሮሞ ኣብ ኣዲስ ኣበባ ኮፍ ኢሉ ከሎ ከመይ ገይራ ትግራይ ክትነግስ ተሓሲባ? የለን ግን ጸቢብ ርእሲ። ጸቢብ ርእሲ። ሓፍ ከይበሉ እቲ ናይ ኣፍሪቃ ከይተርፍ ግን እታ እንዳቦኦም ለመና ተኺሎም ኣሜሪካውያን ስጋብ ሕጂ ክመርሕዋ ጸኒሖም ንትግራይ። እታ ኢትዮጵያ ትበሃል ኣሜሪካውያን እዮም ዝመርሕዎ። ውክልና ስልጣን እዩ ናይ ትግራይ። ከምዚ ግበር ሕራይ፣ ከምዚ ግበር ሕራይ ክሳብ ገይ ደፍቀደ እኮ እዩ መንግስቲ ትግራይ። ወዲ ንወዲ ደፍቀደ እኮ እዩ መንግስቲ ትግራይ ምእንቲ ሓገዝ። ዋላ እቲ ድሕሪ መለስ ዝሞተ ቀሺ እኮ ዋላ እሱ እኮ ከይተረፈ ፈሪሙሉ ንገይ ምእንቲ ሓገዝ ክብሉ። ምኽንያቱ እንድሕር ሰብ ሞይቱ ሞይቱ እዩ። ሓመድ ጥራሕ ኢኻ ትፀቕጦ። ስለ ዝሞተ ስነ ሓሳቦም ሕራይ ጥራይ እዮም ክብሉ ኩሉ። ፓራሳይት እንድሕር ኮይኑ ሰብ ወዲ እዩ። ስለዚ እዚ ኩሉ እዚ ዝግበር ዘሎ ኣፍሪቃ ግን እንታይ እዩ እንድሕልካ ኣህጉር ኣፍሪቃ ስትረፍ ንጎረቤት ርኢኻ ውሕልነት ካብ ጎረቤት ተማሂርካ። 27 ዓመት ቀሊል ኣይኮነን ህዝባዊ ግንባር ምሂርዎም ንወያነ። ጫማ ዘይነበሮም ጫማ ገይርዎም፣ ዕጥቂ ዘይነበሮም ዕጥቂ ገይርሎም፣ ኣፅዋር ዘይፈልጡ ኣፅዋር። ስጋብ ናፅነት ኣዲስ ኣበባ ዳኣትዉ እኮ ከቢድ ብረት ኣይፈልጡ፣ ታንካ ኣይፈልጡን እዮም ወያነ። በጀካ ካላሽን ሻዕብያ ድሃበቶም እንታይ ይፈልጡ ድዮም ካልእ? ኣብ 91 ኣብ ጥቃ ሽረ ምስ በፅሑ ጠጠው ደይበሉን እዮም ተጋሩ፣ ኡይ ደይበሉን እዮም። ሽረ እንዳስላሴ መን ድዩ ተሰዊኡ ናፅነት ኣምፂሎ? ወፍሪ ስግረ ዶብ ኣንብቡ መፅሓፍቲ ኣለኩም። ስለዚ ነፍሲ ወከፍ ኣፍሪቃዊ ሓንጎሉ ንፋጥ ዝመለይ ኣብነት ነዘን ንሪአን ዘለና ማለት እዩ። ኣብነት ካብቲ ናይ ኣፍሪቃ ጎረቤትና እዛ ንሪኣ ዘለና ማሕበር ለማኖ ትግራይ ንፋጥ ዝመልአ ሓንጎላ ንህዝቢ ትግራይ ኣብ ጸልማት ዝእተወቶ ስርዓት ትግራይ እያ። ህዝቢ ትግራይ መደቀሲ የብሉን ሕጂ። ምስ ኣምሓራ ኣይድቅስ፣ ምስ ኦሮሞ ይድቅስ፣ ምስ ኤርትራ ኣይድቅስ። ኣበይ ይነብር? ኣብ ሰማይ፣ ኣብ ህዋ። እታ መሬቶም ሓሪስካ ኣይትወቅል፣ ማይ ኩዒትካ ማይ ኣይትወፅእ። ንህዝቢ ትግራይ ምስ ጉርብትና ምስ ኤርትራ ንኸይከውን ግን ንህዝቢ ትግራይ ደሻደነ መንግስቲ ትግራይ እዩ። ህዝቢ ትግራይ ግን ኣብ ረምቦ ዘወዲቑ ኣይ ካብ መንግስቱ፣ ኣይ ካብ መንግስቲ ኣሜሪካ፣ ኣይ ካብ ምዕባለ፣ ኣይ ካብ ትምህርቲ ሓዲግ ወዲቑ። ህዝቢ ትግራይ ነቲ ሓው ኮይኑ ሓብቲ ኮይኑ ደመርዓወ ደደርዓወ ህዝቢ ኤርትራ ከማን ሕብሪ ዓይንኻ ደስ ኣይበለንን ኢሉ እንዳሰጎገ ማሕበር ለማኖ ትግራይ እንዳጣቕዐ ያፋንዎ። ስጎግሎም ንብረቱ እንዳዘመተ፣ ንብረቱ እንዳዘመተ፣ ገንዘቡ እንዳዘመተ። እዚኣ እውን ኤርትራዊት እያ፣ በብሓጓ ትውለድ እያ፣ ኣዘራርባኣ ናይ ሓማሸን እዩ፣ ነጥርጥራ ኢና እንዳተባሃለ እዩ ሰብ ተሰጒጉ። እዚ እንታይ እዩ? ሓደ ካብቲ ምዕባለ ናይ ኣፍሪቃ እዩ። ኣፍሪቃ እንድሕር ማዕቢላ ኣብ ሓሶት ትዋፈር፣ ኣብ ጥፍኣት ንጎረቤታ፣ ኣብ ጥፍኣት ንሓዋያ ትዋፈር። ኣብ ልዕሌና ዝተኣወጀ ኲናት ብመሰረቱ ክጅመር ዘይግብኦ እዩ ነይሩ። ትግራይ ከም ትግራይ ክትቀውም፣ ትግራይ ኢትዮጵያዊት ከይና ክትነብር፣ ምስ መንግስቲ ኤርትራን ህዝቢ ኤርትራን እንዳተረዳድአ ጥራይ ክትነብር ይግባእ ነይሩ። በየናይ ግን እዚ የለን። ደርሆ እኮ ማይ ክትሃርም ኩሉ ግዜ እንታይ ማይ ክትሃርም እያ ንደገ ትወፅእ። ናይ ሓንጎል ደርሆ ዝተዓደለ ጭፍራ ትግራይ ሕጂ እንታይ ይብል ኣሎ? ሞቱን ዕርበቱን ኣኺሉ እንዳ ማቻላያ ምስ በፅሐ ሕጂ በባት ነብስን ብቐሽን ክንልምን። 30,000 20,000 ድኸፈልካሉ ደምሲ ቀሽን ጳጳስን መፂኡ ሕጂ ኣይ ፍታሕ ከምፅእ ኣሎ። ሳይ ዓቕሞም ግን ዋላ ነዛ ድብለኩም ዘላ ሃገር እኮ ባዕሎም ኣየምፅዋን ኢና ንብል ዘለና። 30,000 ሰማእታት ዝተኸፍለሉ ንሕና ሕጂ ቀሺ ዶ ጳጳስ ጸለሎ ተኸዲኑ ንዓና መፂስ እንታይ ቀሺ ናቶም? ቀሺ ትግራይ ከ እንታይ ክገብረልና ንዓና? ቀሺ ጳጳስ ናይ ትግራይ ሲ መን ኢኸ ክኣምኖ? 8 ኪሎ ዝገበረ ቀሺ ትግራዋይ ክኣምን ድኽእል ኤርትራዊ ኣሎ? 8 ኪሎ እየ ድብለኩም መስቀል ኣብዚ ገይሩ። ንሳቶም እዞም ኣቕሽሽቲ ብትግራይ ድምወሉ እዞም ትርእይዎም ዘለኹም ኣብ ሰሜን ኣሜሪካ ዝቕመጡ ኤርትራውያን እንዳበሉ ዝጭድሩ ዘለዉ ንሳቶም እኮ እዮም እቶም ኣቕሽሽቲ። ሸሞንተ ስረ ኣለኒ። ኣስላም ተለዓሉ፣ ኣስላም ክትዋድኡ ኣለኩም፣ ኣስላም ክትስኡ ኣለኩም። ሕጂ ሰዓትኩም ኣኺሉ። እሶም እኮ ኣቕሽሽቲ ተጋሩ እዮም። እዚኦም ጳጳሳት ኮይኖም ስንዓና ሕጂ ልክዕ ከምዚ ናይ ወዲ 7 ዓመት ኣተሓሳስባ ድውንን እዮም። ዕድሚኦም ዓብዪ ኣሪጎም እዮም። ኣተሓሳስባኦም ግን ናይ ወዲ 7 ዓመት ሓይሽ። እዛ ዓለም ሕጂ ንሪኣ ዘለና ባድመ ናትኩም እያ ኢልና ክንህቦ ናትና እንዲ ጨጓራ ዳንጋ ከፊልና ኣሎ። ባድመ ጥራሕ ኣይኮነ ከይዱ በለ ስጋዕ ተምሳ ናትና እንዲ ጨጓር ዳንጋ ተኸፊልዎ እኮ። ተምሳ በይ ከይዲ ስጋዕ እንዳተኹርየር ከይድ ናትና መሬትና ጨጓር ዳንጋ ኣሕዋትና ዝኸፈልና ኣሎ እኳ። ፈትያ ኣይኮነትን እኮ ትበና ንዓና ሂብናሉ ደምና ከፊልናሉ። ሎሚ ይኹን ፅባሕ ናትና እዩ። ኣነ ሃለኹ ድሕረይ ዘሎ ውላድ የሎ ናቱ ምዃኑ እዩ ዝፈልጥ። ወያነ እውን ኣብኡ ዘላ ከይመስለኩም ሕጂ ንይምሰል እያ ኮፍ ኢላ ኣብኡ ዘላ የለን። ህይወቶም ከድሕኑ ዝኽእሉ ኣብ ገገዝኦም ናይ ምቕንፃል ሰዓታት ኣኺልዎም ኣሎ። ምኽንያቱ ዋላ እቲ ህዝቢ ፎእ ኢልዎም ሕጂ ዋላ እቲ ህዝቢ ትግራይ መሬትኩም እምበር ህዝብኹም ኣየድልየናን እዩ እንዳበሉ እዮም ዝመፅዎም ዘሎ። ዋላ እቲ ህዝቢ ንዓና ኣይትፈልጡናን ኢኹም ይብሎም ዘሎ ህዝቢ ትግራይ። ምኽንያቱ ሕጂ ንዖም ማለት ንኣሜሪካ ኣይንደልየኩም ንሕጂ ኣይንደልየኩም ንኸውን ድዩ? ሊብያ እንታይ ኢሎም ድዮም ኣብ መጨረሻ ኣይንደልየኩምን ኢና ኢሎም እኳ ኡ ኢሎም ምስ ተሰዓረ ሕጂ ከይንደልየኩም ኢና ኢላ ህዝቢ ትግራይ ኣበይ ክትበፅሕ የለን። ስለዚ እቲ ቀንዲ ስትራተጂ ዝጥቀሙሉ ኳሓልቲ መሲሎም ቅድም ዝኣትዉ ንኣፍሪቃ ብምስምስ ናይ ዲሞክራሲ ብምስምስ ናይ ረድኤት እዮም ዝኣትዉ። ኣብቲ ውሽጢ ግን ኩሉ እንታይ ኣሎ? ስለያዊ መርበብ መሓውል ናይ ምዕራባውያን ዝወነነ። እቲ ረድኤት ሕማም ኣለዎ። እቲ ፖለቲካ ንብለኩም ኣብቲ ውሽጢ ኣቲኻ ብምሉኡ ብዓሌትን ሃይማኖትን ከም ዝቃተሉ ገይሮም። ኢትዮጵያ እንታይ ኮይኖም? ኢትዮጵያውያን ኢሎም ከም ናትና ኤርትራውያን ኢሎም ኣምኑ ድዮም ኢትዮጵያውያን? የለን። ኣነ ትግራዋይ እየ ይብለካ። ኣነ ኣምሓራ እየ፣ ኣነ ኦሮሞ እየ ይብለካ። ካበይ ይመፀ እዩ? ካብቲ ረድኤት ንብሎ ዘለና ኣብቲ ውሽጢ እቲ መፅሓፍ ዲሞክራሲ ዝበሃል። ኢህወደግ ስዕ ክንደይ ዓመት ገይሩ? 26 ዓመት ኣብ ስልጣን ኣሎ። ብዲሞክራሲ ትፍለጥ ሃገር ተባሂላ ግን ሓገዝ ናይ ዓለም ድዋ። እቲ ሓገዝ ግን እንታይ? ሕማም እዩ። ምክንያቱ እዚ ንሪኦ ዘለና ሳዕቤን መፂኡ ሕጂ ዘሎ። ሓደ ትግራዋይ እንኳን ነብሱ ክመርሕ ዘይክእል ሰዓት በፂሑ ኣሎ ሕጂ። ኣበይ ገፂኡ ክፀድፍ? ንኣምሓራ ኣይፀድፍኒ፣ ንኦሮሞ ኣይፀድፍኒ፣ ንኤርትራ እውን ኣይፀድፍኒ። ምክንያቱ ባዕላቶም ፈንጂ ዝዘርእዎ ኣለዎ፣ ኣይሓልፍዎን እዮም። ብኦሮሞ ፈንጂ ተተኺሉ እዩ፣ ብኣምሓራ ፈንጂ ተተኺሉ እዩ፣ ብኤርትራ ከዓ ፈንጂ ተተኺሉ። በየን ይኸዱ እዞም ተጋሩ እዚኦም? ትግራዋይ ልክዕ ኣብቲ ናይ ሽሕ ሰማንያታት ዝነበረ እንታይ ይገብር? ልክዕ ብጅምላ ንሱዳን ንምዕራብ ገፅካ ክጠፍእ ጥራይ፣ ካልእ ምርጫ የብሉን። ኣይተዓደሉን፣ መራሕቲ ኣይተዓደሉን። ህዝቦም እውን ወላ ሓንቲ ኣይተዓደሉን። ዓገብ እኮ ብል ህዝቢ። ህዝቢ እኮ ምዕብል እንድሕር ኮይኑ ከምዚ ንብል ዘለና ዓንተ ወይ ክገልፆ ዝፀንሐ ኣሕመድ፣ ህዝብና ምዕብል እዩ። ልቺ የብለይን ኣይብል። 26 ዓመት ብደይ ልቺ ኤርትራ ነይሩ። 26 ዓመት ጥሜት ኣሎ፣ ዕርቃን ኣሎ። 26 ዓመት ብደይ ደሞዝ ዝሰርሕ ኣብ ቤት ፅሕፈት መንግስቲ ኹን ምክልኻል ኹን ናትና። እዚ ግን እንታይ እዩ? ብፍቕሪ ሃገር ዝነደደ ልቡ ጥራይ እዩ ኤርትራዊ። ኣብ ሃገሩ ጥራይ ሰብ ክትንክፎ ይደልን እምበር ኣብ ገዝኡ ዘሎ ጥሜትን ሽግርን ኩሉ ሻዕ ቅቡል እዩ ዝወስዶ። እታ ዝፀልኣ ግን ንሃገሩ ዝትንክፈሎ ኣይፈቱን እዩ። እዚ እንታይ እዩ? ካብ ሓያል ንቕሓትን ፍቕርን ዝተበገሰ ኤርትራዊት ኣደ ዝወለደቶ ኤርትራዊ ዜጋ እዩ። ነዛ ሓድነትና እዚኣ ከዓ እንታይ ገብሩ? ብጎረባብትና ገይሮም ንዓና ዘይፈተኑና ነገር የለን። ብዕሱባት ማለት። ክንዲ ንኤርትራ ተኸቲልካ ምኻድ፣ የመን እንታይ ገይራ ሪኢኹማ ኢኹም? ሱዳን እንታይ ገይራ ሪኢኹማ ኢኹም? ጅቡቲ እንታይ ገይራ ሪኢኹማ ኢኹም? ኢትዮጵያ ከዓ እንታይ ገይራ እንታይ ትገብር ኣላ ንሪኢኹማ ኢኹም? ናይ ኣፍሪቃ ምዕባለ እዚ እዩ። ነታ ድማዕበለት ርኢኻ ኣብ ክንዲ ደድሕሪኣ ምጉያይ፣ ነታ ድማዕበለት ንምፅዳፍ እዩ ሕጂ። እዚ ስትራተጂ ናይ ምዕራባውያን እዩ። ኣብ ነንሕድሕድና ከም ንዋዳእ ገብሩ ኣለዉ። ኣብ ነንሕድሕድና ከም ንቃተል ገብሩ ኣለዉ። ሕጂ እዚ ናይ ሊብያ ኣብ መንጎ ኤርትራን ኢትዮጵያን ዘሎ ስነ ሓሳብ ንምጥምዛዝ ዝተገብረ እዩ። እዚ ቪድዮታት ሕጂ ዝርጋሕ ሰዓቱ ይኮነ፣ ቀደም እዩ ወፂኡ እቲ ቪድዮታት። ናይዚ ሕጂ ዘሎ ይኮነ። ኮነ ኢልካ ደይመደይ ኢልካ ኣብ መንጎ ኤርትራን ኢትዮጵያን ዘሎ ንምድኻም ተባሂሉ። ህዝቢ ኤርትራ ክደክም ኣለዎ፣ ህዝቢ ኤርትራ ክልሕልሕ ኣለዎ፣ እዚ ጉዳይ ጠጠው ክብል ኣለዎ፣ ንዓመት እገዳ ክውስኽ ኣለዎ። እዚ እንታይ እዩ? ደይመደይ ኢልካ ንዕኦም ዘገልግሎም ኣብ ኢትዮጵያ ሰብ ንምርካብ ንምድላይ እዩ። ጭፍራ ከም ደላ ፈልጡ እዮም ንሳቶም። ዝኾነ ይኹን መራሒ ጭፍራ ዝበሃል ዕድልን ግዜን ሰዓቱን ኣኺሉ እዩ። ናይ ማሕበር ለማኖ ትግራይ ስልጣኖም 26 ዓመት እያ ወዲኣ። ህዝቦም ጠቒሞም ዶ እንተኢልኩም ኣብ ኣደዳ ድኽነት ዘሎ ካብ ኢትዮጵያ ምሉእ መን እዩ እንተኢልኩም ህዝቢ ትግራይ እዩ። ህዝቢ ትግራይ ካብ ትምህርቲ ኣይ ትምህርቲ፣ ካብ ስራሕ ኣይ ስራሕ፣ ካብ ህንፃ ኣይ ህንፃ፣ ካብ ፅሩይ ማይ ድስተ ኣይ ፅሩይ ማይ፣ ካብ ፀጋታት ሕክምና ዜሮ። ህዝቢ ትግራይ፣ ትግራዋይ ኣብዚ ሰዓት እዚ ሓደ ክልተ ሪኢኻ ማዕቤልና ኢሉ ድቕሽሽ ኣብ ሽረ ኣብ ዓድዋ ድራይ። ህዝቢ ትግራይ 80% ግን ኣብ ዓደዳ ድኽነትን ድንቁርናን ተደርቢ ድርከብ። ሕጂ ኸ መን እዩ? ኣምሓራይ ድዩ ነጊሱ ንዕኦም ክምህሮም? ምኽንያቱ እቲ ጨፍጨፎም ክጭፍጭፉ እዮም ሰምካ። ስትራተጂ ናይ ምዕራባውያን እዩ። ሕጂ ኸ ኦሮሞ ነጊሱ ንትግራይ የማዕብላ ኣየማዕብላን እዩ። ካብቲ ኦሮሞን ኣምሓራን ተሰሪቑ ኣብ ትግራይ ኣሎ። ኣብ ውልቀ ሰባት እዩ ሕጂ። ኣብ ውልቀ ሰባት እዩ። እዞም ደቂ ዓድዋ ንብሎም፣ ደቂ ሽረ ንብሎም ጥራይ እዩ። ኣብ ውልቀ ሰባት እዩ። ተሰርቀ ስርቂ ኩሉ ሻዕ ዋንኡ ክመጾ እዩ። ናይ ኤርትራ ንብረት ተሰርቀ ዋናታት ኣለዎ። ናይ ኦሮሞ ዝተሰርቀ ንብረት ዋናታት ኣለዎ። ናይ ኣምሓራ ዝተሰርቀ ዋናታት ኣለዎ። ባዕሎም ደው ኢሎም ስዩም መስፍን ተዛሪቡ ኣሎ። ብምሉእ ናይ ኣምሓራ ጸጋን ናይ ኦሮሞን ሰሪቕና ኣብ ትግራይ ኢና ፋብሪካታት ተኺልና እዩ። መን እዩ እዚ ፋብሪካ እዚ? ኣኽላባት ክሓርድሉ፣ ደማሙ ክሓርድሉ? ደይ ንብረትካ እዩ ንብረትካ እዩ። ህዝቢ ምስ ህዝቢ ሓዊ ጌርካ፣ ሓዊ ኣጒድካ ዕድሜኻ ኣኺሉ በሊዕኻ ሰቲኻ ምስ ከድካ ንህዝቢ ብድሕሪኻ ግን ደይ ምሕሳብ እንታይ እዚ? ሓደ ካብቲ ናይ ገዋኑ መራሕቲ ዝበሃሉ እዮም እዚኦም። ገዋኑ። ምኽንያቱ ጋውና ህበይ ንሎማዓንቲ ዝድረሮ እምበር ንጽባሕ ኣይሓስብን እዩ። ስለዚ ነፍሲ ወከፍ ኣብ ኣፍሪቃ ዘሎ መሪሕነት ብሕጂ 50 ዓመት 60 ዓመት ከማን ጨፍሊቅካ የዕሪኻ ሰብ ክኸውን ዝኽእል ሓንጎል የለን። ሕጂ ምስ ሞቱ ጸለምቲ ሰላማዊ ሰልፊ ጌርካ መን ኢኹም ንስኹም ትገብሩና ሊብያውያን ከምዚ ንሊብያውያን ኣይኮኑን እቲ ስትራተጂ ናይ ሊብያ ኣይኮነን። ስትራተጂ ናይ ምዕራባውያን። ሊብያውያን ንዕኦም ሓሾም። ዝኹሉ ሃብቲ ቦኦም ይዝረፍ ኣሎ። ዝኹሉ ሃብቲ ሃገሮም ይዝረፍ ኣሎ። ህዝቦም ብጥሜት ድኽነት ንመውት ኣሎ። ሊብያውያን ግን ኣይኮኑን ዝቐትሉና ዘለዉ። ሊብያውያን ግን ኣይኮኑን ዝሓርዱና ዘለዉ። ግን ህዝቢ ኣፍሪቃ ገና፣ ገና፣ ገና ብሕጂ 150 ዓመት ንድሕሪት መሊስካ ከማን ሰብ ክኸውን ኣይክእልን እዩ። ውድብ ሕብረት ኣፍሪቃ ተባሂሉ ውድብ ሕብረት ሃገራት ምባል ሓሽ። ውድብ ሕብረት ኣፍሪቃ የለን። ቀደም መንግስቲ ኤርትራ እውን ገዋን ኢልዎም እዩ። ሓቁ እዩ፣ ገዋን እዮም እዚኦም። ምኽንያቱ ንድሕነት ዞብኦም ወይ ንድሕነት ኣህጉር ኣፍሪቃ ኣይሰርሑን እዮም። ናይ ድግስ፣ ድግስ፣ ፌስታ ጥራይ፣ ምብላዕ ምስታይ። ሎማዓንቲ ኣኼባ ነይራ ኣብ ኣዲስ ኣበባ ኢልካ ቢልዮናት ዶላራት ናይ ገንዘብ ኣፍሪቃ፣ ናይ መሳኺን፣ ናይ ድኻታት ስድራ ቤት በሊዖም ሰትዮም፣ በቃ ኢዶም ተሓጻጺቦም ንገዝኦም ምኻድ። ባዕላቶም መርሕዎ እዞም ጸዓዱ፣ ባዕላቶም ከዓ ውድእዎ። እዚ ድዩ እቲ ምዕባለ ናይ ኣፍሪቃ? ማዕቢላ ክስተ ሃገር ክስታይ ትበሃል? ገና፣ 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 ገና። ሕጂ እውን ንሕና ከም ኤሪትራውያን፣ ንሕና ክንፈልጦ ዝግብኣና ሓያል ውዳበን ንቕሓትን፣ ዋላ ብጎረቤትና ሓዊ እተኣጎት፣ ነቲ ሓዊ ከመይ ጌርና ከም ነዝሕሎ ጥራይ ክንነቅሕ ኣለና። እምበር እዚአን ምሳና መፅአን ምሳና ክሰርሓ ኢልካ ክሓስብ የብሉን ዝኾነ ኤርትራዊ። ዝኾነ ኤርትራዊ ነዘን ምዕራብ ኾና ሰሜን ኣፍሪቃ ዘለዋ ጎረባብትና ዋላ ኾና፣ ንሕና ግን ምስአን እንድሕር ክንፃመድ ኮይና የለና፣ ዓሪብና ኢና። ገንዘብ ናቶም ኩሉ ሰማይ ጠቀስ ናይ ውሑዳት ሃብታማት እዩ፣ ናይ ውሑዳት ሰብ ጸጋ እዩ። ህዝቦም ኣብ ዓዘቕቲ ብ ክሻ እንዳደቀሰ፣ ሓደ ብቲ ጎረቤቱ ግን ሸውዓተ ሸሞንተ ሄሊኮፕተር ውንን ሓደ ውልቀ ሰብ። ሓላፊ ካምፓኒ ናይ ነዳዲ ተባሂሉ ብምዕራባውያን ንዑ ጥራሕ ብዎ፣ እታ ሃገር ግን ተሰሪቓ ትኸይድ። ተሚሉ ሪኦ። ስለዚ ከዳዕ ዕሱብ ኩሉ ግዜ ኣብ ዓለም ስለ ዘሎ፣ ብምሉኦም መራሕቲ ኣፍሪቃ ግን ከዳዓትን ዕሱባትን እዮም። ንህዝቦም ኣብ ኣደዳ ድንቁርና፣ ኣብ ኣደዳ ድኽነትን ሸይሞም ዘለዉ። 26 ዓመት በል ክብል ከሎ መንግስቲ ኤርትራ፣ እሳቶም 26 ዓመት ሃገሮም ይሸጡ ኣለዉ። 26 ዓመት እዘን ኩለን ካምፓኒ ዘለዋ ኣብ ኤርትራ ኣትየን ክንደይ ካብ ሚእቲ እየን ዝወስዳ ኢልና ክንሓስብ ኣለና። 50 ካብ ሚእቲ ኤርትራ ኣለዉ። ኣብ ደቡብ ሱዳን ዘሎ ክንደይ ትወስድ ኣላ ቻይና? ብጥራ እዩ ን20 ዓመት። ኣብዚ ራእይዎ፣ እቲ ትሪክ ራእይዎ ሕጂ። ደቡብ ሱዳን ስለምንታይ ተፈልያ? ቀተልቲ ሓነቕቲ ተባሂሎም በዓል በሽር ፈልዮማ። ኣበይ ኢለ ትመርሓያ? ኣብ ኡጋንዳን ኣብ ኢትዮጵያን ኮይኑ እዩ ሳልቫኪር ዘመሓድራ ንደቡብ ሱዳን። የለን። ህዝቢ ብጥሜት መይቱ ይስደድ ኣሎ። እቲ ኩሉ ሃብቲ ኸ ሱዳናዊ ዘይንቀሳቀሶ ቦታ ግን ኣለዎ። እዚኦም ንሪኦም ዘለና ጻዕዳ ኣትማን። ኣሜሪካዊ ኣላ፣ ፈረንሳዊ ኣላ፣ ዋላ ካልኦት ኣላ። ይበልዑ ኣሎ። ካልእ ራእይዎን ዘን በዓል ኬንያ ራእይዎን። ሕጂ እንታይ እዮም ገይሮሞ? በዓል ኬንያ ካብተን ቀዳማይ ካልኣይ ደረጃ ትስርዓ። ኬንያ ብጸጋታታ። ህዝቢ ኬንያ ግን ነቲ ምዕባለ ምስ ረገጾ እንታይ ገይሮም? ቦኮ ሃራም ዝበሃል ኣፍርዮምሎም። ቦኮ ሃራም እኳ እዩ። ቦኮ ሃራም ሕጂ ካልእ ስትራተጂ ናይ ምዕራባውያን ተማሂሮም ሓነቕትን ቀተልትን ተባሂለን ኣጽዋር ብምሉእ ባዕለን እየን ድምውሎም። እሳቶም ይቃተሉ፣ እቲኦም ከዓ ሰርቁ። እቲኦም እተሓራረዱ፣ እቲኦም ከዓ ዘምቱ። ነዚ ድፈልጥ ኣፍሪቃዊ ግን የለን። ዋላ እንተፈለጠ ኸ ብቕዓት የብሉን ከኣል እዩ። ንዓይ ጣዕመኒ ጥራይ ይበልዕ፣ ክሳዱ ክንዲ ክልተ ሰብ ይኸውን፣ ወርቂ ይኣስር፣ ወርቂ ክደን፣ ወዲ ኣላ። እታ ኣፍሪቃ ትበሃል ንዕድሜና ሙሉእ ኣብ ትሕቲኦም ክንግዛእ ክንነብር ኢና። ንሕና ግን ኣፍሪቃውያን ኣይኮንና እንተበልና ከማን ሓላል እዩ ንዓና ንኤርትራውያን። ንሕና ሰማእታት ክንከፍል ከለና ሕድሪ ሰማእታት ተመርኪሱ ድኸይድ ውድብ ኣለና፣ ውድብ ህዝባዊ ግንባር። ሃገረ ኤርትራ ብጸጋታታ ኣብዚ ሰዓት እዚ ቀዳማይ ደረጃ ዋላ እንተኾነት፣ ነዚ ጸጋታት እዚ ግን ንሓፍሶ ዘለና ግን ኣዕጽምትን ደምን ሰማእታትና። ሰማእታቱ ኣብ በረኻ ገዲፉ ዲኣቱ ውድብ ህዝባዊ ግንባር እዩ። ክብሪ ሰማእታቱ ድፈልጥ ውድብ ህዝባዊ ግንባር እዩ። መቃብር ሓርበኛታት ንመጀመርያ ግዜ ኣብ ውድብ ህዝባዊ ግንባር ጥራይ። ሽዱሽተ ዞባ ኣለና፣ ኣብ ሽዱሽተ ዞባ መቃብር ሓርበኛታት ኣለና። ሓደ እቲ ክብርታት እዩ። ኣማጻጽኣ ናጽነትና ንፈልጥ፣ ኣተዓቃቕባ ናጽነትና ከ ንፈልጥ ኣለና ዶ? ሳላ ውድብና ንፈልጥን ፈረቓ። እንተዘይትዕቀብ ዶ ጠው ኢላ ኣላ? እንተዘይትዕቀብ ዶ እዛ ኩላ ዓለም ትሰግድ ኣላ? እንተዘይትዕቀብ ዶ እዛ ዓለም ስቕ ኢላ ቡዕቡዕ እንዳለት ትኸይድ ኣላ? የለን። ስለዚ ንመሪሕነትና፣ መሪሕነት ውድብ ህዝባዊ ግንባር ኣፍሪቃውያን ስትረፍ እዞም ምዕራባውያን ምሳና ክኸዱ ኣይክእሉን እዮም ብብቕዓት። ኩሎም እዚኦም እውን ሰረቕቲ እዮም። ንህዝቦም ብገንዘብ ወርሓዊ ከም ትግዛእ ገይሮም እዮም። ኣየናይ ጻዕዳ ሪኢኹም ብዛዕባ ምዕባለ ሃገር ገለ መለ ዝዛረብ? ኣባ ሓጎታቶም ዝሰርሕዎም ፖላሶ ንዐን ጥራይ ሪኦም ወርሓዊ ደመዞም ክኣርዩ ጥራይ እዮም ዝጎዩ። የለን ካልእ ብዛዕባ ሃገር ገለ መለ ከም ዘይሓስቡ ገይሮሞም እዮም። ምኽንያቱ እንድሕር ሓንሳእ መሊኽካ እቲ ስርዓት ሮማይ ተወዲኡ። እዞም ንሪኦም ዘለና ሰብ ራእሲ ማል ኩላ ንሪኣ ዘለና ጥራይ ወርሓዊ ደመዝ 4,000 3,000 ሒዛ ሰብ ጥራይ ንገዛእ ትጎይ። በርከ ድራር እለታ ከምኡ ከም ዝሓስብ እዮም ገይሮም። ስለዚ ነፍሲ ወከፍና ግን ንሕና እንታይ ክንገብር ኣለና ኤርትራውያን? ንሕና ኣህጉር ኣፍሪቃ ደኣ ንኹን እምበር ከም ኣህጉር ኣፍሪቃ ጌርና ግን ነብስና ክንሓስባ ኣይንፈትን። ኣህጉር ኣፍሪቃ ካልእ ስትራተጂ እዩ ዘለዎ። ኣህጉር ኣፍሪቃ ካልእ ስነ ሓሳብ እዩ ዘለዎ። ኣህጉር ኣፍሪቃ ፍልይ ዝበለ ስነ ሓሳብን ህዝብን እዮም ዝውንኑ። የለን። መራሕቲ ናቶም ኩሉ ግዜ ዕሱባትን ኣብ እግሪ ደቂ ሰባት እናሰገዱ ዝነብሩ እዮም። ንህዝቦም ክብሪ ዘይብሎም፣ ንሰማእታቶም ክብሪ ዘይብሎም፣ ብኣጋ ናይ ዓለም ፖለቲካ ዘይርድኡ መራሕቲ እዮም ዘለዉ። ንሕና ግን ክንብል ኣለና። ንሕና ኸ ንሕና ኢና። ንሕና ንሕና ክንከውን ግን ማንም ሰብ ኣብዛ ዓለም ጸዲቑ ዝሃበና የለን። መንነት ኤርትራዊ ጨጓር ዳንጋ ተኸፊልዎ ዝተረኽበ መንነት እዩ። መንነትና ክንዕቅብ፣ መንነትና ክነኽብር ግን ካብዚ ጎረባብትና ክንምሃር ግባኣና እዩ። እዚ ናይ ሊብያ ይምሰልኩም ጸለምቲ ሕጂ ተሓርዱ ወይ እዚ ሕጂ ተቐልጦ ከይመስለኩም። እዚ ኣብ መንጎ ኢትዮጵያን ኤርትራን ዘሎ ንምጥምዛዝ ዝተገብረ በዘን ንብለኩም ዘለና ኣህጉር እየን። ባዕለን ዝደምሰሶስ ሕጂ ረዳት ዓለም ቀዳማይ ክኹነን ኣለዎ። ፈረንሳ ባዕላ ኣጥፊኣታ ንሊብያ ቀዳመይቲ። ፈረንሳ ከዓ ሕጂ ቀዳመይቲ ክትእገድ ኣለዋ ኢላ። እንታይ ከለዋ እዩ ድእገድ ነይእገድ? እዚ ግን ንምጥምዛዝ ዝተመስረተ ናትና እዩ። ሕጂ ኣብ መንጎ ኤርትራን ኢትዮጵያን ዘሎ ኩነታት ንምጥምዛዝ ተባሂሉ ዝተሰርሐ ብምዕራባውያን እዩ። ነፍሲ ወከፍ ኤርትራዊ ግን ካብዚ ዘለናዮ ሓይልና ንሕና ንሕና ኢና ክንብል ኣለና። ንሕና ንሕና ደብል ታሪክ ግን ኣለና። ንሕና ኤርትራውያን ኢና። ኤርትራውያን ክንከውን ዓለም ጸዲቓ ወርቂ ኣብ ቢያቲ ገይራ ወይ ኣብ ሸሓነ ኸሺና ቅልዋ ድሃበትና ሃገር የለን። ዕድመ ነቦታትና፣ ዕድመ ነዴታትና ተሰዊኦምላ ክሳብ ሕጂ ስውእላ ኣለዉ። ጠምዮምላ ስጋዕ ሕጂ ጠምዩላ ኣለዉ። ዓሪቖምላ ስጋዕ ሕጂ ዓርቁላ ኣለዉ። ንሕና ኣብ ዲያስፖራ ዘለና ከ እንታይ ኣበርክቶ ኣለና? ኩሉ ኣእምሮናን ኣቓልቦናን ሃገር ኤርትራ ክኸውን ኣለዎ። ኣይኮነን ስቕል ካብ ውሽጢና ነንሕድሕድና ዘይጠቅም ስነ ሓሳብ ጌርና ክንበኣስ ኣይኮንን፣ ኣይፍቀድን እዩ። ምስልይነት ዝበሃል ክህሉ የለን ኣባና። ትሕቲ ሃገራውነት ክህሉ የብሉን ኣባና። ዘይተቃዋሚ እዚ ደጋፊ እየ ዝበሃል የለን ኣብ ኤርትራ። ሓንቲ ስድራ ኢና። ብሓንቲ ስድራ ከዓ ንሕና ካብ ኣህጉር ኣፍሪቃ ፍልይ ዝበልና ምዃንና ነብስና ክንእምኖ ኣለና። እምበር ነዚኦም ኣርክቡና ኢልካ እስከተምጾም ስትረፍ ንዓኻ ከጥፍኡ ከይደቀሱ ዝሓድሩ መራሕቲ ኣፍሪቃ እዮም። ኩሎም እዚኦም ሕብረት ኣፍሪቃ ንብሎም ገዋን እዮም ኩላቶም። ኤርትራ ክትእገድ ኣለዋ፣ ኤርትራ ክትእገድ ኣለዋ፣ ኤርትራ ንኣልሸባብ ትድግፍ እያ። ኣበይ ሪኦማ? ገዝኦም ኣይረኣዩን። ምሽ ገዛና ክርእዩ ዘይረኽብዎ ዳ ሕጂ። ስለዚ እዚ ስለ ዝኾነ ኩሉ ግዜ እንታይ ክንገብር ኣለና? ንሕና ኣቓልቦና ኣብ ምንታይ? ኣብ ዓድና፣ ኣቓልቦና ኣብ ህዝብና፣ ኣቓልቦና ኣብ ሃገርና። ከም ሃገር ንሕና ክንቀውም ዓለም ኣይትፈቱን እያ። ቆየምና ብቕልጽምና ክንነብር ከኣ ብቕልጽምና። ዓለም ሓያል እምበር ምስኪን ከማን ኣይትፈቱን እያ። ምስኪን ግን ዝበሃል ኣብዚ ዓለም ኩሉ ሻዕ ኣብ ርእስኻ ይሸነልካ። ዋላ ኣብዚ መደብና ራእይዎ። ክንደይ መሳኺን ኣለኹም ዋላ እንተሪኢኹሞ እየ ድብለኩም። ሕጂ ኣብ ዓለም ክትነብር እንድሕር ኮንካ ኩሉ ሻዕ ሓይልካ ጥራይ ክትወፅእ ኣለካ። ምስኪን ግን ኣይሰርሕን እያ ኣብ ዓለም። ምስ ዓለም ይኹን ምስ ካልእ ይኹን ምስኪን ግን ኣይሰርሕን። ምስኪን ኩሉ ግዜ ዋላ ከልቢ መፂኡ ድሸነሉ። ራእይዎ ኣብዚ መደብና ንምስኪን ሰብ እዮም ዝፀርፉ። ሕየል ዝበለ ሰብ ኣይፅረፍን እዩ እዚ መደብና። ኣነ የቕልብ እየ ኩሉ ዋላ እቲ ኮሜንትታትኩም ርእየ። ንምስኪን ኣበይ ሌላ ደልያ ሰብ ትፀርፍ? ኣብ ዓለም ከዓ ከምኡ እያ። ሓደ ኣብነት ካብዚ ናትና ክቕርብ፣ ዓለም ከምኡ እያ። ንምስኪን ኩሉ ሻዕ ትሸነሉ። ንሓያል ሓያል ተኾይና ግን ደድሕሪ እያ ትጎይ። እዞም ኩሎም ኣምባሳደራት ኣብ ኤርትራ ኣትዮም ዘለዉ ፈትዮም ድዮም ሕጂ? ኤርትራ፣ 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 እሞ ሰላም ክርከብ ኣለዎ ኣብ ኣፍሪቃ፣ ገለ ክርከብ ኣለዎ። ሰላም ክርከብ ኣይደልዩን ንሳቶም። ስለዚ እዚ ክንገብር ኣለና። ንቕሓትና ኩሉ ግዜ ውዳቤና ንቕሓትናን ክብ ክብል ኣለዎ። ኣህጉር ኣፍሪቃ ከማዕብሉና ስትረፍ ጎረቤቶም ኣዝማዶም ኮይና ዋላ ከምስሑና ከማን ገበን የለን። ውዕል ሓዲሮም ድቅስ ሓዲሮም እዛ ከብዶም ጥራይ እዚኣ ምርጓድ ጥራይ ንመጻእ ወለዶ ዝሓልፍ መራሕ ኣፍሪቃ ነይራኹም ስጋ ሕጂ ትምክሕቲ ከይመስለኩም የለን። ግን እንተሪኢኹሞ ኩሉ ግዜኹም እዩ። ንጎረቤትካ ከመይ ጌርካ ተኣልዮ፣ ሽግር ተፈጢሩ ከመይ ጌርካ ትፈትሖ ይብልኒ። እንታይ ዳ ምስ ደገ ኮይኖም ከይደቀሱ ሓድሩ ከጥፍዎ፣ ከይደቀሱ ሓድሩ ከጥፍዎ። ስለዚ እዚ እዩ እሳቶም ኣብ ካልእ ኣለዉ፣ ንሕና ኣብ ካልእ ኣለና። እዚ ናይ ሊብያ ዝግበር ዘሎ ግፍዒ ከዓ ኣብ መንጎ ኤርትራን ኢትዮጵያን ዘሎ ሓሳብ ንምጥምዛዝ ተዘይኮይኑ መን እዩ ስኢልዎ እቲ ካሜራ? ባዕሎም። መዓስ እዩ ናይ ቀደም ናይ ሕጂ? እዚ ደይ መደይ ኢልካ ዝተገብረ ሕጂ ሃልክታት እዩ። ነገር ደለኻ ኣባ ጉንባሕ ዛግራ በላይ። ስለዚ ኣለኹም ምሁራት ፈልጥ እየ፣ ኣለኹም ሓያላት ኣቦታት ፈልጥ እየ፣ ኣለኽን ሓያላት ኣዴታት ኣሕዋት ኣለኹም። ኩላኹም እንታይ ክንገብር ኣለና? ሓይልና ክንወፅእ ኣብ ዓለም እንድሕር ኮይና እዘን ንሪአን ዘለና ካባና ዝደኸያ ሃገራት ከም በዓል ሲንጋፖር ካባና ዝደኸያ እየን። በዓል ቻይና ድኻታት እየን ነይረን። ኣበይ በፂሐን ኣለዋ? ህዝበን ስለ ዝሓየለ፣ ህዝበን ስለ ዝፀንዐ እዩ። ቻይና እኮ ስጋዕ ሕጂ ሩዝ ዘይድረሩ ኣሕዋት እውን ኣለዎም። ብምዕባለ ደረጃ እንተሪኢኻ ግን ሰማይ ጠቀስ በፂሖም ኣለዉ ብምዕባለ እዮም ማለት እዩ። ስለዚ ንሕና ከዓ ሰማይ ጠቀስ ክንበፅሕ ሓያል መሪሕ ኣለና። መሪሕ ውድብ ህዝባዊ ግንባር ከዓ በሃል ንውሉድ ወለዶ ዝሓስብ፣ ከምዚኦም ዝሓስቡ ዘለዉ ነባሓጎታቶም ክኾኖም ንደቂ ደቆም ክኾኑ ዝሰርቁ ዘለዉ፣ ሓያል መሪሕ ውድብ ህዝባዊ ግንባር ከዓ ንደቂ ደቁ ክኾኖመታት ከይደቀሰ ሓድር። ኣይምሰልኩም ወርቂ ተጋሓይጡ ፔትሮል ተጋሓይጡ ዝበሃል። ተጋሓይጡ ተጋሓይጡ ንመን እዩ እንድሕር ኢልና ንዓና ኣይኩሉ። እዚ ክኢልካ ኣይኮነን። እዚ ተሰሪሑ ዘሎ መብራህቲ መፂኡ፣ ከምዚ መፂኡ፣ ከምዚ ፅርግያ ተሰሪሑ፣ ከምዚ ኣውቶቡስ ከይደን ንብል ዘለና ሳላ መሪሕ ውድብ ህዝባዊ ግንባር። ስለዚ ኩላህና እንታይ ክንገብር ኣለና? ኩላህና ኣተኩሮና፣ ኩላህና ንቕሓትና፣ ኩላህና ውዳቤና፣ ኩላህና ዕጥቅና ኩሉ ግዜ እንታይ ክኾነሉ? ለይትን ቀትርን ንሕና ክንብል ኣለና። ንትምክሕቲ ዘይኮነ ብግብሪ ንሕና ኢና። ሕጂ እውን ንሕና ኤርትራውያን ኢና። ብትካቦን ምፅወታን ከዓ መንነትና ኣይተዋሃብናን። እኳ ደኣ ብጨጓራ ዳንጋና ኢና ኣምፂናዮ መንነትና። መንነት ኤርትራዊ ሒዝካ ምሽቃጥ ዘይኮነ ንመንነት ኤርትራዊ ፈሊጥካ ግን ምዕቃብ ጥራይ። እዚ ምስ ማሕበር ለማኖ ሰጊድካ ወይ ምስ ጎረቤት ሱዳን ፀዲቅካ ወይ ምስ ጎረቤት ግብፂ ምስሉይነት ኮንካ ኣይኮነን። ንስኻ ክትነብር ኣብዚ ዓለም ሓያል ኩን። ንስኻ ኣብዚ ዓለም ክትነብር ብሓድነትካ ተሪር ኩን። ምስኪን ኪን ዝበሃል ኣይሰርሕን እዩ ኣብዚ ዓለም። ሓይልና ወፂና እዎ ክንሕይልካ ኣለና ብሕጂ። ስለዚ ነዚ ሓይልታት ንብሎ ዘለና ግን ንመንነትና ክነኽብሮ ክንክእል ኣለና። እዛ ኣብ ነንሕድሕድና ባእሲ ደይጠቅም ቂምታ ከምዚ ናይ ቆልዓ ሰበይቲ ንግደፎ። ኣየድልየናን እዩ ምቅያም፣ ኣየድልየናን እዩ ምፍሕፋሕ፣ ኣየድልየናን እዩ ትሕቲ ሃገራውነት፣ ኣየድልየናን እዩ ሓሶት፣ ኣየድልየናን እዩ ምድንጋር። ኣብ ውሽጥና ዘሎ ሕማም ከዓ ነፅሪ ባዕልና። ካባይ ጀሚርካ ኣብ ልልብኻ ዘሎ ኣፅሪ። ንሃገር እንድሕር ኮይኑ ቅናዕ፣ ንሃገር እንድሕር ኮይኑ ፅናዕ፣ ንሃገር እንድሕር ኮይኑ ትባዕ፣ ካልእ ምርጫ የለን። ኢልካ ምእንቲ ትካቦ ምፅወታ፣ ምእንቲ ገንዘብ ክትኣሪ ኢልካ፣ ምእንቲ ብሃገር ምዝራብ ምፅዋዕ ካልእ ትርጉም የብሉን። ክንደይ ጨጓር ተኸፊሎማ ስቲል ይኽፈሉላ ኣሎ። ክንደይ ጠምዮምላ ስጋዕ ሕጂ ጠሚላ ኣሎ። ንዓና ክብሉ እዮም። ንሕና ከዓ እንታይ ኣለና ኣበርክቶ? ኣቓልቦና ብምሉእ ሓድነትና ኣብ ነንሕድሕድና ኣብ ዲያስፖራ ዘለና ሓያላት ኮይንና ክንወፅእ ኣለና። ሓይሊ ንዓለም ክትሪኦ ኣለዋ። ክነፍልጦም ከ ኣለና። እስራኤላውያን ካብ እስራኤል ዝውሕድ ኣሎ ድዩ? እስራኤል ከመይ ገይሮም ሓይሎም? እስራኤል ከመይ ገይሮም ፍርሒ ኣለዎም? ብሓድነቶምን ጥምረቶም እዩ። ብፅድቅን ጸሎትን ጥራሕ ከይመስለኩም፣ ሓድነትን ጥምረትን። ስለዚ ኩላህና ሃምና ቆልብና ነዛ ብሰማዕታት ዝተረኽበት ሃገር ይኹን፣ ነዚ ፈቃር ህዝብና ይኹን፣ ነዚ ሓያል መሪሕ ውድብና ይኹን፣ ካልእ ኩሉ ሃልኪ ይግደፎ። እዚ ዳውን ዶ፣ ዝገለ ዶ፣ ዝገለ ዶ፣ እዚ ምስ ማሕበር ለማኖ ዝግበሉ ከዓ ክዓኒ ኣለዎ። ህዝባዊ ግንባር ደገል፣ ህዝባዊ ግንባር ነቢ ሃዋርያ እዩ። ክንፈቱ ክንጸልእ ንዑ ጥራይ ኢና መሽና ክንዕብድ ኣለና። ሃገር ክበሃል ከሎ ሃገር ምስ ባዕዳውያን ዘየሸራርኽ እንድሕር ኮይኑ እሱ እዩ እቲ ዲሞክራሲ። ንዖም ምጥዓሞም ክዳን ምቐየሩ፣ ንዖም ምጥዓሞም ጫማ ምቐየሩ፣ ንዖም ምጥዓሞም ድሌቶም ምስ ገበሩ ምስዞም ምዕራባውያን ተትኾኑ ወርቂ ተኸዲኖም ምኸዱ መራሕትና። የለን ግን ኣብ ህዝባዊ ግንባር። ህዝባዊ ግንባር ማለት እንታይ እዩ? ን300 ዓመት ዘይኮነስ ንምሉእ መዋእል ናይ ሃገረ ኤርትራ ዝሃንጽ ውድብ እዩ። ስለዚ ናይ ሎሚ ምሸት መግለጺ እዩ ዝመስል። ብዝያዳ ብሰፊሑ ወዲ ጣባ እንድሕር ግዜ ሰንበት ኢልና ኣሎ፣ ሰፊሑ ካልእ መግለጺ ክህበና ኸውን። መዛዘሚ ናተይ ግን በዚ እየ ክዛዝም። ስለዚ ከምቲ ኩሉ ግዜ ንብሎ ንጽናዕ፣ ንትባዕ፣ ኩሉ ግዜ ንሕና ንሕና ንብል። ንሕና ንሕና ኢና፣ ንሕና ኸ ኤርትራውያን ኢና። ኤርትራውያን መን ኢና እንድሕልና ብገዛእ ቅልጽምና መንነትና ዝዓቀብና፣ መንነትና ዘምጻና፣ ብገዛእ ቅልጽምና ሰንደቕ ዕላማና ዓለም ከይፈተወት እናበኸየት ኣብቲ ገዝኦም ዝሰቐልና ኢና። ትምክሕቲ ኣይኮነን እዚ። ንትምክሕቲ ኢሉ ከዓ ዝዝረብ የለን ኣብ ኤርትራ። ስለዚ ኣጆና ኣይንሕመቕ። ኩሉ ግዜ እንታይ ክኸውን ኣሎ? ገጥ ከምዚኣ እንተኢልና ከምዚኣ ከምዚኣ ደብለና ነገር የለን። ናይ ሎሚ ምሸት መልእኽተይ እዚኣ ትመስል። ጸን ኢልኩም ዝሰማዕኩምና ኣዝየ የመስግነኩም። ምናልባት ሎሚ ዓርቢ ስለ ዝኾነ 2 ሰዓትን ፈረቓን ጌርና ኣለና። ነታ ፍርቂ ሰዓት ደላ መርዓ ክህልወና ዶ ኸውን እንድዒ እስኪ ክንሪኦ ኢና። እስኪ ሓንቲ ሙዚቃ እሞ ከጋብዘኩም ከም ኩነታቱ ኸ። ስለዚ ኣዝየ የመስግነኩም። ኤኮላ ናይ ሙዚቃ ክቕጽል እዩ። ሕጊ ኣለና፣ ሕጊ መደብና መደብ ደቂ ሓደ ልቢ ሓደ ቅዲ ኣለና። ንሕና መንጎ መስመርና ከይቁረጽ ዘረባና ምስ ዛዘምና ብድሕሪኡ ሙዚቃ ክህሉ ኸውን እዩ። ቅድሚኡ ግን ኩሉ ግዜ ከምቲ ንብሎ ንሕና ክብርን ሞጎስን ነቶም ነዛ ንዛረበላ ዘለና ሃገር ሕፍርትን ውቅብትን ዝገበሩ ጀጋኑ ሰማዕታትና ይኹን። ስንኩላትና ምንኣስ ሰማዕታትና ስለ ዝኾኑ ንዖም ከዓ ክብርን ሞጎስን ሞሳን ይሰማዓዮም እናበልና ወትሩ ዓወት ንሓፋሽ። ብድሕሪኡ ዝቕፅል መደብ ኣለና። እቲ መደብና ከዓ ኣይሰኣኒ መርዓ፣ ስጋዕታ መርዓ ግን ሓንቲ ሙዚቃ ከጋብዘኩም እየ። ስጋዕ ድዳሎ፣ ምክንያቱ ድምርዓው እንተልዮም ኩሉ ግዜ ፍሉጥ እዩ። ሕጂ እኳ ኤኮ። ስለዚ እንታይ ኮን ትመስል? ኦኬ፣ ኦኬ፣ ኦኬ። ኦኬ። ሓራይ፣ ስጋዕ ድዳሎ ሓንቲ ሙዚቃ። ኡፍ፣ እታ መን ኢኻ? ጃክ ዶ ጃክ? ኣታይ ትደውል ሕጂ? ባ። ሄይ! ኣነ፣ ኣየ፣ ወዲና ኢና ሓቢቢ። ዝኾነ ሰብ ኣየ ክድውል ኣይፍቅድኒ ሕጂ። ጥቀመሉ ኣለኹ። ዝኾነ ሰብ ሕጂ ኣነ ክድውለለይ ፈቃደኛ ኣይኮንኩን። ተጠንቀቁ። ኣይተደጋግሙ። ሕራይ መቸም ሰበይቲ ዝጠፍአቶ እዩ። ሕጂ መን ከን ትኸውን እታ ጠፊኣ ዘላ? ሰበይቲ ዝጠፍአቶ እዩ፣ ሰብኣይ ተረኺቡ ኣሎ። ሰበይቲ ጠፊኡ ኣሎ፣ መቸም ክረኽባ ኸውን ዝደሊ ዘሎ። ባጅጎ ኣለኻ ዲኻ? ይሓብረኒ ኣካና ኣመራ። ይሓብረኒ ኣካና ኣመራ። ብቻሪዕ ረከብክዎ ባራት ወትሕለታ። ኣሻይ ረኸብክዎ ስማ ወስምረታ። ብቻሪዕ ረከብክዎ ባራት ወትሕለታ። ጋሻይ ረኸብክዎ ስማዊ ስምረተ። ኣምር በለኒ ሓበርቶ ዓዙመተ። ዘክረከ ሰማዕኮ። ርኸብ ኣይትስኣን ተረኺባላ ኑራ። ሕጂ ኑራ ተረኺባላ፣ እቶም ሰብ ኑራ ተረኺባላ። ጠፊኣቶ ዝነበረት ክንደይ ዓመት ከርተት ዝበለ እዩ ሎሚ ብጻይና። መቸም መንያታ ኑራ ሎማዓንቲ ብዙሕ ተኣምር እዩ ዘሎ። መደብና መደብ ደቂ ሓደ ልቢ ቁሩብ ጸገም ኣላ። ፍትሕ እንዳፈተኹም ፍትሕ ተብዝሑ፣ ፍትሕ ፍትሕ ፍትሕ። ጠባይ ስኢኑ ዘሎ ሓደ ብፍላይ በቃ ሰላም ከሊእኒ ኣሎ። ጠባይ ስኢኑ ባእ ኣዋሪድኒ። ደይ ገበርኩ የለን፣ ዋላ ብቃል ኪዳን ደይፈተንኩ የለን። ሓንሳብ ሳሕል ወሲደ፣ ሓንሳብ ቤተክርስትያን ወሲደ፣ ደይተገብረ ነገር የለን። ግን ሎሚ ከማን ንዕዑ ትኸውን ኣይረኸብኩን። ሎሚ ኣፍቃሪቱ ዝጠፈአቶ እዩ ኑራ ክብል ጸኒሑ፣ ዓቕሉ ጸቢብዎ። ኣብዚ ኩሉ ሻዕ ሪኣ ነይረ፣ ኣበይ ኮን ከይዳ? ገለ ተሓተትኩ ርእያ ብለኒ፣ ገለ ባ ስእሊ ክስደድለይ ቦታ ክባ ንገርኒ ክብል እንዳ ዝፈለጥኩሞ መቸም ዘይገበሮ ነገር የለን። ዝረኣኹሞ መን ኮን ትኸውን ሎሚ? መን እያ ጠፊኣቶ ነይራ? እስኪ መን ኮን ይኸውን ድምርዖ? እስኪ ገለ እስኪ በሉ፣ ገለ ምልክት መርዓ ዝደሊ ገለ መለ ኣሎ ዶ ዝመስለኩም? መን ኮን ትኸውን? እስኪ ገለ በሉኒ። ፍሬ ተሓጉስ ኩሉ ሻዕ ክትምርዖ ትደሊ። ኣተ ፈቲሑ ከደ ከሰኸ። ዋ። ኣይ። እምበዓር ሎሚ ትምርዖ ከምዛ ስማ ኑር ሓሰን እያ። ኑር ሓሰን ቅድሚ ሕጂ ተመሪዐ እኳ እንተነበርኩ፣ እቲ ዝተመርዓኽዎ ግን ከምቲ ዝደለኽዎ ኣይጸንሓንን ኢላ። እንታይ ኮን እዩ ኮይኑ? እንታይ ኮን ኣራኺብዎ? ዝገርመኩም ቅድም እውን ናይ ቋንቋ ጸገም እዩ ነይሩ። ትግርኛ ተማሂራ ኣያ ትግርኛ ልሚዳቶ። ደየሰማምዖም ከ እንታይ ጸኒሑ ሕጂ? ኣብ መርዓ ክኸዱ ከለዉ እሳ ትደሊ በዚ ጎቦ ጽግዕ ኢልዋ ኣብ ቅድሚ ሰብ ኣይትቕረብኒ ብላ ዘመነ ግርምቢጥ ማይ ንዓቐብ። ኣይትሓዝኒ፣ ኣይትቕረብኒ፣ ሰብ እንዳረኣየ ኣይትስዓምኒ። እሳ ኸዓ እዚ ናይ ዘመንና እንድያ ኑራ ኸዓ ሓያል እያ ለሚዳ እንድያ። ኣብ መገዲ ክትሰዓም ትደሊ፣ ኣብ መገዲ ኣብ ተሓቂፋ ክትከይድ ትደሊ፣ ኣብ መርዓ ተኸይዳ ኸዓ ከምቲ ትፈልጥዎ ሓንሳብ ክትስዕስዕ ትደሊ። ኣንጻሩ ግን እሱ የለን። ምሸት ኣብ ገዛና ጥራይ ይብላ። እሳ ኸዓ ቀትሪ ትደሊ። ኣብ ሳዕስዒት ተኸድካ እሱ ተወደብ ናይ ሳሕሊ ስዕስዕ፣ እሳ ኸዓ ኩዳን እያ ኣዴታ ስዕስዕ ደይራኸቡ። ስለዚ ካብ ጠቕሙ ክሳርኡ፣ ካብ ፍቕሩ ከዓ ጽልኡ በዚሕኒ፣ ኣፋትሑኒ ኢላ ቅድሚ ሰሙን ኣፋቲሕናያ። ክንደይ ሽማግለ ዲግ ኢልና መቸም ሓራ ኮይና። ምስ ሰብኣያ ከላ ኣዝዩ ብፍቕራ ዝመተ ግን ነይሩ። እንተኾነ እዚ ቋንቋ ዝበሃል ጸገም እዩ ሕጂ እውን። ኑራ ግን ሓያል እያ መስለኒ፣ ክትገጥሞ እያ ንዑኻ። መርዓዊና ሎሚ መርከብ ኣስጎዶም እዩ ዝበሃል። መርከብ ኣስጎዶም ሓያል ሃገራዊ ወናም ቀላሲ ናይዚ መደብና መደብ ደቂ ሓደ ልቢ ኣዝዩ ውሕሉል ዝኾነ ፍቕሪ ሃገር ዝውንን ኤርትራዊ እዩ። መርከብ ሓደ ዓቢ ሽግር ኣጋጢምዎ። እቲ ሽግር ከኣ ቁሩብ ነደይ ይሓምያ ኢሉ። ምኽንያቱ ቋንቋ ኣደይ ኣነ ብጽያፍ እየ ዝዛረቦ እዩ ድብለና። ቋንቋ ጀርመን ግን ኣይኮነን ብኣፈይ ዋላ ብመዓኮር እየ ዝድርግሞ። ቁሩብ ኣደይ ሑሕ ኢላትኒ ተትኸውንሲ እዚ ኩሉ ክሳራ ኣይመጋጠመንን። ክሳብ ሕጂ እውን ከይተመርዓኹ ኣይምጸናሕኹን። ንኽምርዖ ከማን ቋንቋ ስለ ዝጸገመኒ ስጋዕ ሕጂ ከይሓተትኩ ጸኒሑ ኢሉ። ዋላ ንዓይ ክሓተኒ ጸጊማቶ እታ ቋንቋ። ሕጂ ግን መርከብ ብጻይና ድሕሪ ነዊሕ ላዕልን ታሕትን ጻዕሪ ልክዕ ክልተ ጻዕራማት እዮም ሎሚ ተራኺቦም። እሱ ትግርኛ ክኽእል፣ እሳ እውን ትግርኛ ክትክእል ከተረድእ ማለት እዩ። ንፍስሓጽዮን ንመስፉን ትግርኛ ፐርፌክት ተማሂራ። እሱ ኸኣ ንኑራ ክረክብ ብቋንቋ ትግርኛ ንኽኽእል ዋላ ኣብ ዲያስፖራ ተወሊደ ዕበይ ቅድም ቋንቋ ኣደይ ክኽእል ኣለኒ ኢሉ ፐርፌክት ዝኾነ ትግርኛ ይኽእል። መርከብ ብፍቕሪ ናይ ኑራ ካብ ዝሳቐ ነዊሕ ኮይኑ ከም ዝረኣኹሞ ዘይረኸበ ኣበይ ዓዳ ግን ስጋዕ ሕጂ ይፈለጠን ስምዕዎ። ኣበይ ከም ዘላ ኣይፈለጠን። ረከብክዋ ኑራ ሕጂ ኣራም ኑሮ እስቲል ስጋዕ ሕጂ እቲ ፍቕሪ ናታ ኣበይ ከም ትቕመጥ በየናይ ቋንቋ ከረዳእ ኣጸጊምዎ ነይሩ። እንተኾነ ግን ናይ ዕድል ኣጋጣሚ ሎማዓንቲ ኣብ መደብና መደብ ደቂ ሓደ ልቢ ተራኺቦም። ሎሚ ክምርዕውና፣ ሎሚ ክትሕጽዩና ኣለኩም ተባሂሎም ንመርዓትን መርዓውን ዝበጽሑ፣ እዚ ሕድሪ ክንደይ ኮለል ብቋንቋ ምርድዳእ፣ እሳ ሕቢ ክትብል እሱ ኢኽሊ በዲኽ ክብል ፋሕ ጉዳይ። ኢኽሊ በዲኽ ዛብያ ክትፈልጣ ኑራ ወሪድዋ። በጀካ ፈትወካ ኣፍቅረካ ብዓረብን ብትግርኛን ትግረን ዜሮ። እሱ ኸዓ ሓንቲ ድፈልጣ እታ ቋንቋ ደዓበየላ ኢሽ ሊበድሽ ትበሃል። ጀርመን ኣይትኽእሉን ኢኹም። ኣነ ፐርፌክት እየ ጀርመን። ጀርመን ከማ የለን ትኽእላ። ኢኽ ሽፕራኸን ዶሽ። ምሳይ ኣሎ ድወዳደር ኣብዚ ብደጅ ድዛረብ ኣሎ ድዩ? ኢሽ ሊበድሽ ይበሃል። መቸም ኢሽ ሊበድሽ እንታይ ትብል ዘላ ስታ እንታይ ካሽሺ ተብዝሕ ኢኻ ትብሎ። ካሽሺ ተብዝሓሊ፣ እንታይ ሽሽ? እሱ ትብል እሳ ኸ ሕቢክ ሓቢቢ፣ ኣና ብጣዕሚ ፈትወካ ኣፍቅረካ ተበለት፣ ኣያህሌካ ተበለት ገለ የለ። ጸገም ተረኺቡ መደብና መደብ ደቂ ሓደ ልቢ ክንደይ ሽግር እያ ትረክብ። መቸም ሓያላት እዮም። ከምዚ ዝረኣኹሞ ንሕና ፍሉያት ኢና ኢና ንብል ኩሉ ግዜ። ፍሉያትና እንታይ እዩ? ንቋንቋ ኣዴና ተማዊትና እንተብ ሰማይ እንተብ ደብሪ ከይድና ኢና ንመሃራ። መርከብ እውን ሰናፍ ኣይኮነን። እንተብ መደብ ሓደ ልብን እንተብ ካልእ እንዳኸደን ትግርኛ ፐርፌክት ምጽኡ። እሽ ልበድሽ ገዲፉ ብፍቕሪ ክተሳቂ ሓሚመ ኣበይ ኣለኸ ክረኽበኪ ክብላ ጸኒሑ። ዋላ ትግረ ከይተረፈ እዩ ክኢሉ እሱ። ሕጂ እንታይ እዚ? እቲ ኤርትራዊ ባህሊ እዩ። ስለዚ ንፍቕሪ ብቋንቋ ስጋዕ ሕጂ ክሳቀዩ ዝጸንሑ ብጾትና ንቋንቋ ግን ክልቲኦም ፈቲሖም ኣብ ሓደ መድረኽ ኣትዮም ኣለዉ ሎሚ። ስለዚ ንሳ እሽ ሊበድሽ ናይ ፍቕሪ ምዃኑ ፈሊጣ፣ እስኻ ሕቢክ ናይ ፍቕሪ ምዃኑ ፈሊጡ፣ ፈትወካ ናይ ትግርኛ ምዃኑ ናይ ፍቕሪ ምዃኑ ፈሊጡ፣ ሎማዓንቲ ኣብ መድረኽ ኣለዉ መርዓትን መርዓውን። ኣቦ ጓልን ኣቦ ወድን መን ምዃኖም ግን ስጋብ ሕጂ ዝፈለጥኩሞ ነገር ዘሎ ኣይመስለንን። ኣቦ ወይ ከዓ ኣደ ጓል ወይ ከዓ ኣቦ ጓል ከምዚ ትፈልጥዎ ኩሉ ግዜ እዚ መደብና መደብ ደቂ ሓደ ልቢ ኩሉ ሻዕ ድልው እዩ። ሉላ ኣማኑኤል እያ ሓማት ወዲ፣ እባ ኣደ ወዲ ሉላ ኣማኑኤል። ሉላ ኣደ መርዓዊ መርከብ እያ። ሉላ ንወዳ ብቋንቋ ክሽገር ምዃኑ ምስ ፈለጠት፣ "ንዓኻ ዝመስላኻ ጸዓዱ ደይትሕዝ" ኢላቶ። ከመደ ተጨኒቑ ይሪኣቶ ዕግርግር። ማማ፣ ካይነ፣ ካይነ እንዳበለ መቸም ከምዛ ትፈልጥዋ፣ ካይነ፣ ካይነ፣ ካይነ ጻዕዳ እዩ ድብል። ካይነ ጻዕዳ፣ ካይነ ጻዕዳ፣ ካይነ ጻዕዳ እንዳበለ ኣብይዋ። ካይነ ጻዕዳ ትፈልጥዎን ኢኹም ንስኹም። ኣነ ደች ስለ ዝፈልጥ እየ። ንስኻትኩም ኣይትፈልጡን እዮም ኩላኹም። ወላ ሓደ የለን ደች ልዕለይ ዝፈልጥ። ካይነ ጻዕዳ፣ ካይነ ጻዕዳ ማለት ኣይደልን እየ ጻዕዳ ማለት እዩ። ኣይደልን እየ ጻዕዳ እዩ። ካይነ ጻዕዳ፣ ካይነ ጻዕዳ፣ ካይነ ጻዕዳ ኢሉ ምስ ረበሻ እሞ እንታይ ክገብረካ ኢላ ናብ ማሕበረኮም እያ ምውሳድ ጀሚራቶ። ማሕበረኮም ጠቕሚ ኣለዎ። ማሕበረኮም ምስ ወሰደ ሕጂ ንሳቱ ኸዓ የፍቅረካ ፈትወካ ተሰምዐ የለን። ዋ፣ እንታይ ክገብር ኣለኒ? ሕጂ ከይፈተኹ ቋንቋ ክኽእል ኣለኒ ኢሉ እቲ እሽ ሊበድሽ ዝበሃል ገዲፍዎ። እቲ ካይነ ጻዕዳ ዝበሃል እንታይ በቃ ኢኽ ሃበ ጻዕዳ ዝነበረት ኢኽ ሃበ ኤርትራዊት ኢሉ ሽዑ። ኣላትኒ ኤርትራዊት ኢሉና መጺኡ። ግርም። ስለዚ ማማ ሉላ ቁሩብ ሃሲኽናኒ ከም ብቋንቋ እዩ ዝብል ዘሎ። መቸም ብድኾነ መርከብ ሎሚ ዕዉት ናይ ሎሚ ምሸት ኮይኑ ኣሎ። መርከብ ኣስገዶም ኮንግራቱሌሽን፣ ኣጉሪ፣ ቋሕ ኣጎሰካ፣ ቋሕ ናብ ዝብቅዓካ። ቋንቋ ክኢልካ ሓብትኻ እንቋዕ ረኸብካ ኢና ንብል። መርዓዊ ናብ ዳስ ንዕድመካ ብኽብሪ። መርዓት እውን ኩሉ ግዜ እቲ ድደለየቶ ረኺባ እያ። እሳ ትደሊ ኣብ ጽርግያ እንዳተሰዓምካ ምኻድ፣ እሳ ትደሊ ኣብ ቡስ እንዳተሰዓምካ ምኻድ፣ እሳ ትደሊ ፈትወካ ኣፍቅረካ ኢልካ ተጎዝጒዝካ ምኻድ። ትደልዮ እንቋዕ ፈጠረልኪ ኑር ሓሰንካ፣ እንቋዕ ፈጠረልኪ ኑር ሓሰን። እ? ንኣምላኽና ኣመስግኒ፣ እንቋዕ ኣብቅዓኪ መደብና መደብ ደቂ ሓደ ልቢ ትብለክላ፣ ብስመይን ብስም ኩሎም። መሓዛ መርዓት መን እያ ንዝብል ሕቶ፣ ኩሉ ግዜ፣ ሓማትና ሉላ እያ። ኣደ ኑራ ኸ መን ኮን ትኸውን? ኣደ ኑራ መን ከም ትኸውን ኣይጠፍኣኩምን እዩ። ሰላም እስቲፋኖስ እያ። ሰላም ስቲፍ ሓማትና እዩ ንብላ። ሰላም ስቲፍ። ሰላም ስቲፍ፣ ኣይትሕመቒ። ምኽንያቱ ሰላም ረኣይዋ ከመይ ኢላ ተቖኒና ከም ዘላ፣ መርዓ ጓላ ኣኺሉ እዩ። ረኣይዋ ከመይ ኢና ንገብር መደብ ደቂ ሓደ ልቢ ካብ ሃበ መሓኸለ ዝበሃል ኣሎ። ኣቋንንኣ ረኣይዋ ናይ መርዓት እዩ። ሽኮትሻ ትርእይዎ ኣለኹም ናይ መርዓት እዩ። ናይ ጓላ መርዓ ስለ ዝኾነት እምበር ካብ መዓስ ሰላም ከምዚ ገይራ ሪኢኹማ ትፈልጡ? ሰላም ስቲፍ ሓማትና እያ ሎማዓንቲ ናብ መድረኽ። ሰላም፣ ሰላም ስቲፍ። ኦኬ። ኣደ ሃማድየ ጥራሕ እየን ተረኺበን ዘለዋ። እሞ ናብ ኣቦታት ዳ ክንሰግር ኢና። ዩ ዌልካም፣ ዩ ዌልካም መርከበይ፣ ዩ ዌልካም፣ ዩ ዌልካም። ገንዘብካ፣ ገንዘብካ፣ ገንዘብካ። እታ ዶች ቁሩብ ከይትርስዓ እሞ ዶች ከይትኣትለ እምበር ምስ ተዛረብኩ ዶች ሓመድ እየ ደስዕና። ብላዕሊ እየ ግምጥልጥል ደብላ። ስለዚ ሎሚ ኣቦና ኸዓ ኮይኑ ዘሎ ብንዳ ጓል ማለት እዩ። ብንዳ ጓል ኢና ንጅምር። ኣቦ ኑር ሓሰን ኮይኑ ዘሎ መን እዩ? ኣረይ ዘርእጋብር እዩ። ኣረይ ዘርእጋብር፣ ኣረይ ዘርእጋብር ሓሙይ ኣቦ ኑር ሓሰን እዩ ሎሚ። ኣረይ ዘርእጋብር ኣቦ ጓል እዩ፣ ወናም እዩ። ኣብ መንጎ ነዚኦም ንምርኻብ ዘይገበሮ ነገር የለን። ትዝገርመኩም ጓለይ ትደልዮ ክገብር፣ ጓለይ ዝደልየሉ ካበይ እዩ መፂኡ እንተልኩምኒ፣ ካብ ቴክሳስ ንኤውሮጳ እዩ መፂኡ። ኣብ ኤውሮጳ እዮም ተራኺቦም። ሕጂ ንመርዓ ኣብ ኤውሮጳ ኢና ንገብሮ ዘለና ሎሚ መደብና፣ መደብ ደቂ ሓደ ልቢ። እዚ እቲ ዝገርመኩም ብዙሕ ነገር ኣሎ፣ ሕልኽላኽ ግን ብድኾነ ድሓን እዩ። መርከብ ዕድል ኣይገበረን፣ ሽልማት ገለ መለ ኣይፈልጥን እዩ። ሉላ እውን ዕድል ኣይገበርናን፣ ቀደም እያ ተሰዲዳ። ኣይትፈልጦን እያ። እዚ ወርቂ ዶ ገለ መለ ድበሃል፣ ከምዚ ናይ ፃዕዳ ፈትሊ ኣሲረ እየ ተመሪዐ፣ ብኸምኡ እየ ደመርዕዋ ሰይቲ ወደያ ኢላ። ኣብዚ ክንደይ ሽግር እያ ኣጋጢመና። ኑር ሓሰን ከዓ ትፈልጡ ኢኹም፣ በዚ ደሎ፣ በዚ ድቁነን ዶ፣ በዚ ድእሰር ዶ ተዘይኮይኑ፣ ኣነ ፍጹም መርከብ ኣይከውን ኢላ ላዕልን ታሕትን። መቸም መደብና መደብ ደቂ ሓደ ልቢ ኩሉ ሻዕ ትሕዝቶ ኣለዋ ስልቲ። ሉላ ዋላ ተኣበየት ባዕልና ክነመርዕዋ ኢና ጓልና ኢልና ፈሪምና ኢና። ሉላ ምኽንያት ኣይፈልጥን እያ። ኣነ ብዚ ፈትሊ ገለ መለ ኣሲሮም ፃዕዱ ከምኡ እየ ትፈልጥ። ንመርከብ ወደይ ኣነ ኣየመ ከምኡ ገብሮን እየ፣ እቲ መርዓ ግን ደይተርፍ ክገብረሉ እየ ተባሂሉ። እዚ እኽለ ማይ ተዳልዩ ዘሎ ብክልቲኦም እዩ። እዚ ኩሉ ግዜ ከምዚ ንሪኦ ዘለና ብንዳ ወዲ፣ ብንዳ ጓል ማለት ኣረይ ክኸውን ከሎ፣ ብንዳ ወዲ ከዓ ኣቶ ብርሃን ቀለታ እዩ። ኣቶ ብርሃን ቀለታ ብንዳ ወዲ ማለት እዩ። ኣቦኡ ንመርከብ ማለት እዩ። ኣቦኡ ንመርከብ ኣቶ ብርሃን ቀለታ ኢሉ ምሸት ነዚ ኩሉ ድብላዕ ድስተ ደሎ እዚ እዩ ደሎ። መቸም ኣቶ ብርሃን ቀለታ ከምዛ ትፈልጥዎ ጠማዕ እዩ። ጓል ክንድዚ ተበልካ እሞ ንሕና እሳ ተኣበየት ኣዲኣ፣ ኣዲኣ ድበለትኒ እምበር ኣነ ኣቦኣ ድበለኒ እምበር ኣይደልን እየ። ካብኣ ነቓፅ ከዓ ከምዚ የለን ጠማዕ። ንኻልኣይ ግዜ ሎሚ ከም ኣርዓዶም ሎሚ ረኺብኒ። እዚ ኣቶ ብርሃን ቀለታ ዝበሃል ሰብ ኣጭኑ ይቐትል። እሞ ጓል ኣብኡ ከላ ኣይትወፅን እያ። መቸም ትፈልጡ ኢኹም መደብ ደቂ ሓደ ልቢ፣ ኣነ ንዓኹም ኣሚነ ስለ ዝኸደ ብ10 ኢደ ጠቅ የብላ። ጓለይ ባዕለይ ክመርዐ ድዩ? ጓለይ ባዕለይ። ንመን ኣሚንካ ተትብሉንስ ኣብዚ መደብና ኣሎ ቅሙጥ ገንዘብ። ስለዚ ነዚ ዝነበረ ሎሚ ብወገን እንዳ ጓል ኣቦኣን ኣዲኣን ፍጹም ንሕና ወርቂ ኣይንበልዓላን ኢና፣ ተደልዩ ግበረላ ተደልዩ ኣይግበረላ ኣይግድሸናን እዩ፣ ንሕና ከምኡ ኣይንፈልጥን ኢናን እቲ ባህሊ ረሲዕናዮ ኢና። ስለዚ ረሳዕና ኢና ከዓ ንወድና ቁሩብ ብቋንቋ ሃሲናዮ እያ ትብለና ደላ ኣዲኡን ኣቦኡን ማለት እዩ። ስለዚ ግን ብሓይሉ ብፃዕሩ ግን በፂሕዎ። ኣደ ወዲ ሰላም፣ ኣደ ጓል ሰላም ከምዚ ትርእይዋ መቸም ሓያል እያ። ንዓ እቲ ኩሉ ገይራቱ ወርቂ ራእዩ። ወርቂ ኩሉ እሳ ወርቂ ስለ ዝገበረት እንታይ እያ ክትገብር? ኣደ ጓል ጓላ ኸ እንታይ ኮይና ክትወፅእ ትደልይዋ ሕጂ? ዕንጭራር እሞ እንዳ መርከብ ከኣብዮም፣ እንዳ ኣረይ ከኣብዮም እንታይ ክንገብሮ? ከምዚ ናተይ ተዘይኮይና ጓለይ ሂብኒ ኢላትና ንሳ ኸ ገጢመ። ኣቶ ብርሃን ቀለታ ከምዛ ዝረኣኹሞ ኸ ንሰበይተይ እምበር ንጓለይ ደይብልካ እዚ ጨካን ከ እዚ ንሰበይተይ ጥራይ ድብል። ስለዚ ሎሚ መደብና መደብ ደቂ ሓደ ልቢ እዚ ኩሉ ተኣዚዙ ዘሎ ባዕለይ እየ ኣዛዚ ኣቦ ጓል ኮይነ። ምኽንያቱ ኑር ሓሰን ክትሽለም ኣለዋ ወርቂ ብወርቂ፣ ወርቂ ናይ ኤርትራ ኢለ። ሰሌክሽን ወርቂ ኢና ኢሎም ዘይተሰርሐ እያ ተሽልም። ቢሻ ኤንድ ዛራ፣ ቢሻ ኤንድ ዛራ ጓልና ኑር ሓሰን በዚ መደብና መደብ ደቂ ሓደ ልቢ ተሪኦ ተወፋይነትን ቅንዕናን መደብና መደብ ደቂ ሓደ ልቢ በዓላ እያ ሸሊማታ። ክንደይ ግራም ሸሊማታ እንተትብሉ ግን ትማሊ ክንደይ ነይሩ? 550 ዝነበረ ሎሚ 560 ካብ 10 ወሲኽና መደብ ደቂ ሓደ ልቢ ቢሻ ኤንድ ዛራ ንጓልና ሸሊምና ኣለና። ወፈያኹም ኣብ ቅድመይ ግበርዎ። እንዳ ጓል እንዳ ወዲ ብልዑልና ስተዩልና ክንምልእ ኢና ብሉ ኣለዉ። ንሕና ኸ እንታይ ኢና ክንገብር? እዚ ኩሉ ክንዲ ዝገዝሚ ጌርና እንታይ ኮን ንህቡና እንዳ ጓል? ካብ በዓል ሰላም ርከብ ድዩ? ንሓሙና ንሓማትናን ግን ባዕልና ክነግዝም ኢና። ምኽንያቱ ሲና ጌርናሉ ባዕልና ከዓ ክነግዝም ኢና። መሕወይ ኢድ ዝበሃል ንሓሙና ንሓማትናን ኩሉ ግዜ ኣሎ። መደብና መደብ ደቂ ሓደ ልቢ ከምቲ ናይ ዝሓለፈ ቅድሚ ሕጂ እውን ብእንዳ ጓል ስለ ዘይተረኽበ ሓገዝ ባዕልና ኢና ስድራ ጓል። ዕድል ኣይገበረን እተን ናይ ትማሊ ዝተዋፅኣ ውሒደን ስለ ዝኾና ሕጂ እውን ዋላ ሓንቲ ዝረኣኽዎ ነገር ስለ ዘየለ መቸም ባዕላ ትኽሕሶ ትኸውን፣ ትኽሕሶ ትኸውን። እምበር ዋላ ሓንቲ ነገር የለን። ካባና ዝተረኽበ ሎማዓንቲ ተሪእኹም ከዓ ሓንቲ 100,000 እያ። ሓንቲ 100,000 ንሓሙናን ሓማትናን ሂብና ኣለና። እንዳ ጎል፣ እንዳ ወዲና ንቦም ዘለና እዚ ሂብናዮም። ምኽንያቱ ሓንቲ ገበሩን ግን ኣረኣያ ግን ገይራ 100,000 ኣወፊና ኣለና። ንጓልናን ወድናን ግን መደብና መደብ ደቂ ሓደ ልቢ ቀሊል ባጀት ስለ ዘይብላ 300,000 ኤሮ ንጓልናን ወድናን ሓዳር መውፅኢ። ተወሳኺ ኑር ሓሰን ፍጹም ኣይኮነለይን እዩ። ኣነ ኣብ በረኻ ስለ ዝዓበኹ ብዘይ ላም ብዘይ ጤል ኣይከይድን እየ ኢላ። ተወሳኺ መደብና መደብ ደቂ ሓደ ልቢ ሓደ ብዕራይን ሓደ ኣድግን ከማን ወሲኽናሎም ኣለና። መውረዲ ማይ ዝኾኖም ሓደ ብዕራይን ሓደ ኣድግን። እቲ ብዕራይ ሓሪሶም ክበልዕሉ፣ እቲ ኣድጊ ከዓ ማይ ክወርድሉ፣ ብዘይ እዚኦም ኣይከይድን እየ ስለ ዝበለትና 300,000ን ሓደ ኣድግን ሓደ ብዕራይ ንጓልናን ወድናን ኣወፊና ኣለና። ስለዚ ሓሙናን ሓማትናን ነዚ ድብላዕ ሽሻይ ገይሮምልና ኣለዉ። ብልዑልና ስተዩልና ዝጎደለ ክንምልእ ስለ ዝብል ዘላ፣ ኣነ ከዓ በዚ ዝገበርኩሞ መደብና መደብ ደቂ ሓደ ልቢ ኣዝዩ ፍስሃ ስምዓኒ፣ ኣዝዩ ሓጎስ ስምዓኒ። ካብ ኩሉ፣ ካብ ኩሉ ግን ኣብቲ ሳዕስዒት ከኣልዎ፣ ከምዚ ሰበይተይ ድብር ኢላ ትስዕስዖ ብጭር ሰበይተይ ከምኡ ከኣልዎ። ዶሮና ከዓ ኣይትግበሩ፣ ዶሮና ኣይትግበሩ። ስለዚ እዚኤን ሓማት ክኾና ከለዋ መሓዛ መርዓት ደኣ መን ክኾና እየን ዝብል ሕቶ ክመጽእ እዩ። መሓዛ መርዓው ደኣ መን ክብል ሕቶ ክመጽእ እዩ። ኣብኡ መዓት ሽግር የጋጥም እዩ። ገሊኹም ክትምርዓው ድኸድኩም ኣዋልድ ክትደልዩ ገዲፍኩሞም ትኸዱ። ሽግር ኣመጻና ኣሎ። ዓርኪ መርከብ መን ኢና ክንገብር ሎም? ዓርኪ መርከብ ኣብኡ ከይድኩም ግን ብዛዕባ እቲ ዕርክነት ኢኹም ትገብሩ። ኣብኡ ጓል ክትርእዩ ገገዲፍኩሞ ኣይትኸዱ። መርዓው በይኑ ገዲፍካ ኣይከይድን። ጓል መርዓት በይና ገዲፍካ ኣይከይድን። ዋላ ኣዋልድ ከምኡ ትገብር ኣለኹም። እዚ ስለዚ መደብና ደቂ ሓደ ልቢ ኢኽ ካይነኽ፣ ኢኽ ካይነኽ ዝበሃል ኣሎ። ዶች እየ ዝዛረብ፣ ምኽንያቱ እዚ መርከብ ፈልጦ ኢኽ ካይነኽ ዝበሃል ኣሎ። ስለዚ ኣነ ኣይደልዮን እየ ማለት እዩ። ነዚ ደይፈልጥ ዶ ክህሉ ኢሉ ሓደ ክልተ ምኽንያት ትፈልጡ። ኣነ ካብቲ ፋሲሕ ዝኾነ ናይ ዶች እየ ዝዛረብ። ፋሲሕ ኢኽ ካይነኽ እዩ ዝበሃል። ሓደራኹም። ስለዚ ኣነ ኣይደልን እየ፣ ምኽንያቱ ኣብኡ ከይድኩም ሓለዋ ክተጽንዑ ኣለኩም። ኣብኡ ከይድኩም ነቲ መርዓውን መርዓውትን 12 መዓልቲ ክትሕልዎም እዩ ዘለኩም። ንኻልእ ጓል ክትርእዩ፣ ንኻልእ ወዲ ክተርእያ ገዲፍኩሞም ከዱ ይጉነፉ ኣለዉ። ክንደይ መርዓውቲ ሓሚምና፣ ቅርጸት ገይርና፣ ረስኒ ገይርና፣ ምጉናፍ እዩ ዝበሃል ኣብ ዓድና እዚ። መርዓው በይና ኣይግደፍን እዩ፣ መርዓት በይና ኣይትግደፍን እዩ። ሓደራኹም፣ ሓደራ፣ ሓደራ መደብና ደቂ ሓደ ልቢ ገገዲፍካ መርዓውን መርዓትን ኣይክየድን እዩ። 12 መዓልቲ ክትሕጽንዎም እዩ ዘለኩም። እግሮም ባዕሎም ክትሓጽቦም፣ ኢድኩም ባዕሎም ክትሓጽቦ እዩ ዝግባኣኩም። መርዓት በይና ደገ ኣይትሸይድና። ከምዚ እዩ ዝግበር። ስለዚ ለባማት ኢኹም፣ ኣብቲ ርእሲ ልብኹም ውስኽ ከብለልኩም ኢለ። መሓዛ መርዓት መን እያ እዩ ዝመጽእ። እቸን መሓዛ መርዓት ከምዚ ትፈልጥዎ ላዕሊ እንተበልና ታሕቲ እንተበልና ንኑር ሓሰን ኩሎም ፈትዋ። ንኑር ሓሰን ዘይፈቱ የለን። ስለዚ ሎማዓንቲ መሓዛ ክትከውን ትደሊ ኸዓ ሰበይተይ ሓያል እያ ከም ትፈልጥዋ ብጭረ እያ ሎም መሓዛ። ኣነ ባዕለይ ኢለ ባዕለይ ክሕጽና እየ 12 መዓልቲ ዝበለት ቀንዲ እቲ ክትንፋሳ ስውር ምሕዝነት ዝጸንሐን በዓልቲ ቤተይ ብጭር ትበሃል። ብጭር መሓዛ መርዓት እያ። ጭር መሓዛ መርዓት። ብጭር መሓዛ መርዓት። መሓዛ መርዓዊ ከመን እዩ? እታ መሓዛ መርዓዊ እንዶ ንገሩኒ። እታ ታዲያ ኮንኩም ትምትም ትብሉ። ገለ መን እዩ? ኣነ ኣለኹ ድብል የለን። ኣነ ኣለኹ ድብል የለን? የለን። ዘይረአኹም ማለት እዩ። ስለዚ ኣነ ባዕለይ ክነግረኩም እየ እንድሕር ዘይትፈልጡ ኮንኩም። ኣነ መሓዛ መርዓዊ ኸዓ መን እዩ እንድሕር ኢለኩም ኩሉ ግዜ ሎሚ መን እዩ መሓዛ መርዓዊ እንድሕር ኢልኩምኒ ብጻይ ዕርዲ ኣይኮነን። መን ዳ? ኣነ ባዕለይ። ባዕለይ። ምኽንያቱ ኣነ ጎራሐ እንታይ ገይረ መስለኩም? ኣብቲ ገለ ዝረኣኽዎ ንሓሶት መርዓ ተባሂሉ ዓርኪ ተኾይኑስ ንዐን እጥምትወን ንብጭረ ከይጥምተኒ ኣነ ኸዓ ባዕለይ፣ ባዕለይ እየ ዓርኪ። ዓርኪ ናይ መርከብ ኣነ። ዓርኪ እታ ሰበይቲ ኸዓ ብጭረ እያ። ክልቴና ኢና ሕጂ ኣነ ንሳን ዕሩኽ ብሓንሳእ። እሳ ንዓይ ርኢኻ ትሓቑፈኒ፣ ኣነ ኸዓ ሓቑፋ። ርኢኻ ከምቲ ትፈልጥዎ። ምኽንያቱ ጥንቁቕ እየ፣ ከማኹም ኣይኮንኩም። ኣዝየ ጥንቁቕ። ኢኽ ካይነ ሰበይተይ ዝቐርብ ሰብ የለን። ጥንቁቕ እየ። ስለዚ መርዓት መሓዛኣ ብጭር፣ መርዓዊ መሓዝኡ ባዕለይ። ስለዚ መርዓትን መርዓውን ናብ መድረኽ፣ ዓርክን መሓዛ መርዓትን ከዓ ኣብ መድረኽ ኣለና። እቲ ምቁር ዝኾነ ሙዚቃ ከጋብዘኩም እየ። እልል በላለይ፣ እልል በሉለይ ከዓ ሽሽ ከብለኩም እየ፣ ናብኡ ክሕልፈኩም። ስለዚ ርሑስ ጋማ ደጊምና ደጋጊምና፣ ርሑስ ጋማ ደጊምና ደጋጊምና፣ ርሑስ ጋማ ደጊምና ደጋጊምና ንብለኩም ኣለና። መቸም እቲ ዝገርመኩም ይመርጽ እዩ። መርከብ ሓያል እዩ። ትግርኛ ምስ ከኣለ እንታይ ኢልዋ? ሎንጉ መዓር ኢልዋ። ሎንጉ መዓር፣ ሎንጉ መዓር ትፈልጥዎ ዲኹም? ታኼላ ምሽ ኣለኩም? ኣብኡ ኣቲኻስ መዓር በጀካ ምስኣ ደቂስካ ተሓቂፍካስ በጀካ መዓር ካልእ የለን እዩ። ሎንጉ መዓር እያ ትብል። ብሎንጉ መዓር ገይረ ሽሽ ከብለኩም እየ። ናብ መድረኽ፣ ናብ መድረኽ፣ ናብ መድረኽ። ሎንጉ መዓር ማለት በጀካ ፍቕሪ ካልእ ዘይብላ ማለት እዩ። ሰይ! ብጭረይ ናይ ክልቴና እዩ። መርዓ ዋላ እሶም መርዓውሉ ኣብዛ ጎነይ ተሓቐ ግብር። ሰይ! ሰሊዐ፣ ሰሊዐ። ሽኮር ከረሜላ ዳይሃበት ወላላዬ ሎንጉ መዓር ጥዑም ቃላ ልሳከ ክትጥዕም ንልበይ ዘዘውር ቀጽሊ ቀጽሊ ምሳኸ ጆኻ መርከበይ ኣለኹ ጎንኻ። ሰይ! ዓርኪ ርእሲ መሪጽካ ኢኻ። ወላ ሰበይትኻ መሪጽካ። ሰይ! ብጭር! ጎራሐ ምሽ? ኣነ ከይትንክፉ እኮ እየ። ሰይ! ዓቆና መጠኖ ደስታይ ቦሓቢሩ ዕድለይ ጸቢቑ ትኢትኪ ብኢደይ ትትሕሕዝ ኢሉ ክንደይ ከይልስልስ ሓብተይ ለሰትል እዩ ንዓኸ መርከበይ ሰበቕ ዕድለይ ምሕዝታ ዓዲለ። ኣነስ ጎራሐ ኮላይ ንብጭረይ ምርካብ እዩ። ሰይ! ጥዕም ስዋ፣ ጥዕም ስዋ። መዓር ጥዑም ቃላ ሃሰስ ይብል ነፍሰይ ሕመቐይ ኮይንኒ ጉድጉድ ብምዃኑ ሓጎሰይ ይዛሪ ኣብቲ ናውደ ኣመት ደስታ ዕለት ዕለት መሳጢ መልክዕኺ ትም ኢልካ ዝንበብ ሎንጉ መዓር ጥዑም ቃላ ዝላለ ዝገቐነ ኢኻ ምሽ? የለን። ኣነ ጎራሐ። ንዓኻ ዓርኪ ክገብረካ። ዳይሃበት ወላላዬ ሎንጉ መዓር ጥዑም ቃላ ዕምበባ ዲኽቲ ዝበዛ ዓሰላ ሽኮር ከረሜላ ዳይሃበት ወላላዬ ሎንጉ መዓር ጥዑም ቃላ ልሳከ ክትጥዕም ንልበይ ዘዘውር ቀጽሊ ቀጽሊ ምሳኸ ክደግም ንፋሰይ ንፋስኪ ሕጂ ኽራማቱ ሓጎሰይ በዛኹሉ። እሰለይ ሎምላ ዓሲልኪ ዓሲለ ዓቆና መጠኖ ደስታይ ቦሓቢሮ ዕድለይ ጸቢቑ ትኢትኪ ብኢደይ ትትሕሕዝ ኢሉ ክንደይ ከይልስልስ ሓብተይ ለሰትል እዩ ንዓኸ መርከበይ ሰበቕ ዕድለይ ምሕዝታ ዓዲለ ጥዕም ህይወተይ። መዓር ጥዑም ቃላ ሃሰስ ይብል ነፍሰይ ሕመቐይ ኮይንኒ ጉድጉድ ብምዃኑ ሓጎሰይ ይዛሪ። ኩለታ ወዲ ዕርዲ ማይነስ ንሰና ዘለና በዚሑ። ብጭረይ ናብ ምጽሕታር ኣብዚሕያ። ሰይ መርዓ። ኑርሓሰን ኣቲ ጎርፋፍ ሓፍልዮ። መርከብ ኣንበሳ። ኦፋ። ኣታ መርከብ። ወይላ ሓይጣት። መርከብ። ኢዳ ደዊልካ እዛ መርዓዊ እንዲኻ ዘለኻ። እ? ኦኬ፣ ገና ኢኻ ዘለኻ ንመርዓ ኣይተቐረብካን? ገና ኢኹም ዘለኹም? ኣብ 2021 ክትገብር ደሊኻ መርዓ? በቃ ደሓን፣ ሕጂ ንሎሚ እሞ ደሓን ኣብዚ መደብና እሞምሲ ደሓን ን2001 ከዓ ዳግማይ ክንገብረልካ ኢና። ማማ በዓላትን ጓላ ክምፃውኩም ደሊ። ጅማ ጓል ወዲ ክነዕለልና ሕጂ። ሕራይ፣ ሕራይ፣ ሕራይ መርከብ ኣዝየ የመስግነካ። ኦኬ። እ? ስለዚ ሬሳ ሓትና ግድግ ኤረ፣ እዚ ኣነ መዓዊ ገና ዘለኹ። ኦኬ፣ ሕራይ፣ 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 ሕራይ። ሕራይ፣ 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 ኣዝየ፣ ኣዝየ፣ ቻው። ኑር ሓሰን ዕድል ኣይገበርክን፣ መርዓዊ ሃዲሙ ኸይዱ። የላ መደብና። መን ኣለ መርዓ ዝዝርፍ? ኣራይ እምበኣር፣ መርዓዊ ሃዲምና ስለ ዘሎ መርዓት በይና ተሪፋ። ንሕጂ ዝኸውን ተስፋ ኣለም፣ ተስፋ ኣለም፣ ተስፋ ኣለም የዕብዮ፣ ተስፋ ኣለም የዕብዮ መርዓዊ ናትና እዩ ኣብ መድረኽ። ተስፋ ኣለም የዕብዮ ኣብ መድረኽ። ተስፋ ኣለም፣ ተስፋ ኣለም ኣብ መድረኽ። ስለዚ ተስፋ ኣለም እዩ መርዓዊ። ዕሰለ ከብለኩም እየ። ተስፋ ኣለም ኣብ መድረኽ፣ ተስፋ ኣለም ኣብ መድረኽ። ስለዚ፣ ሙዚቃ ቀይረልኩም እየ ናይ ተስፋ ኣለም ከዓ። ኤሪ ገብረ ንጉስ፣ ወልካም ሓቢብቲ። ኦኬ። ሕጂ ዳስታ። ሕጂ መርዓዊ ቀይርና ኣለና። ምኽንያቱ ን2021 እየ ዝምርዖ ኢሉ ሃዲሙ ኸይዱ ኣሎ። ተስፋ ኣለም። ኣሰይ። ሕራይ። መሓዛ፣ መሓዛ፣ መሓዛ። ኣይትብከ፣ ድረዝላ ንብዓት መርዓዊ ቀይረላ። ዋ፣ ረኽቦ የብለይ። ሕራይ ዮርዳኖስ። ተስፋ ኣለም ኣትይዋ ኣይግባእካን። ሎሚ የለኻን ተስፋ ኣለም ኣትይዋ ምቕያር የለን። ንሱ ስጋዕ ይግባይ ድብል ዕድል ኣይገበርካን፣ ዕድል ኣይገበርካን ንዓኺ። ሰበይቲ ረምቦ ዘወዲቓ። ሕራይ ደሓን ተስፋ ኣለም ኣፍቂድና መልሲ ክንነግረካ ኢና። ናይ ሎሚ ምሸት መርዓ ፍልይቲ እያ። ተስፋ ኣለም ኣይበካን እየ ኢሉ ኣሎ። ተስፋ ኣለም ኣይበካን እየ ኢሉ። ተስፋ ኣለም ከሊእካ እዩ። ዕድል ኣይገበርካን። ስለዚ ተስፋ ኣለም ዕብዮ እዩ ሎማዓንቲ መርዓዊና። ምድስቢያቺ ዕድል ኣይገበርካ ንቕሬታ። የለን ኦሮማይ እቶማ ዕድልካ ደ። ቻው። ሎሚ ምሸት። ዋ፣ ተኳሓላ ተሸለማስ ገለ የለን፣ መርዓት ገዲፎም ከይዶም። ኣዋይ፣ ኣይትሳረዳ ዝቕፅል። ብጭር ጭር ኣይትሕመቕ፣ መርዓት ድረዝላ ንበዓል፣ ንበዓል ድረዝ። ፍቓደኛ ኣይኮነ ተስፋለም ይምርዓዊ። ምርዓዊ ተስፋለም ኣለኹ ካብ ዓለም። ብጭር ሰበይተይ ኣይትሕልፍን እያ። ዋይ። ዋ። ኣላ። ዳዋካ ተስፋለም። ኣነ ብጭር ተዘይኮይኑ ካልእ ኣይደልን። ዋ፣ እሞ፣ ሰበይተይ እንታይ ለኸበካ? ኣነ ኣይከውን እየ። ኣነ ብፍቕሪ ኣይጸልእ ዘለኹ። ዘይከውን ኮይኑ መፂልካኒ እምበር ብፍቕሪ ኣነ ዓዲለ ዘለኹ። እሞ ኸይድ ማጨለ፣ ሸውዓተ ማጨለ ተሓፀብ ስጋ ሕማምካ ትገድፈካ ሕጂ እሞ ኣይበካን ኢኻ። ኣነ እንዲ ባዕለይ ዓርኪ ርእሰይ ከይጎርህኒ ኢለ እኮ ኣነ ምስኣ ዘለኹ። ኣብዚ ዓዲ እሞ ማጨለ ዘይብሉ። ስለዚ ንዮርዳኖስ ክንእትዎ ናብኣ ኣይደልን ኢኻን? ኣነ ሰበይቲ ዘይፈልጥ፣ ኣነ ብጭር እየ ሓይመ ዘለኹ። ብጭር ትበል እንተኾንካ ጸገም የለን፣ ሎማዓንቲ መርዓ ክኸውን እዩ። ሕተት በል፣ ሕተት ንዓ እንድሕር ኢላትካ ክንቀያየር ኣብኡ ከለና። ኣነ ናብ ኑር ሓሰን፣ ንስኻ ኸኣ ናብኣ። ሕተት። ኣታ ለማዓንስ ገለ ክትገብር ኢኹም። እዋይ። ኣይትሳኣኑ። ብጭረይ። ትኸዲ ዲኹም ምስ ተስፋለም? ምስ ተስፋለም ትኸዲ? ኣይትገብረልካ ድያ ብጭር? ብጭር ቆሪባ ሰጊዳ እንድያ። ብጭር የለን። ሰላም ስቲቭ። ሞጓልኪ ባዕላ ትሕቲ ዕድመ መሪፃ ኣነ ድየ? ወይለ፣ ኣነ ድየ መሪፀያ? ባዕላ እኮ ጓልኪ መሪፃ። ሰላም። ኑረ ኣጆኹ ጥራይ። ኣጆኹ እዩ። ሓደ ክመጽእ ከይፈተወ ባዕሉ። ሓደ መህደብ። ሬታ ደሓነ መን ከም ተመርዐወኪ ሒዘ ኣለኹ ኣነ ኸኣ። ዓይኒ ኻረ፣ ዓይኒ ኻረ ተስፋ ኣለን። ኣብ ብጭራይ ገጽካ ይጠምት። ዓይኒ ኻረ፣ ኣብዚኣ ብጭር ገጽካ ይጠምት። ብጭር። ኣይትርሓቐኒ ዳ። ስክ። ሰይበል ቦታት ኣይትቀየሙ። የጋጥም እዩ ሓደ ሓደ ግዜ። ከምኡ እየ ድብለኩም ኣነ ኩሉ ግዜ። ሉላ ወድኺ ብፍርሒ ዕቢኽዮ እንታይ እሞ ክንገብር? ሃዲሙ ኸይዱ። ሓማት ተቐይርኪ ኣለኺ፣ በቃ ወድኺ ኸይዱ። ስህ ወድኺ ስለ ዝኸደ ሕጂ ኣቦ መን እዩ ኣደ መን እዩ ኣይኮነን ደገድሰና። ሮማይ ኣብቲ ዳስ ኣትዮም እዮም። ግን ከም ጓልኪ ጌርካ መርዑያ እንታይ ደኣ ትሰርኮን ወድኻ ሃዲሙ ኸይዱ። ኣሎ ወርቂ ብሻዋ። ብጭር ድብር። ስክ ብጭር ብር ብልጓዕ ታይ ሓዚ። እዛ ዓምባባና ዚላ ዚላ ባና። ሕራይ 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 ሕራይ፣ መደብና መደብ ደቂ ሓደ ልቢ። ስሒቐ ከም ሎሚ ግን ኣስሒቕኩምና ኣይትፈልጡን ኢኹም። ኣይትሰኣኑ፣ መመሊስኩም ሰስኑ፣ መመሊስኩም ብዝሑ፣ መመሊስኩም ምልእ በሉለይ። ብዝኾነ ኣዝየ የመስግነኩም። ንተስፋ ኣለም ሓሳድ ርሑስ ጋማ ግበረልካ። ድሕሪ ሕጂ ዓርኪ ርእስኻ ናትካ ኣይኮንኩን። ውዴ ውዴ፣ ዓይኒ ብጭራይ ክትርኢ ስትረፍ እግሪ ጫማ ናታ ክትርኢ ኣፍቅደልካን። ውዴ ኣለኹ። ዓርኪ ርእሲ ንሎማዓንቲ እየ ነይረ። ኣነ ኸዓ ጎራሐ ሰበይተይ ዓርኪ ክትዓርኽ ተኾይና ኣነ እየ ምስኣ ትዓርኽ። ካልእ ሰብ ክትንክፋ ኣይደልን እየን። ብጭረይ ከዓ ኣይተፍቅድን እያ። ኣይተፍቅድን እያ ዋላ ሕተት። የለን ጥቓ ዋላ ጫማ ኣይትሓልፍን እያ። ስለዚ ኣነ ከም ጎራሐ ሪኢኹም ሎማዓንቲ ኣዝየ የመስግነኩም። ኣስሒቕኩምና። ኣይትሰኣኑ። ብዝኾነ ዝያዳ ነመስግኖ ከዓ ንብጻይና መርከብ ነመስግነካ። መርከብ ሓወይ መርዓ ከምኡ እዩ። ኩሉ ሻዕ ክትቀርቦ ከለኻ ስለ ዘፍርሕ ሓንቲ መዓልቲ ግን ክትደፍር ኢኻ። ኣይ ሆፕ ኣብ 2021 ሰብኣይ ኮንካ መርዓየ ኢልካ ባዕልኻ ምርዖ ክትመጽእ ኢኻ። ንሕና ከዓ ኣለና ኣብዚ መደብ። ስለዚ ነዚ ዳሃብካና ሎሚ ምሸት ኣዚና ነመስግነካ። ዮርዳኖስ ዕድል ኣይገበርካን፣ ምኽንያቱ ንሰበይተይ እሱ ደልዩ ነይሩ ኣይረኸበን። ተስፋ ኣለም ከይፈተወ ንኑር ሓሰን ሒዙ ከይዱ። ስለዚ ናይ ሎሚ ምሸት መደብና ከምዚ ነይሩ። ኣብ ዝቕጽል መደብና ክሳዕ ንራኸብ ሰናይ ይምነየልኩም። ጽባሕ እውን ፕሮግራም ክህልወና ኸውን እዩ። የቐንየለይ። ልዋም ለይቲ። ባይ።